ራሞ ዘምቤላ ዓድኻ ሃብታም እያ ተጣሓ ሆይ ወላኻ። ካሕሳይ ይስሐቅ ናምበር 1፣ ተኽለ ርእሶም ናምበር 2፣ ጣዓመ ተኽለ ናምበር 4፣ ናምበር 3 ሶሪ፣ ሰናይ ገሬ ናምበር 4፣ ተመስገን ኣምላኽ ናምበር 5፣ ሰላሓዲን ዑመር ቱርኪ ናምበር 6፣ ሃብቶም ክፍላይ ናምበር 7፣ ደብሽ ወዲ መረብ 8፣ ኣማኑኤል ገብረ ህይወት ናምበር 9፣ ተኽሉ ዛይድ ናምበር 10፣ ገብረ ህይወት መሓሪ፣ ፍረዝጌ ዘርኣይ፣ ቤቲኤል ዮናታን፣ ጽገ ተስፋይ፣ ዓዲ ሓወሻ፣ ኢዮብ ወልደ ሚካኤል፣ ደብሽ ወዲ መረብ፣ ኤራቅ ኤርቤ፣ ዮርዳኖስ YPF፣ ዲጄ የማነ ኣብርሃም፣ ወዲ ቐላቲ፣ እንዲ ሓድሽ ገሬ፣ ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓድዋ እዩ ዝርባ፣ በዓልቲ ዓበይቲ ኸነ ዓበይቲ ሳባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ታቡር ሰዓዲ ጀያዲ ነዊና፣ ብሕርሻ ዝነብር ገብረ ህይወት መሓሪ፣ ሓረስታይ ህዝብና፣ ሃብቶም ዘሚካኤል፣ ኣድሓኖም ክፍለየሱስ፣ ኤልሳ ግደ፣ ሄለን መንግስተኣብ፣ ሰናይት ባሊሆ፣ ዮዲት ወልደጋብር፣ ተስፋይ ገብረ፣ ማእከለ ኣየር፣ ቴድ ወዲ ቀሪ፣ ስምረት መንግስተኣብ፣ ምስግና፣ ሶሪ፣ ምስግና፣ በረኸት ኣብርሃም፣ ሚካኤል መሓሪ፣ ኢዮብ ጎቢን፣ ሰሊና 95። ተስፋ ኣለም እዩ። ተስፋ ኣለም እዩ። በሎም፣ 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 ነቢያት ኪዳነ፣ ሓጎስ ግርማይ፣ ጠምት ተዓዘባ፣ ሃብታም ከእምነት ብተፈጥሮ ዓድዋ እዩ ዝርባ፣ በዓልቲ ዓበይቲ ኸነ ዓበይቲ ሰናይ ሳባ፣ በሪሆ፣ ኣንበስ፣ ኣንበስ ማዘር፣ ብሄራት ቆራሲ ህዝባ። ዮርዳኖስ መሓሪ፣ ንጠምት ንደቡብ ጎቦ እምባሴራ፣ ለምለም ደበሳይ ስዩም፣ እንዲ ተስፋይ፣ ጎላጉል ይርጋ፣ ጀራዲን ማይ ዓይኒ፣ ጎላጉል ሃዝሞ፣ ስእጉት ለምለም መሬት፣ ገዛውቲ ህድሞ። ጎላጉል ጽልማ፣ ለገጭዋ ሰራይን፣ መረብ ምላሽ ዝዓደይ፣ ደንበላሽ ቆሓይን፣ ብተፈጥሮ ሃብታም፣ ዓዲ ይኹን መሮር፣ ሓረስታይ ሃገርና፣ ሓሪሱ ይድረር። ዙረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ ዓበይቲ ሳባ፣ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት፣ ኣዱሊስን ዙላን ናይ ምዕባለ መሰረት፣ ዳህላክ ናኹራ ደሴት ኣብ ባሕሪ ዝርከብ፣ ቦሬ ባዳ ደንከል ምስ ወደብና ዓሰብ። ነፋሲት እምባትካላ ደጎል ምጽዋዕ፣ ጎላጉል ጋሕቴላይ ደንጎሎ ምስ ጊንዳዕ፣ ምንጪ መራኸቢ ቀላይ ቀይሕ ባሕሪ፣ መራኽብ ተጻዒንካ ንወጻኢ መሳገሪ። ዙረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ ዓበይቲ ሳባ፣ ትሽዓተ ብሄራት ቆራሲ ህዝባ። ብሓጋዝ ወሪድካ ዓደግ ደመንሱራ፣ ተሰኒዓ ልግድር ክሳብ ዶብ ሑመራ፣ ሰፊሕ ጎልጎል ባርካና፣ ጀማሪ ናይ ሰውራ፣ ሩባ ባርካ ዓረብ። ዳይብ ሰጣሕ ሩባ ዛራ። ኣፍዓበት ምስ ናቕፋ። መርሓባ ዳዊት፣ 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 ዳዊት መንግስተኣብ ግደይ በራኺ። ማዕሚዶ ናዝሃራ ቀብሪ ወእት ኣልጌነ ገረግር ኣስመራ። የማን ኣብርሃም። ዓራግ ምስ ሓሊበት ናይ ጀጋኑ ስፍራ። ሃገርካ ጠምት ተዓዘባ ሃብታም ዝተፈጥሮ ዓዲ ወሓይ ዝሩባ በዓልቲ ዓበይቲ ኸነ ዓበይቲ ታባ ትሽዓተ ብሄራት ተባኢ ህዝባ። ዙረሞ ሃገርካ ጠምት ተዓዘባ ሃብታም ዝተፈጥሮ ዓዲ ወሓይ ዝሩባ በዓልቲ ዓበይቲ ኸነ ዓበይቲ ታባ ትሽዓተ ብሄራት ተባኢ ህዝባ። ትሽዓተ ብሄራት ተባኢ ህዝባ። ትሽዓተ ብሄራት ተባኢ ህዝባ። ትሽዓተ ሳሚ ክብሮም፣ በረኸት። ይከኣሎ ኩሉ ዝከኣሎ ነብዳ ካበይ ዝበደሎ ናተልካዮም ዘረካዮም ድሮ እንታይ ጸገም ኣሎ? ዮርዱ፣ ዮርዱ፣ ዮርዱ ሶሉስ ብሃቦ ገረዝጊሄር ኤልዊ ዮሃንስ ሰሎሞን ዘካርያስ ሰናይት ሚካኤል ሰናይት ኣማኑኤል ኢሳያስ ተስፋኦም። ብሓፈሻ ኩላኹም ሰላም ኣልዮ ኣብ ዝፋኑ ሓገስ በራኺ ወዲ መሌ ተስፋ ኣለምዕብዮ የቦሚል ሰሊና። ሪቲ ገብረ ልኡል፣ ወዲ ትኹል ትኹል፣ ወዲ ትኹል ጎይን፣ ኤዋ ተስፋደ፣ ተፋደ፣ መሪሕ ተስፋይ፣ ወልደ ሚካኤል ወልዳ፣ ሰናይት ኣማኑኤል፣ ፍስሃ ኣስፍሃ፣ ወፍረፍ፣ ሮጂዮስ ነጋ፣ ሻሹ ተኽለ፣ ቢዘን ኣብርሃ፣ ሊሊ ክፍለ፣ ለምለም እንዳህላክ ህይወት በርሀ፣ ክብረ ምስጉን ሻም የማነ፣ ሓበን ሸዊት። ሶሎሞን ቀለታ። ፍስሃ፣ ፈሻለ ኣስፍሃ፣ ኣልዮ ተኽለ መሓሪ፣ ሃገረይ ዘይበለ ኣይወለድ፣ ኢልያስ ክፍለ፣ ክፍለ ገርግሽ፣ ቢንያም ዳኒ፣ ኩልኹም ብሓበራ ሰላም፣ ሰላም፣ ሰላም። ናሆም ተመስገን፣ ወዲ መምህር ሰሎሞን ዮናታን፣ ናዝሬት፣ ናዝሬት። ሓጎስ ተኽለማርያም። ሓራይ መርሓባ፣ መርሓባ፣ ሰላም፣ ሰላም። መደብና መደብ ደቂ ሓደ ልቢ፣ ምዑታት ደቂ ምዑታት፣ ከመይ ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ። ብፍላይ እዛ መዓልቲ እዚኣ ንኹላህና እንታይ እያ? እንታይ እያ ንኹላህና? ስለዚ ዮሃና፣ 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 ደጊመ ደጋጊመ ዮሃና፣ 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 እንቋዕ ሓጎሰና፣ እንቋዕ ናብዚ ወርሓት እዚ፣ እንቋዕ ናብዛ መዓልቲ እዚ ኣብቅዓና፣ ብሰላም እንቋዕ ኣብቅዓና። እዛ መዓልቲ እዚኣ ናትና ክብርቲ መዓልቲ እያ። እዛ መዓልቲ እዚኣ ክብርቲ እያ። ስለምንታይ እያ ከቢራ ግን ንፈልጥ ኢና። እንታይ እያ ከቢራ? ክቡራት ስለ ዝተኸፍሉላ፣ ናይ ክቡራት ዋጋ ስለ ዝተኸፍሉላ፣ ንሕና ከዓ ክነኽብራ ግድን ስለ ዝኾነ፣ እንቋዕ ናብዚ መበል 27 ብርሃን ናጽነትና ኣብቅዓና ንመላእ ህዝቢ ኤርትራ ትብል መደብና መደብ ደቂ ሓደ ልቢ። ብኹሉ ኣብ ውሽጥን ኣብ ደገን ዘሎ ህዝብና እንቋዕ ናብዚ ኣብቅዓና ሰላም፣ ሰላም፣ ሰላም ትብለኩም። ከምኡ እውን ነዞም ደኺመ ዘይወጾም ሃገር ክሃንጹ፣ ለይትን ቀትርን ሃገር ክከላኸሉ፣ ካብ ረሃጽ ስጋዕ ጉልበት ህይወት ዝኸፍሉ ዘለዉ ምዑታት ሓይልታት ምክልኻል ኤርትራና፣ ንዖም እውን ዮሃና፣ ዮሃና፣ እንቋዕ ናብዚ ኣብቅዓና ንብሎም። ከምኡ እውን ነቲ ክቡር ፕረዚደንትና እንቋዕ ናብዚ ጽምብል እዚ መበል 27 ኣብቅዓካ ንብል። ሕራይ እምበኣር ናይ ሎሚ ምሸት መደብና ድሮ ናጽነት ኢና ዘለና። ሎማዓንቲ ከምዛ ንፈልጣ ኩሉ ግዜ ውራይና ስለ ዝኾነ፣ እምበኣር ሎማዓንቲ ዕዱም ኣለና። ዕዱምና ኣቦና ወዲ በርሄ ሎማዓንቲ ብሰፊሑ ብዛዕባ ናጽነትን መግዛእትን እንታይ እዩ ኣሉታን ኣወንታን ማለት እዩ ብሓጺሩ ክገልጸልና ብሰፊሑ ሎማዓንቲ ሎሚ ምሸት ዕዱምና እዩ። ሸር በልዎ፣ ኢንቫይት በልዎ፣ ብጽሞና ከኣ ተኸታተሉ። ኣብቲ ኮሜንት ንገዛ ርእሱ ከማን ደድልን ደድልን ደሓን ዶ ሓዲርኪ መንጠግበሽ፣ ደሓን ዶ ሓዲርኪ ኣደይ ስላሳ ኣይትበሉ፣ ስጋዕ መግለጺ ዝውዳእ ማለት እዩ። ስለዚ እዚ ናይ ናጽነትና መዓልቲ ኩሉ ግዜ ብክቡር ዋጋ ዝተኸፍለሉ ነኽብሮ ኢና። ኣይትተሓጎሱ ማለት ኣይኮንኩን፣ ግን ብጽሞና ኣብኡ ክንከታተሎ ኣለና። ብፍላይ ዕዱም ክህልዎ ከሎ ኣነ ኣብቲ ኮሜንት ዋላ ተሪእዮ፣ ሓንቲ ሓዲርኪ ኣደይ ስላስ፣ ሓንቲ ሓዲርካ ኣደ ሸፋሽ ዝበሃል ብዙሕ ኣድላይነት የብሉን። ምኽንያቱ ክንመሃር እንድሕር ኮይና ብጽሞና ክንሰምዕ ኣለና። ነተን ዘለዋና ግዜ ነዊሕ እውን ኣይኮነን። ስለዚ ነተን ዘለዋና ግዜ ብጽሞና ክንከታተሎ ብኽብሪ ይዕድመኩም ወይ እውን ይላወበኩም። ስለዚ ዕዱምና ስጋዕ ዝመጽእ ሓንቲ ሙዚቃ ሃይ ክስጋብ ድብለና ሓንቲ ሙዚቃ ከጋብዘኩም እየ። እታ ሙዚቃ እንታይ ምዃና መቸም ኣይትስሕትዋ እንትኾኑ። ስለዚ ናትክያ፣ ኦኬ። ሕራይ፣ ሓንቲ ሙዚቃ ከጋብዘኩም እየ። እሳ ኸኣ ብዛዕባ ምንታይ? ስጋብ ዝቕረብ ዝቀራረብ፣ ዓሙና ቀራረብ ስለ ዘሎ ስጋዕ ዝቀራረብ ዝለዓለን ዝኸበረን ህዝቢ እዩ። ህዝቢ ብህዝቡ ኸኣ ህዝቢ ኤርትራ ማለት እዩ። እቲ ንባዕሉ ንምውሳን ድማ ክቡር መሰል ኣለዎ። ዝኾነ ይኹን ህዝቢ ንምግዛእ ዝቐርብ ምኽንያት ንጹግን ተሳዕርን። ምድሪ ሰማይ እንተተላለየ፣ ከም ዓይኒ መርፍእ ኩሉ ተሰለየ፣ ኣሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕና ቢትካ ጨቢጥካ፣ ተጋዳላይ ዝብሉኻስ እንታይ ፍጥረትካ? ምድሪ ሰማይ እንተተላገበ፣ ከም ዓይኒ መርፍእ ኩሉ ተሰለየ፣ ኣሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕና ቢትካ ጨቢጥካ፣ ተጋዳላይ ዝብሉኻስ እንታይ ፍጥረትካ? ወዲ ኣራዊት ካብ ተቕምጥ ልዕሊ 20 ዓመት ምጥቃብ ትሕንገጥ። ነቲ በይነይ ወፂኡካ ኣይፈልጥ። ተኣምን ብልሕኻ ኣይገድምን። ከምቲ ዕወት ተኣምን መሊስካ ተሓንን። ብትዕቢት ዓዊሮም ጉባረ ቤትዎም። ንጉስ ጥበብካ ብጋጫ ንዒቖም። ተዋራደ መርዓ እንዳበሉ መፅዮም። ሓኩኻ ፍጹም ካብ ትርኢት ናይ ዓለም። ሓኩኻ ፍጹም ካብ ትርኢት ናይ ዓለም። ክቐብጡኻ ካብ ርሑቕ እዮም። ብርኮም ሰቢርካዮም። ፋይዳ ይብሉን ምኩሕ ሓናኒ። ንቕሓት ወሳኒ። ክቐብጡና ካብ ርሑቕ እዮም። ብርኮም ሰቢርካዮም። ፋይዳ ይብሉን ምኩሕ ሓናኒ። ንቕሓት ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ ተሰብረ፣ ኣሩ ተብሎ ሓጹር ፈንቂስካ፣ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብልካስ እንታይ ይፍትረካይ? እንታዋይ ህጡር እዩ መዝገብ ዝጥሕስ። ቀይሕ ሻምላኻ እንትርኮ ጀነራላት ሶቪየት ላግቢካዮም ዓለይ። ውጥን ናይ ክሬምሊን ጌርካዮ ተናመን። ዋጋ ናይ ዝጉዞ ነዊሕ ተጋድሎ። ካሕሳ ናይ ዘኩሉ ሓፋሽ ተበድሎ። ኣብ ሻኻ ሓርነት እትሕመለላ። እዋን ቀተላ ኩሉ መዓልቲ። እዋን ቀተላ ሓንቲ መዓልቲ ኣላ። እዋን ቀተላ ሓንቲ መዓልቲ ኣላ። ክጎቱና ካብ ርሑቕ እዮም። ብርኮም ሰቢርናዮም። ፋይዳ ይብሉን ምኩሕ ሓናኒ። ሓንቲ ወሳኒ። ክጎቱና ካብ ርሑቕ እዮም። ብርኮም ሰቢርናዮም። ፋይዳ ይብሉን ምኩሕ ሓናኒ። ሓንቲ ወሳኒ። ፋይዳ የብሉን ምኩሕ ሓናኒ። ሓንቲ ወሳኒ። ፋይዳ የብሉን ምኩሕ ሓናኒ። ሓንቲ ወሳኒ። ፋይዳ የብሉን ምኩሕ ሓናኒ። ሓንቲ ወሳኒ። ሕራይ። ከስግረኩም እየ ናብ ዕዱምና ኣቦና ወዲ በርሀ። ኣብ መስመር ይህሉ እዩ። መርሓባ፣ መርሓባ ወዲ በርሀ። መርሓባ ጥዑም ደሃይ። ከመይ ኣምሲኻ? ከመይ ቀኒኻ? መስገን፣ ከመይ ቀኒኹም? ጽቡቕ። መጀመርያ፣ ዕድሜና ኣኽቢርካ ኣብ ሰዓትካ ብምርካብካ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕኻ። ከምኡ እውን ቅጽል ኣቢለ እዚ መዓልቲ እዚ፣ ክቡር በዓል ድሮ በዓል ናጽነትና እዩ። እንቋዕ ናብዚ ኣብቅዓካ ንብለካ በስም ኩሎ መደብና መደብ ደቂ ሓደ ልቢ። እዛ ናይ ሎሚ ምሸት፣ ዕድምና ኣኽቢርካ ብምምጻእካ ኸኣ ኣዝየ ደጊመ ደጋጊመ ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ንብጻሕካ። እንቋዕ ደሓን መጻኻ። መርሓባ። ብቐዳምነት ሓው ሄኖክ ወድናን ሓውናን ክቡር ናይ ብሓቂ ናብዚ ኣገዳሲ መዓልቲ እዚ ክሳተፍ፣ ክምህር ዘይኮንካስ ክሳተፍን ሕልናይ ዝፈቕዶ ክዛረብን ምዕዳምካን ብቐዳምነት ንዓኻ ክብሪ ይግብኣካ እሞ፣ እቲ ኩሉ ክብሪ ንወዲ ሰብ ዝወሃብ ክብሪ ንዓኻ ይኹን። ብምቕጻል ሎሚ መዓልቲ ልክዕ ከምቲ ዝበልካዮ ሽም መርሒ ጥዋፍ ሕብሪ ዕለተ ናጽነትና ብድሮ ዘሎ እዩ። እስማዕ ኣለኹ ዶ ኮን ኸውን? ወ ብጣዕሚ ጽቡቕ ትስማዕ ኣለኻ። ንመጀመርያ ንመላእ ህዝቢ ኤርትራን መንግስቲ ኤርትራን ኣብ ውሽጥን ኣብ ወጻእን ዮሃና ክብል ኣፍቅደለይ። ብምቕጻል እቲ ትማል ምሉእ ናጽነት ዘጭበጠና ሎሚ ኸኣ ማንም ከይደፍራ ሕኒን በሃሊ ዝመጸ እንተመጸ ዝገብር ዓቕሊ ሓያል ህዝባዊ ሰራዊት ምክልኻል ኤርትራ ዮሃና ይብሎ። ዘለኣለማዊ ዝኽሪ እቶም ነዚ ክንከውን ከም ሃገርን ከም ህዝብን ክንሕበን ክንመርጽን ክንምረጽን ክንነብርን ከነንብርን ከም ህዝቢ ዓለም ዝገበሩና ስዉኣትና ንዘለኣለም ይዘከሩ። ኣሜን። ብምቕጻል ኣብቲ ከምቲ ዝተባህለ ብዓቕመይ ክዛረብ ካብ ዝኾነ ዕለትን መዓልትን ክኢለዮ ኣይክኢለዮ ደስ ዝብለኒ መዓልቲ ክዛረቦ ሎሚ መዓልቲ እዩ። ስለምንታይ ሎሚ መዓልቲ ንኤርትራዊ ፍልይቲ መዓልቲ እያ። ኩሉ ህዝቢ ዓለም ነናቱ መዓልቲ ናጽነት ኣለዎ። እዞም ዓዲ እዚኦም ንኣብነት እዞም ኣነ ዘለኽዎም ሽወደን ዕለት 6 ወርሒ 6 መዓልቲ ናጽነቶም እዩ። ነፍሲ ወከፍ ዓለም ናይ መዓልቲ ናጽነት ኣለዋ። ክብደቱ እኳ ዝመሳሰል ክኸውን እንተኸኣለ፣ ብዓይነቱ ግን ንናጽነት ኤርትራ ዝመስል ክብደትን ዋጋን ዝኸፈለን ተመኩሮ ዘሕለፈ ስለ ዘየለ፣ ፍልይቲ መዓልቲ ናይ ናጽነትና ንኤርትራዊ ዝብል ብኤርትራዊ ዝዛረብ ኣብ ትሕቲ ኩሉ ሕቶታቱን ኣብ ትሕቲ ኩሉ እንተታቱን ኣብ ትሕቲ ኩሉ ስምዒታቱን ኣተሓሳስብኡን ብዘየገድስ፣ ሃይማኖታዊ እምነቱ ብዘየገድስ፣ ንኤርትራዊ ፍልይቲ መዓልቲ ኣብ ናይ መንጎ ሞትን ህይወትን ኣብ መንጎ ጸልማትን ብርሃንን ዝኾነት ዕለት ስለ ዝኾነ፣ እዛ መዓልቲ እዚኣ ብርዝነት ትረአ መዓልቲ ምዃና ሕጂ ኣነ ዝዛረበላ ዘለኹ በኹሪ እዝንኹም ትሰምዕዎ ዘይኮነ፣ ንዓይ ደኣዩ ሓጎሰይ ዝሕድሰላ ዘለኹ እምበር፣ እቶም ድሕሪ ናጽነት ዝተወልዱ ካብ ዝተወልዱሉ፣ እቶም ቅድሚ ናጽነት ዝነበሩ ከኣ ካብ ዝነበሩሉ፣ ንመዋእል ዝተዘርበ ትርጉም መግዛእትን ቃልስን ምረቱን ናጽነትን ጸግኡን ናጽነቱን ክብረቱን ክግለጽ በቶም ሊቃውንቲ፣ በቲ ኩሉ መራኸቢ ብዙሓን፣ በቲ ኩሉ ናይ ድምፂ ሓፋሽ መራኸቢናን ላዕለዎት መራሕትን መራሕቲ ሃገርን ሓለፍቲ ግንባራትን ናይ ወፃኢ ሓለፍትን ሓለፍቲ ቤት ፅሕፈታትን ምዱባት ካድራትን ዓይነታውያን ካድራትን ክገልፅዎ ፀኒሖምን ይገልፅዎ ኣለዉ። ሎሚ ከዓ ወርሒ ሙሉእ ዳርጋ ን23 መዓልቲ ክኸይድን ክግለፅን ዝፀንሐ ብዝተፈላለየ ኣጋጣሚታት እዩ። ስለዚ ናተይ መግለፂ ንዝኾነ ሰብ ሓድሽ ወይ ዘደንቕ ኣርእስቲ ሒዘ ቀሪበ ዝብለሉ ኣይኮነን። እምበኣር ናይ ሎሚ ከም ናይዛ መዓልቲ እዚኣ ተዘክሮይ ክገልጽ እንከለኹ፣ ኣብ መንጎቶም ናጽነት፣ ዋእ፣ ናጽነት ኣይረኸብናን፣ ደርጊ እባ ምሓሸና ነይሩ፣ ኣብ ደርጊ ደሓን ነይሩ እንድዩ ዝብሉ ሓደ ሓደ ዝቀላቐሉ እዛን ኣለዉ። እዛ ብርኩታ እምኒ ኣላታ እሞ፣ በዚ ኣጋጣሚታት እዚ ነዚኦምን ነዞም የዋሃት ነዚኦም ክሰምዑ ዝኽእሉ ሓደ ሓደ ዝደናገሩ መልሲ ንምሃብ እንተዘይኮይነ፣ ንህዝቢ ኤርትራን ነዚ ተኸታታሊ ናይዚ መደብ እዝን ናይዚ ንቑሕን ውፉይን ዝኾነ ህዝቢ ኤርትራ ሓድሽ ኣስተምህሮ ወይ ሓድሽ ስምዒት ወይ ሓድሽ ጎስጓስ ክገብረሉ ከም ዘይክእል ኣቐዲመ ንነብሰይ ይፈልጣ እየ። ንሱ ኸኣ እንታይ እዩ? ሓደ ዓቕሚ ኣሎ፣ ካልኣይ ነቲ ዝዛረቦ ዘለኹ ህዝብን ኣባልን ሓድሽ ኣይኮነን እቲ ጉዳይ። ብሓፂሩ ናፅነት፣ ቃል ብቃሉ ናፅነት ከም ሽሙ ናፅነት እዩ። ናፅነት ቃል ብቃሉ ናፅነት እዩ። ናፅነት እምበዓር ናፅነት ካብ ኮነ ኣንፃር ናፅነት ከ እንታይ ኣሎ? ባርነት። ኣንፃር ባርነት፣ ኣብ መንጎ ባርነትን ሓርነትን ዝፀንሐ ምትሕቁቋንን ቃልስን ህዝቢ ኤርትራን ገዛእቱን ማእለያ ዘይብሉን ብቐንጠመንጢ ገሊፅካ ዝውዳእ ኣይኮነን። ህዝቢ ኤርትራ ን100 ዓመት ብወግዓዊ መግዛእቲ ቱርኪ፣ ግብፂ፣ ጣልያን፣ እንግሊዝ፣ ኢትዮጵያ ብምብርራይ ብዝርዝር ግብፂ ናይ 10 ዓመት፣ ጣልያን ናይ 50 ዓመት፣ እንግሊዝ ናይ 10 ዓመት፣ ኢትዮጵያ ናይ 30 ዓመት፣ ናይ 100 ዓመት መግዛእቲ ምረትን ተመኩሮን መግለፅን ዘለዎ ሓያል ንህዝቢ ዓለም ዝምህርን ኣብ ህዝቢ ዓለም ዝተሰነደ ይግለጾ ኣይግለጾ፣ ይዛረባሉ ኣይዛረባሉ፣ ኣሜን ኢለን ዝቕበሎ ሓቂ ዝተሰነዶ ህዝቢ ኤርትራ እዩ። ኣብዚ ምናልባት ኣብ ናይ መግዛእቲ ሕቶ ዘዳናግሩ ቃላት እሰምዕ ስለ ዝኾንኩ ከየዳናግሩና፣ ቱርኪ ከይገዝአትና እንድያ ወይ ናይ መግዛእቲ ቱርኪ ከበየ እንዳ ከነፀጉዕ ኢና ዝብል ኣሎ። ናይ ቱርኪ ን300 ዓመት ነብሱ ዝኸኣለ ኣብ ገማገም ባሕርን ጸጋታት ኤርትራን ነቶም ሽዑ ኤርትራውያን ሕጂ ኣብ ቀዋሚ ኤርትራ ዝነበሩ ህዝቢ ዓለም ወይ ህዝብታት ፍጡራት ዝገዝአትሉ ናይ 300 ዓመት እዩ። እሞ ኣብ ሕጋዊ መግዛእቲ 400 ዓመት ተገዚእና ኣይንብልን ኢና ንሕና። 100 ዓመት ተገዚእና ካብ በልና እዚ እቲ ፍልልያቱ። ቱርክ እውን ኣይገዘእትናን ኣይመለስን። እኳ ደኣ እቲ ሕማቕን ሓያልን መግዛእቲ፣ መግዛእቲ ቱርኪ ተባሂሉ ብምረት ይግለጽ ብኣቦታትና ዝጸንሐ እዩ። ስለዚ ህዝቢ ኤርትራ ነዞም ኩሎም እዚኣቶም ኣሜን ኢሉ ዝተቐበሎም መዓልቲ ሓንቲ መዓልቲ እውን ትኹን በጀካቶም ክሳብ ሕጂ ከምዞም ሕጂ ዘለዉ ተዘሪኦም ዝተረፉ ሃሱሳት ወይ ከዓ ከዳዓት ናይ ውልቂ ጥቕሚ ዘለዎም በጻብዕቲ ዝቑጸሩ ገዲፍካ ሓንቲ መዓልቲ ወይ ሓንቲ ለይቲ ወይ ሓንቲ ሰዓት ወይ ሓንቲ ደቂቕ ኣሜን ኢሉ ንመግዛእቲ ተቐቢሉ ኣይፈልጥን እዩ በጀካ ብመኸተ። ኩሎም መኸተ ነናቶም ዓይነትን ነናቶም ደረጃን እንዳወሰዱ ክምከቱ ድሕሪ ምጽናሕ ኣብቲ ናይ ዕጹው ኣፍ ደገ ምስ በጽሐ ህዝቢ ኤርትራ ነታ እንኮ ናይ ፌደሬሽን ናይ መቐሸሺ ዝተዋህበቶ ንእሽቶይ፣ ንሬጂናል ኦቶኖም ትመሳሰል ናይ ፌደሬሽን ምልክት ናይ ናጽነት ምስኣና እውን ንቃልሲ መሪጹ እሞ ንቃልሲ ከዓ ንመስዋእቲ ን30 ዓመት ተዳልዩ። ኣብዚ ሓደ ነገር ክበርህ ኣለዎ። ውልቃዊ ረብሓኻ ዘገድስ፣ ውልቃዊ ረብሓኻ ምስ ሃገር ዝልወጥ እንተዝነብር ነይሩ፣ እቶም ነዚ ናጽነት እዚ ከምጽኡ ተሰዊኦም ዘለዉ ጀጋኑን ምሁራትን ሊቃውንቲ ኢልና ንገልጾም፣ ሃዋርያት ትብልዎም ንስኻትኩም ብሓቂ ሽሞም እዩ፣ ነቢያት ዝበሃሉ ካብቲ ዝነበርዎ ንላዕሊ ሃብትን ጸጋን ከምጽኡ ከም ዘይክእሉ ይፈልጡ ነይሮም ንባዕሎም። ስለምንታይ? እዞም ሕጂ መጺኦም ዘለዉ ካብኡ ንላዕሊ ኣየምጽኡን፣ ካብኡ ንላዕሊ ኣይሃብቶምን። እንታይ ደኣ? ካብ ምስ ትጸልኦ ምብላዕ ምስ ትፈትዎ ከርተት፣ ካብ ምስ መግዛእቲ ምስ ሓርነት ተባሂሉ ንዋጋ ሓርነት ተወፍዮም፣ ተበጅዮም ገንሸል ናጽነት ኮይኖም፣ ሓንጎሎምን ጉልበቶምን ንመስዋእቲ ብድሆ ኢሎም ከይዶም። ስለዚ ብርኽበት ዝሓይሽ እንተዝኸውን ነይሩ፣ ካብቲ ዝነበርዎ ቤት ጽሕፈት፣ ካብቲ ዝነበርዎ ትምህርቲ፣ ካብቲ ዝነበርዎ ጸጋ ናይ ስድራ ቤቶም ኣይምወጹን። ስለዚ ናይ ጸላኢኻ ዝኾነ ይኹን ነገር ምስ ናይ ጉዳይካ ይሓይሽ ዘብል የለን። በዚ ኣጋጣሚ እዚ ጉዳይ መግዛእቲ ኣሓይሽ ኣይበሃልን ምስ ሓርነት። ንኣብነት ኣዴኻ ዘይብላ ኮይና ሓንቲ ጎረቤትካ ጽቡቕ እንጌራ እንተትህበካስ ኣዴኻ ክትከውን ዶ ትኽእል? የቐንየለይ ጥራሕ ይኸውን መልሳ። ስለዚ ገዛእቲ ንዝህብዎ ጸጋታት እንተነይሩ ኮይኑ ነቶም ዘይረኣዮ እምበር ንዓይ ተራእዩኒ ይፈልጥ እዩ። በጀካ ማሕረድቲ፣ ጨቆና፣ ግፍዒ፣ ሸበድበድ፣ ሓዊ ምንዳድ፣ ዓድታት ምንዳድ፣ ሰብ ምእሳር፣ ስነ ኣእምራዊ ኲናት ምፍጣር፣ ሓዘንን መከራን እንተዘይኮይኑ ኣብ ኤርትራ ብጸላእትና ሰናይ ዝተገብረ ኣነ ካብ ዕድመይ ካብዞም ናይ ሎሚ ዳርጋ ናይ ዕድመ በዓል ጸጋ እንዳኾንኩ ከይድ ኣለኹ፣ ርእየን ሰሚዐ ኣይፈልጥን። ይኹን እምበር እንተ ዝነብር እውን ዘይናትካ ኣይናትካን እዩ ዝብል ኣሎ። ዘይናትካ ኣይናትካን እዩ። ስለዚ እዛ ዕለት እዚኣ፣ እዛ ድሕሪ ቁሩብ ሰዓታት ወይ ቁሩብ ደቃይቕ ተሪፍዋ ዘሎ ትመጽእ ዘላ ዕለት 24 ጉንበት ካብ ኩለን ዕለታት ፍልይቲ እያ ንዓና። ካብተን ኣብ 365 ዘለዋ ዕለታት ኣብ ዓውደ ዋርሕ ፍልይቲ መዓልቲ፣ ፍልይቲ ጸጋ ዘለዋ መዓልቲ፣ ፍልይቲ ዕለት እያ ንዓና። ስለዚ እንታይ ስለ ዝገበረት፣ ነዚ ኩሉ ናይ 100 ዓመትን ናይ 30 ዓመት ደማዊ ኲናትን ዝነበረ መግዛእቲ ጠርኒፉ ከም ዝኸይድ ዝገበረት፣ ቋንቋኡን ባህሉን ሕጉን ባንዴርኡን ሒዙ ክጠፍእ ዝገበረት፣ ነቲ ናይ ዘለኣለም ኣብ ትሕቲ ዝኾነ ይኹን ዘይቅየር ነባሪ ናጽነት ዋንነት ዘረከበት ዕለት እያ። ስለዚ ብመንን እንታይን ኣይኮነን ዝወስደልና። 1991 ወርሒ ጉንበት ዕለት 24 ጸላኢ ብግዴታ ተሓምሺሹ ብቕልጽም ህዝቢ ኤርትራ፣ ብመርሕነት ህዝባዊ ግንባር ሓርነት ኤርትራ፣ ብመርሕነት ከም ወተሃደራዊ ጫፍ እየ ዝዛረብ ዘለኹ፣ ከም ኩሉ ምሕደራ ውዳቤ ናይ ቃልሲ ኤርትራ መሪሑ፣ በዛ ዕለት እዚኣ ንባንዴራና ኣብ ውሽጢ ኤርትራ ክተኽላ፣ ካብ ብኽያት ናብ እልልታ፣ ካብ ሓዘን ናብ ደስታ፣ ካብ ዒሕታ ናብ ቃንዛን ስቓይኒ ናብ እፎይታ ዝተቐየረትላ ዕለት እያ። ስለዚ ምብላዕኻ ዝለመደስ እንዳረኣየካ እምባሁቕ፣ እዚ ዝመረሮም፣ እዚ ዘይተዋሕጠሎም፣ ናይ ውልቆም ምቸእ ዝነበርዎም ከዳዓት ሕጂ ደርጊ ብሓይሽ ነይሩ ዶ? ንሕና ኣሕዋት ኢና ዶ? ምስ ኢትዮጵያ ኣዝማድ ኢና ዶ? እንተበለና ክንቅሸሽን ክንደናገርን ኮቶ ኣይግባእን እዩ። ብፍላይ ኣብዚ መድረኽ እዚ ጉልሻ እንተጸበቐስ ንጸብሒ ኣየጥዕምን፣ ቋንቋ እንዳቐየሩ ዝመጹ ዘለዉ ከም ልማዶም መራሕቲ ኢትዮጵያን ኣማኸርቶምን ለኣኽቶምን ንዓና ኮቶ ኣየዳናግረናን፣ ትማል ኣይከዳናግረናን፣ ሕጂ ኣይከዳናግረናን እዩ ንጽባሕ። ስለዚ ንሕና ጥራሕ ኢና እዛ ዕለት እዚኣ ንሕና ናይ ማንነት ዕለት፣ ናይ ክብረት ዕለት፣ ናይ ዝኽሪ ዕለት፣ ናይ ታሪኽ ዕለት እያ። ስለዚ ንሕና እዛ ሕጂ ኣብ ዝኸድናያ ዓዲ መን ኢኻ? ኤርትራዊ። ቅድም ሽምካ ትሕተት፣ ሽም ኣቦኻ፣ ድሕሪ ሽም ኣቦኻን ሽም ኣቦሓጎኻን ዓዲ፣ ድሕሪ ዓዲ ሃገር። ኤርትራ ኢልካ ትኾርዓላ ዘለኻ፣ ዝኾርዓላ ዘለኹ፣ ትኾርዕላ ዘለኺ፣ ዝኾርዑላ ዘለዉ፣ ትኾርዓላ ዘለኽን፣ እዛ ዕለት እዚኣ ኣንጻር መግዛእቲ ፍልይቲ ታሪኻዊት ዕለት፣ ሽግ ዝወልዐት፣ ብርሃን ዝሰቐለት፣ ሓንሳእን ናይ መወዳእታን ንረፈረንድም ባይታ ዘንጸፈት፣ ህዝቢ ኤርትራ ነቲ ብኹናት ዝሰዓሮ ብሕግን ብድምጹን ብድልየቱን ንኸረጋግጾን ናጽነት ዝገበረት ክብርትን ዘለኣለማዊት ዕለት እያ። ንህዝቢ ዓለም ንድሕነቱ እኳ ኣቦና ኣዳም ምስ ተጋገየ መጽሓፍ ቅዱስ ሓደ ሓደ ክትንክፉልና ከለዉ እቶም ሊቃውንቲ ክንሪኦ፣ እታ ፍልይቲ ዕለት ጎይታ ኢየሱስ ክርስቶስ ዝተወልደላ ንህዝቢ ዓለም እኳ ተኾነት፣ ንዓና ግን 24 ጉንበት መተካእታ ዘይብላ ዕለት እያ። ስለዚ ቅድሚ 27 ዓመት በዛ ዕለት እዚኣ ኣስመራ ብደም እንዳጠልቀየት ኮላ፣ እንዳተጀፍጀፈት ኮላ፣ ሓንካሳትን ስንኩላንን ዝበዝሕዋ፣ ተጋደልቲ ብሓንቲ እግሮም ጠለይ ጠለይ እንዳሉ ዝተኣስዑላ፣ ደም ጀፍጀፍ እንዳበለ እልል ዝተባህለላ ክብርቲ ዕለት እያ። ሓንሳእን ንሓዋርን መዓኮሩ ሂቡ ኸኣ ነታ ንዘለኣለም ስቓይ ዝገደፈትሉ ቀይሕ ባሕርን ሃብቲ ጸጋታት ኤርትራን ደሓን ወዓሊ ዝበለላ ጸላኢ ወይ ገዛኢ እያ። ስለዚ ፍልልያቶም ብኸምዚ ክንሪኦ ከለና፣ እንድዒ ምሳይ ትጥምቱ እንድሕር ኣሊኹም ኮንኩም፣ ሕጂ ብኻልእ ፖለቲካዊ ሃመሻት፣ ብኻልእ ከምዚ ዶ ከምዚ ዶ ምምሕዳር ዶ ኣገልግሎት ዶ ክስቶ ተኣሲሩ ክስቶ ተፈቲሑ መዕቀኒ ናጽነት ክኸውን ኣይክእልን እዩ። ናጽነት ነብሱ ዝኸኣለ ዋንነት ናይ ሓደ ህዝብን ሃገርን እዩ እሞ፣ እዛ ዕለት እዚኣ ናህና ክብርቲ ዋንነት፣ ክብርቲ ዕለት እያ። ነኽብራ ኸኣ ንዘለኣለም። ክብሪ ናይ ናጽነት ስለምንታይ እዩ ብፍላይ ኣብ ኤርትራ ፍሉይነት ዝግበሮ? ብዓቕመይ ክትንክፍ እንተኾይነ፣ ናብ ኩሉ ዓለማት ድሕሪ ሓርጎጽጎጽን ሓደ ፖለቲካዊ ናዕብን ምንቅስቃስን ኣብ ዓለም ኣብ ውድብ ሕቡራት ሃገራት ተራእዩን ብዝምልከቶ ኣካልን ዝወሃብን ዝሕሎን ዝምእከልን ናጽነት እዩ። ናጽነትና ግን ብደምና ኣምጺእናዮ ከለና እውን ኣብ ሕቶ ምልክት ኣትዩ ብረፈረንድም ዘድመጽናዮ ከቢድ ዋጋ ዝወሰደ ሰማዒ ዘይብሉ ዓለም ብምልእታ ዋላ ትንፈር ጤልያ ኢላ ኣብ በረኻ ሳሕልን ኣብ ጎቦታት ባርካን ተዋሒጥና በይንና ክንመክት እንከለና ዓለም ዋላ ንሕመቕና ዘየውረየት ንጽቡቕና ከኣ ዘይገለጸት ዓለም እንዳሃለወት ዝተኸፍለ ዋጋ ምረት ሕጂ ብዝኾነ ይኹን ሓይሊ ክሰዓር ብዝኾነ ይኹን ሓይሊ ክዕንቀፍ ክዳናጎ ይኽእል እምበር ትዕገት ባቡር ወይ ትዕገት ታሪኽ ምዕባለ የብልናን። ሓንሳእን ንሓዋርን ወቲ ጽርግያ ጎደና ሓርነት ተባሂሉ ቦታ ናጽነት ትበሃል ዝተታሕዘትላ ዕለት እያ እሞ እዛ መዓልቲ እዚኣ ኣብ ልቢ ኩሉ ሰብ፣ ኣብ ልቢ እስላማይ ክስታናይ፣ ኣብ ልቢ ጎበዝ ኣረጊት፣ ኣብ ልቢ ህፃን፣ ኣብ ሽማግለ፣ ኣብ ልዕሊ ጎርዞ ኣደ ሽማግለ ክትነብር ዘለዋ ክብርቲ ዕለት ብዘይ ኣፈላላይ ክትከውን ይግባኣ። ዝኾነ ስምዒታትን ካልኣዊ ግርጭታትካን ብዝኾነ ኣገባባት ክትፈልዮ ክትሪኦን ተኽእሎ ኣሎ። ሰባት ግደፍዶ ደቂ ሓንቲ ሃገር ተባሂሎም ደቂ ሓንቲ ገዛ ተባሂሎም ብዝኾነ ብሕብሪ ይኹን ብተሓሳስባ ዘይክሰማምዑ ይኽእሉ እዮም። ነታ ገዝኦም ምዕንዮም ዘይኮኑ ግን ነታ ገዝኦም እንዳሓለዉ ነታ ክብሮም እንዳሓለዉ ነታ ማንነት ናይ ኣቦኦም እንዳሓለዉ እዮም ዝነብሩ። ስለዚ እዛ ሃገር እዚኣ ወይ እዛ ዓዲ እዚኣ ወይ እዛ ዕለት እዚኣ ኣብ መንጎ ክልተ ናይ ሞትን ህይወትን ዘላ ዓባይ ጋግ ዓባይ ተኣምራዊት ዕለት እያ ንዓና። ዓባይ ተኣምራዊት ዕለት ንዓና ንህዝቢ ኤርትራ። ብሕፅር ዝበለ ኣብኣ ክንዝንግዕን ዘይብልና ቋንቋን ባህልን ሕግን ኤርትራ ዝተተኽለላ ቋንቋን ባህልን ባንዴራን ገዛእትና ዝተመንቆተላ ናይ መቃይሮ ናይ ደሓን ወዓልን ደሓን ትረፍን ዝኾነት ክብርትን ረዛንን መዘና ዘይብላ ካብተን 365 ዕለት እያ እሞ ኣብዚ ዕለት እዚ ነዚ ኣገባባት ነዚ ዝሓለፍክዎ ክዝክርን ሕልናይ ከንቀሳቕስን ንዝተዋህበኒ ዕድል ኣዝየ ዘመስግን። ስለዚ እዚ ኢልካ ክግለጽ ናይ ግዜ ሃልኪ እንተዘይኮይኑ ካልኦት ኣብ ዝሳተፉ ለባማት ሓደ ሓደ ዝሓቱ እውን እንተሃልዮም እቶም ነዚ መደብ ዝትመርሑ እውን ከተስፍሕዎ ስለ ትኽእሉ ካብዚ ንኔኦም ክወስዶ ዝኽእል ኣይኮንኩን። ዓድና ዘለዉ ኢሉ ሰብኣይቲ እወ ኣለዉ፣ እሶም ዘይፈልጥዎ የለን የለውን ኢሎሞ መታን ክዛረብ መን ደኣ እሞ ክሰምዓና ኢሉ። እዚ ህዝቢ እዚ ዘይፈልጦ ታሪኽ ሓድሽ ንክፈጥር ክምህዝ ናይ ቋንቋ ክኢላ ናይ ፖለቲካ ተመራማሪ ስለ ዘይኮንኩ፣ ቦታ ሓቂ እዛ ዕለት እዚኣ ቦታ ምስ ሞትን ህይወትንን ምስ ኩሉ እምነታትና ምስ ኩሉ ሃይማኖታትና ፍልይቲ ኣብ ሓንቲ መስመሪ ተኣስረና ረዛን ዕለት እያ እሞ 24 ጉንበት ንዘለኣለም ከቢራ ትንበር። 24 ጉንበት ንዘለኣለም ትንገስ። 24 ጉንበት ምስ ዜጋታታ ንዘለኣለም ኣብ ክብረትን ምዕብልናን መርከብ ሰላምን ጎደና ሓቅን ሰስን። እዛ ሃገረ ስዋኣት ዝኾነት በጀካ ናይ ብሓቂ ኣብ ዓለም ዋላ እቲ ክቡር መስዋእቲ ዝበሃል እንተሃልዩ ብቁፅሪ ዘይኮነ ብዓቐን ዘይኮነ ብዓይነት ናይ ህዝቢ ኤርትራ መስዋእቲ እዩ። እሞ ህዝቢ ኤርትራ ኣብዛ ዕለት እዚኣ ሓደ ነገር ከዘኻኽር ደሊ፣ ምስዞም ደምና ከፍስሱ ክሓርዱና ክቆስሉና ዝፀንሑ እዚ ለዋህ ህዝቢ ኤርትራ እዚ ብረቶም ተቐቢሉ ማይ ኣስትዩ ኣብ መንግስቲ ከረክቦም ንዶባት በብዘለዎ መሪሕዎም ማይ እንዳስተየ ህዝቢ ኤርትራ ከይድ ባዕሉ ህዝባዊ ግንባር ሓርነት ኤርትራ ኣብቲ ግዜ እቲ ብስም ህዝባዊ ግንባር ሓርነት ኤርትራ ይዛረብ ዘለኹ ኣብ ዝኸድዎ ንምዕራብ ገጾም ክኸዱ መንገዲ ግደፉሎም ዓጊትኩም ከይትቐትልዎም ማይ ጽምኢ ከይሞቱ ከዓ ቦጣት ኣብ መንገዲ ቀሪብኩምሎም ተኣለዩሎም ተባሂሉ። ኣነ ንባዕለይ ካብቶም ብምዕራብ ዝነበሩ ንክልተ ወርሒ ንዕኦም ምጽፋፍ ክሳብ ውሽጢ ሱዳን ኣሰሮም ኣቲና ዝነበርና ስለ ዝኾንና እዚ ሕጂ ዓለም ለኸ ፍትሒ ፍትሕነት፣ ማዕርነት፣ ዴሞክራስነት እንዳልካ ዝዝረብ ዘሎ ምናልባት ሰብኣውነት ዝበሃል ካብዚ ዝዓቢ ኣሎ ዝብለኒ ሰብ ኣይህሉን እዩ። ንቐታሊኡ ማይ ዘስቲ፣ ንቐታሊኡ ዝዕቁብ እንተልዩ ኮይኑ ኣብ መፅሓፍ ሃይማኖት እምበር ኣብ መፅሓፍ ፖለቲካ ሰሚዐዮን ኣንቢበዮን ኣይፈልጥን ናይ ዝኾነት ትኹን ሃገር። ስለዚ እዛ ዕለት እዚኣ ነዚ ዝገበረት ዕለት እያ። መዓልቲ ናፅነትና ኢልና ክንዛረብ እንከለና ብርግፅ መዓልቲ ናፅነትና እያ። መዓልቲ ሃብቲ ኣይበልናያን፣ መዓልቲ ርውየት ኣይበልናያን፣ መዓልቲ ስኽራን ኣይበልናያን። እዛ ዕለት እዚኣ ግን ደም ፀልቅያ ኮላ እልል ዝበለላ ህዝቢ ኤርትራ ካብ ኣውያት ዝደሓነላ፣ ካብ ስቓይ ዝተገላገለላ፣ ሓንሳብ ናይ መወዳእታን ከም ህዝቢ ዓለም ማንነቱ ዘረጋገፀላ፣ ብዘይ ደገፍ ብዘይ ሓገዝ ኣብ ነብሰ መርኮሳ፣ እታ ነብሰ መርኮሳ ትብል ንዘለኣለም ከም ጭርሖ ትኸይድ ካብዚኣ ትብገስ። ሓጋዚ ዘይብሉ ሰውራ፣ ሓጋዚ ዘይብሉ ቃልሲ ዝተዓወተ እንተልዩ ህዝቢ ኤርትራ ጥራሕ እዩ። እኳ ዳ ብኣንጻሩ እቶም ክሕግዙ ዝግብኦም እንዳቀተልዎም። ስለዚ ንዓታቶም ኣብ ሻዱሻይ ወራር ካብ ናይ ቅብፀት ሰዓት ስዒሩ፣ ነቶም ሶቭየታውያን ንጀነራላትን ከዓ ኣብ ግንባርና ደው ስዒሩ፣ ነቶም ናይ መወዳእታ ናይ ዓለምና መራሕቲ በዓል ኣሜሪካን ኢትዮጵያ ብቐንዱን ከዓ ጎረሮኦም ኣብ 90 ኣብ ባፅዕ ስዒሩ፣ 91 ከዓ ጋማ ዝኣሰረላ ንህዝቢ ኤርትራ ውሉድ ንወላዲ ዝተራኸበላ፣ ጥይት ኣፈሙዝ ዘዕረፈትላ፣ ንላዕሊ እምበር ኣብ ሰብ ዘይተተኮሰትላ ክብርትን ናይ ብሓቂ ረዛን ዕለት እያ እሞ ንዘለኣለም ትንበር ክብል እደሊ። ተኣኸለኒ መሓሸ። ኣሜን። ስለቲ ዝተገብረለይ ዕድመ ደጊመ ደጋጊመ ናይ ብሓቂ የመስግን። ካብ ዝኾነ ንባዕለይ ዋላ እልል ክብል ሎሚ መዓልቲ ስለ ዝደሊ ሰብ ዝሰምዖ ሞራለይኒ፣ ናይ ብሓቂ ሕልናይኒ ዘበራበረት ዕለት እያ። መራሕ ናይዚ መደብ ደጊመ ምስገና ንዓኻ ይኹን። ንተኸታተልቲ ከዓ ካብ ላዕሊ ንታሕቲ ኣብቲ ቅድም ክብሎ ዝግበኣኒ እዩ። ብሓፈሽኡ እንቋዕ ኣብፀሓና ኢለ ክብርን ሞገስን ናይ ብሓቂ ፅንዓትን ሓድነትን ንዓና ይኹን። ኣብዚ ጠጠው ኣቢለ ኣለኹ። ገለ እንተሎ ሕቶ ከበራብረኒ ዝኽእል ክሰምዕ እኽእል እየ። ሕራይ ወዲ በርሀ፣ ምናልባት ክንሓተካ ኢና። ሕጂ ላዕሊ ላዕሊ ጥራይ እንዲኻ ከምዚ ጌርካልና ትኸይድ ዘለኻ፣ ንሕና ከዓ ብዙሕ ነገር ንደሊ ኢና። ምክንያቱ እዛ ናፅነት እዚኣ ከምዚ ንብሎ ኩሉ ግዜ። እስኪ ወዲ በርሀ፣ ነዛ ናፅነት እዚኣ ክውንቲ ንምግባር ዝሓለፈ ምረትን ስንክልናን መስዋእትን ጥሜትን ዕርቃን ንድሕሪት ምልስ ኢልካ እስኪ ገለ በለና ቁሩብተይ። ቁሩብ ንድሕሪት ምልስ ኢልካ፣ ምክንያቱ ናፅነት ኢና ኢልና ንሕና ኣብ ናፅነት ኢኻ ኣቲኻና ዘለኻ። ቁሩብ እስኪ ንድሕሪት እስኪ ምልስ በል። ነዛ ናፅነት እዚኣ ክውን ንክትከውን ወይ ከዓ ክውንቲ ንዝገበሩ ወይ ዝተገብረ ዝሓለፈ ምረትን መስዋእትን ስንክልናን ምረትን ቅንጅሕትን ዕርቃንን ጥሜትን እስኪ ቁሩብ ምልስ ኢልካ ንድሕሪት ዕለና። ብጣዕሚ ፅቡቅ እዩ፣ ተንካፊ እዩ። ንነብስኻ ዝሕትት፣ ነብስኻ ዘፈትሽ ሕቶ እዩ ተሓቲቱ ዘሎ። ካባኻ እንተኮይኑ ብጣዕሚ ሓያል ሕቶ፣ ካብ ሓታትኻ ኣገዳሲ ሕቶ እዩ። ብሓፂሩ ሰውራ ኤርትራ ካብ ዝብገስ ኣዕጣቕን ኣስናቕን ስለ ዘይነበሮ ጥሜትን ምረትን እዩ። ብፍላይ ግን ካብ 1981 ንድሕሪት፣ ካብ ሻድሻይ ወራር ንድሕሪት እንካን ሃባን ድሕሪ ምዝላቕ ንኻልኣይ ንናፅነታዊ መደምደምታ ናይ ምግባር ዝተገብረ ዋጋን ዝተኸፍለን ብኣንጻሩ ከዓ ብፀላእቲ ዝተፈነወ ብረትን ጥይትን እሳተ ጎመራን መስዋእትን ስንክልና መዘና የብሉን። ሓደ ብሓደ ኣብ በብመዓልቱ ውዕሊ ኹናት ዝገለፅዎ ጀጋኑ ስለ ዝኾነ ኣዝዩ መሪር፣ ኣዝዩ ሎሚ ሰባት ነፍስኻ ዘፅልእ፣ ሎሚ ሰባት ብዛዕባ ዝኸሽካዕልሉ ከለዉ፣ ሽፍታ ክብልዎም ከለዉ፣ ኣዝዩ ሎሚ ንመራሕቲ ናይዚ ቃልሲ እዚ ኣቃሊሎም ኣስማቶም ከልዕሉ ከለዉ፣ በቲ ሽዑ ግዜ ክዕቅኖ ከለኹ ኣዝዩ ከቢድ መሪር፣ ንክትኣምኖ ዘስካሕክሕ፣ ሰብ ተወጊኡስ ሰብ ተወጊኡ ሕክምና ውሰዱኒ ዘይብለሉ፣ እንታይ ደኣ ተደቢረ ክቃለሲ ቁምብላ ሃበኒ እንዳበለ ሬሳ ናብ ሬሳ፣ ውጉእ ኣብ ልዕሊ ውጉእ፣ ፅምኢ ናብ ፅምኢ፣ ጸልማት ናብ ልዕሊ ጸልማት፣ ነፈርቲ ብዘዕለቕልቓሉ፣ ከበድቲ ብረት ናይ ዓለም መደርበዪ ኮይና ኤርትራ፣ እዘን ሪኢኹሞ ዘለኹም ሓፀዊን ተሪፈን ዘለዋ በዓል ኢሜታ፣ እዚ ኩሉ ቢኤምን እዚ ኩሉ ብረትን እዚ ኩሉ ኣፅዋራትን ፈቐድኡ ተደርብዩ ዘሎ ታንኪ ዝወሓዞ ጉልበትን እንግድዓን ነዚ ምረት እዚ ናይ ብሓቂ ኣነ ኣብ በብውዕልኡ ብጅግንነት ስለተገልፀ ዋጋ ናፅነት መግለፂኡ ኣነ ክገልፆ ዓቕሚ ይብለይኒ። ዋላ ዝኾነ ሰብ ገሊፀዮ እንተኢሉ ከዓ ኣይገለፆን ተንኪፍዎ እምበር መሪር እዩ። መሪር ዘስካሕክሕ እዩ። ኣብ ዓለም ዘስካሕክሕ እዩ። ንኣብነት ዕርቃን፣ ጥምየት፣ ፅምኢ፣ ቁስሊ፣ በጀካ ከልቢ ሓሲኹ ቁስሉ ዝልሕስ፣ ሰብ ሓሲኹ ቁስሉ ዝልሕስ እንተልዩ ኮይኑ ኣብ ሰውራ ኤርትራ ጥራሕ እዩ። እዚ ካብ ዘጋጠመኒ እየ ዝብል ዘለኹ። ብዕንጨቲ ጌርካ ሓሰኻ ካብ ቁስሊ ተውፅኣሉ ኣብ ሜዳ ኤርትራ ጥራሕ እዩ ተራእዩ። እዚ ቀዋሚ ሳላ ህዝባዊ ግንባር ወረ መወዳእቱስ ቀዋሚ ሕክምና ምስ ናይ መከራ ኩሉ ተገይሩን ተሰሪሑን እዩ። ኣብቲ ናይ ቀደም ጉሪላ ዝነበረሉ 74 ንከበሳ ገፅና ክንድይብ ከለና ዝነበረ ሓደ ሓደ ዘጋጥም ዝነበረ ተፃብኦ ብመዓልቱ ዘዝገልፆ ኣነ ብጣዕሚ ዘሰንብድ ኣነ ድየ ዘለኹ ዘብለካ እዩ። ሓሲኹ ብፃይካስ ብዕንጨቲ ጌርካ ሓሰኻ ትነግፈሉ ህይወት እዩ ነዚ ናፅነት ዝተኸፊሉ። ጥይት መፂኣ ግንባርካ ባዕ ቢላትካ ተተሰዋእካ ዳ ደይ ሓላል እዩ። ሃውን መፂኡ ድብድብ ተበለካ ዳ ደይ ሓላል እዩ። ቁስሊ ሓሲኹስ ሓሰኻ ስርሖም ወዲኦም ማህሚኑ እንደገና ድሓውን ወይ ቆሲሉ ዝመውትን ዝኸፈለ ዋጋ እዩ እሞ ተትሓድገኒ ዘይምሓሸን ነይሩ ይብል ኣነ። ኣኽለኒ። ከቢድ እዩ። ከቢድ እዩ። ሕጂ ብዋጋቶም ሎሚ ናይ ሸፋቱ እዩ ነይሩ፣ ናይ መቋመሪ እዩ ነይሩ፣ ናይ መስተይ እዩ ነይሩ፣ ናይ ምቾት እዩ ነይሩ፣ ቀደም ሸፋቱ እዮም ነይሮም ንዝብሉ ንዕኦም ናይ ሕልና መቕፃዕቲ እንተገለፅናዮ ከማን ኣይክዝክርዎን እዮም። ስለዚ ክዱን ብኣፈ ስላሴ ንናፅነት ዝተኸፍለ ዋጋ፣ ክዱን ብኣፈ ስላሴ ኩናት ናይ ብሓቂ ሕጂ እንደረኣይዎ፣ ሕጂ እንደረኣይዎ እዚ ወራራት ዝተኻየደ እንደረኣይዎ፣ መኻይን ከም ድላይካ፣ ሕክምና ከም ድላይካ፣ እልል ዝብል ኣደ፣ ስዋ ዝፀምቆ፣ ጣይታ ዝፀምቋ፣ እንጣጢዕ ዝብፅብፃ፣ ኦራላት፣ መኻይን ከም ድላይካ፣ ሓሊበት ብውግዕ ልዕሊኡ ከሎ ምረቱ እንደረኣይዎ ክንደይ ክኸውን ጣይ እሞ ኣብቲ ሰብ ዘይብሉ ኩናት፣ ኣብቲ መሪር ሰብ ዘይብልካ ኩናት ባዕልኻ ብባዕልኻ ውጉእ ንውጉእ ዝፍውሰሉ ደኣ እንታይ ክኸውን ኢልካ ትፅበ ትኽእል? ንምግማቱ ዘሸግር ኣይኮነን። ጥራሕ ነቶም ነዚ ዘቃልሉ ምሕረት ኣውርደሎም፣ ይቕረ በለሎም ኢልካ እዩ ዝሕለፍ። ከቢድ ዋጋ እዩ ተኸፊሉ፣ ረዚን ዋጋ እዩ ተኸፊሉ። ንሕና ዘይኮነስ ዓለም ትፈልጦ ዋጋ እዩ ተኸፊሉ። ራይ ወዲ በርሀ፣ ምናልባት ወኹም እንዲኻ ዕፅው ክተብለና እንዲኻ ደሊኻ፣ ንሕና ከዓ ደሊናካ እንዲና ዘለና። ሕጂ እንታይ እዩ ኩሉ ግዜ ምናልባት እዚ ምረት እዚ ክሓልፍ ከሎ ነዚ ሓሊፉ ኸ እቲ ኣብ ውሽጢ ዝነበረ ህዝብና ኸ ከመይ ይሕልፎ ነይሩ ነቲ ምረት ኣብ ውሽጢ ፀላኢ ዝነበረ? ብደቂቅ ከ ንዑ ትከታተልዎ ነርኩም ዲኹም? ነቲ እሱ ዝሕልፎ ነበረ መሓነቕትን ማሕረድትን መርገፅትን ምጨፍለቕትን ንዑ ኸ ብደቂቅ ትከታተልዎ ነርኩም ዲኹም? እቲ ህዝብና ኸ እንታይ ምረት ይሕልፍ ነይሩ ትብል? እወ፣ ናይ ብሓቂ ኣገዳሲ ሕቶ ሕጂ ምፅኻለይ። ኩሉ ሻዕ ሸለል ንብሎ ጥራሕ እቲ መስዋእቲ እቲ ንጀሃረሉ ኮይኑ ዝስምዓኒ ሓደ ሓደ ኣሎ። ንበረኻ ጥራሕ ንወስዶ ኮይና ታሪክ ትከታተልዎ ነርኩም ዲኹም ንዝብል፣ መጀመርያ ህዝባዊ ግንባር፣ ብፍላይ ህዝባዊ ግንባር ጀብሃ እውን ኣብ ፈዳይናዊ ኣሰራርዓ ሓያል ውድብ እዩ፣ ቀሊል ውድብ ኣይኮነን። ብፍላይ ህዝባዊ ግንባር ኣብ ነፍሲ ወከፍ ስርሒትን ኣብ ነፍሲ ወከፍ ቦታን ኣብ ውሽጢ ኣዲስ ኣበባ ይኹን ኣብ ውሽጢ ኣስመራ ህዝባዊ ግንባር ብኣካል ስለ ዝነብሮ ዝሓልፈና ኣይነበረን። ንከታተሎ እወ። ኣነ እከታተሎ ፈልጦ እንተ ኢለ ምናልባት ካብ ታሪክ ክወፅእ እየ፣ ብካልእ እውን ብዝምልከቶም ክገድፈሎም እየ። ብሕፅር ዝበለ ግን ኣብ መንጎ ሜዳን ውሽጥን ዝነበረ ናይ መግዛእቲ ምረት ናይ ሜዳ ይሓይሽ እንተልኩኻ፣ ምናልባት ሕቶ ከምፃለይ ከይክእል ከይገፍሓኒ እምበር፣ ናይ ሜዳ ተሃንካ ትወፃሉ፣ ፅባሕ ሸሞንተ ተተሰዊኦም ኻ 80 ትማርኸሉን ትቐትለሉን ናይ ጅግንነት እዩ። ናይ ሓፋሽ ውድባትናን ናይ ስሩዓትን ናይ ውፉያትን ዝነበረ ምረትን ሸለብ ገለብን ዝወርድ ዝነበረ ማርያም ግንብን ሰንበልን ኣብ ቁሸትን ኣብ ዓዲ ንፋስን ኣብ ካልኦትን ዝርሸን ዝነበረ በዓል ስርዕቶ ዝገበሮ በዓል ድርዕቶ ከፍሎ ከም ዝበሃል ዝወርድ ዝነበረ ምረትን ማእሰርትን ማሕረድትን እሱ እዩ ደኣ ዝገርመኒ። እቶም ስርናይ ዝበልዑ ዝነበሩ ደርግ መሓሸና ክብሉ ከለዉ። ስለዚ ናይ ብሓቂ እያ ሕጂ ሕቶ ምፂኻ። እቲ ምረት፣ እቲ ክፋእ፣ እቲ ሓጨው ሓጨው ብዕንጨቲ ብሓፂን ጌርካ እንዳሰንበትካዮ፣ ድላይካ ናይ ምግሳስ፣ ድላይካ ብዘይ ኣበስኡ ሰብ ምእሳር፣ ሕብሩ ክሳብ ዝድወን ምግራፍን ምጭናውን ኣብ ማርያም ግቢ በዓል ኣሸንደይ ዝገብርዎ ዝነበሩ፣ ሰብ ብጃምላ ኣብ ፍሑር ጉድጓድን ኣብ ናፃ ጎልጎልን ዝርሸነሉ ዝነበረ ዋጋ ናይዚ ሓርነት እዚ እዩ። ስለዚ በዚ መሰረት ከዓ ንፈውሲ ስንባደ እምበር 65,000 እዮም ስዋኣትና ምባል ኣይከኣልን እዩ። 3 ሚልዮን ስዋኣት ምባል ዝቐለካ እዩ። ስለዚ ናይ ብሓቂ ሕቶ ኢኻ ኣምፂኻ። ኣብ ከተማ ህዝብና እኳ ደኣ ምዩቕ እንዳበለ ዝገብረላ ነገር ግብረ መልሲ ብዘይህበሉ መስዋእትን ብዝገበሮን ብዘይገበሮን ዝወርዶ ዝነበረ ግፍዒ ማእለያ የብሉን። እዚ ከዓ እዩ እቲ ነዛ ዕለት እዚኣ ብርሃን ዝገበራ። ብውሽጢ ዝነበረ፣ ኣብ ሰንበል ዝነበረ፣ ማርያም ግንቢ ዝነበረ እልል እንዳበለ ዝወፀላን እቲ ብግንባር ዝነበረ እንዳተኮሰ ተራኸበላን እዛ መዓልቲ እዚኣ ዓባይ መስኖ መራኸቢትና ዕለትን ክብርትን እያ። ልክዕ ከምቲ ዝበልካዮ ማዕረቲ ናይ ሜዳ እኳ ተዘይኮነ ብቁፅሪ ብዓይነቱ ብዓቆኑ ግን ካብኡ ዝመረረ ህዝብና ከፊሉን ወሪድዎን እዩ። በዞም ሓላሉ እዚኦም ገና ሕጂ ኣሕዋትና ኣሕዋት ኢና፣ ዝፈለየናያ ነገር የልቦን። ሎሚ ስድራ ኢና፣ ሎሚ ንሕና ዳርጋ ሓደ ህዝቢ ኢና ክበሃል ከሎ ደስደምም ነገር እዩ። መዓዝ ደኣ ሕጂ ኣሕዋት ኮይንና? ሽዑ ደኣ ተኮይንና ኣሕዋት ዘይነበርና። ስለዚ እዚ ሓንቲ መዓልቲ ፀሓይ ክትበርቕ እያ እንዳበሉ ዝሓለፉ፣ እታ ዝበረቐት ፀሓይ እዛ ፅባሕ መዓልቲ ትበርቕ ፀሓይ እያ፣ እታ ናይ ዘለኣለም ፀሓይ እያ። እሞ ልክዕ ኣብ ከተማ ዝተኸፍለ ዋጋ ማእለያ የብሉን። ብምክትታል ጥራሕ ዘይኮነሲ ብስራሕ ተወፍዩ፣ ነብሱ ፈሊጡ ፅባሕ ንዝመውት ሰዓት 7 ናይ ምሸት ክቕንፀል ምዃኑ እንዳፈለጠ እዩ ሰዓት 4 ናይ ምሸት ስራሕ ዝሰርሕ ነይሩ። ኣብ ከተማ ዝነበረ ውፉይን ሓፋሽን ህዝቢ ብዘይ ውሽጣዊ ሓይሊ፣ ብዘይ ናይ ህዝቢ ሓገዝ፣ ብዘይ ናይ ሰውራ ኤርትራ ክሕገዝ ክብገስ ክዕወት ኢልካ ሕልምን ዘይሕሰብን ነይሩ። ብውሽጥን ብደገን እዩ ቃልሲ ተኻይዱ። ካብ ሜዳ ይኹን ካብ ገጠራት እውን ተመሊሶም ንከተማ ኣብኡ ኢኹም ትስውኡ፣ ኣብ ተባሃልኩም እምበር ኣብ ትደልይዎ ኣይትነብሩን ኢኹም ተባሂሎም ዝተሰውኡን ዝሰርሑን ስጋብ ሕጂ ህልዋት ውፉያትን ውሑዳት ኣይኮኑን። መሪር እዩ እቲ ዋጋ እብለካ። ሕራይ ብናተይ ኣብ መወዳእታ ሕቶ፣ እስኪ ምናልባት ምስዞም ጎረቤትና ናይ ደቡብ ኣሕዋት ኢና ዝብሉ ኣለዉ ኤሪትራውያን፣ ኣሕዋት ኢና፣ ሓደ ዓይነት ባህሊ ዶ ሓደ ዓይነት ሃይማኖት ወሊድና ተዋሊድና ኣሕዋት ኢና፣ ምስዚኦም ንሕና ብሰላም ኢና ንነብር ንደሊ፣ እዚኦም ኣሕዋትና እዮም፣ ንሕና ሓደ ኣካል ኢና፣ ትግርኛ ተዛረብቲ ኢና ዝብሉ ኣለዉ። ኣብዚኦም ከ እንታይ መብርሂ ክትበና ትኽእል ኣቦና ወዲ በርሀ? ሕራይ በዚ ኣጋጣሚ እዚ ዝገርም እዩ። ዋላ እውን እዞም ናይ ደቡብ ጥራሕ ኣይንበሎም፣ ናይ ሰሜን ይኹኑ ናይ ደቡብ ምስ ኢትዮጵያ ዝመወለዱ ጉራጌ ይኹን ኦሮሞ ይኹን ኣምሓራ ይኹን ትግራዋይ ይኹን ወላይታ ይኹን ፀገዴ ይኹን ርክብ ምስኦም ብናይ ወለዶ ሕውነት የብልናን። እንተ ደኣ ዝምውላድ ወተሃደራት ኮይኖም ሰብ ወሊዶም ኣሕዋቶም ኣብ ዓድና መፂአን ኣብ ናይ ረሳሕ ስራሕ ተራኺቡ ሰብ ተዋሊዱ፣ ከምኡ እውን ብቋንቋን ሃይማኖትን ስለ ንመሳሰል ሓደ ሓደ ስለ ተዋሰቡ ኣሕዋት ዘብል ተኾይኑ፣ ዓረብ ብምልእታ እውን ሓንቲ ሃገር ሓንቲ ዓዲ ምተባህለት ነይራ ምበልኩ ኣነ። ስለዚ እዚ ኣሕዋት ከግብረና ኣይክእልን እዩ። ንሕና እኳ ደኣ ቁስሊ ከይንሓክኽ እምበር ሰብ ደም ደኣ እምበር ኣሕዋት ኮይንና ኣይንፈልጥን ኢና። ንሕና ምስዚኦም ሰብ ደም ኢና። እንተኾነ ዓሻ ዝገበሮ ለባም ነይነቕሎ፣ ንዘለኣለም ሰብ ደም ክንከውን ኣይንኽእልን ኢና። ከም ጎረባብቲ ጉርብትና፣ ናይ ብሓቂ ቅናት ዕጥቂ መሬት ከራኽበና ይኽእል እዩ። ከም ጎረባብቲ ኣብ ንግዲ ይኹን ኣብ ዝኾነ ይኹን ዲፕሎማሲ፣ ኣብ ሕግታት ስርዓታት ኣብ ምቅያራት ምውህሃድ ከም ጎረቤት ክንከውን ንኽእል ኢና። ኣሕዋት ኢና ዝብል ዘረባ ግን ኣነ ናይ ውልቀይ መርገፂ ኣነፅር ኮይንና ኣይንፈልጥን ኣይነበርናን ክንከውን ኣይንኽእል ኢና። ጥራሕ ስለ ዝበደሉና ዘይኮነስ ብባህሪ ኣሕዋት ኮይንና ኣይንፈልጥን ኢና። ምውላድ ኣሕዋት ኣይገብረካን እዩ። ሞሮኮ እውን እኮ ከምዚ ናህና ዋጣ ይወቕዑ እዮም፣ ጭራ ወቕዑ እዮም፣ ከምዚ ሙዚቃ ክራር። ኣሕዋትና ማለት ድዮም ሞሮኮ? ስለዚ ሓደ ሸነኽ ስለ ዘራኽበካ ኣሕዋት ክትከውን ኢኻ ዝብል ናይ ብሓቂ መዝማዚ፣ ዘይመጎታዊ፣ ካብ ሓቂ ዝረሓቐ ሃውታቲ ዘረባ እዩ እዚ። እዘን ኣጣል ጥሪፍ ጥሪፍ ዝብላ ኣለዋ ነገር ደልየን እየን። ነገር ናይ ዝደለዩን ናይ ሕቡኣት ኣብኡ ዝነብሩ ናይ ወለዶ ስክፍታታት ዘለዎም ዝተወላለዱ ማሕላ ዘለዎም ሰባት ዝቓንይዎ ቅኔ እዩ እዚ። እቲ መዝሙር ግን ስብራ ዘይብሉ ኩዳ ኮይኑ ዝነብር ደኣ እምበር ስብራ የብሉን። ኣሕዋት ኮይንና ኣይንፈልጥን ኢና። ሄኖክ ክንከውን ከኣ ኣይንኽእልን ኢና። ብባህርን ብዝንባሌን ከኣ ኣይንራኸብን ኢና። ንሕና ገርሂ እሶም ተንኮሌታት፣ ንሕና ዘረይቲ ስራሕ እሶም ሃካያት፣ እሶም መጠፋፋእቲ ንሕና ኣርነብቲ፣ ንሕና ሕያዎት እሶም ርጉማት እዮም። ሕጽር ዝበለ ክነግረካ። ንሕና ክብል ከለኹ ህዝባዊ ግንባር እብል ኣለኹን፣ ኢሳያስ እብል ኣለኹን፣ ዋላ ሄኖክ እብል ኣለኹን። ንሕና ህዝቢ ኤርትራ ተቐባል ጋሻ ፍሉይ ባህሪ ዘለና ኣብ ኣፍሪቃ ኢና። ምስኦም ዘራኽበና ዋላ ብባህሪ ዋላ ብስነ ምግባር የለን። ንድሕሪት ስለ ተቖነና፣ ኢደ ጠባብ ስለ ተኸደና፣ ስዋ ስለ ንገብር፣ እምብልታ ስለ ንወቅዕ፣ ኣሕዋት ኢና ከብለና ኣይክእልን እዩ። ከምቲ ዝበልኩኻ ሞሮኮ እውን ዋጣ ይወቅዑ እዮም ከምዚ ንሕና። ዋላ መለኸት ይውቅዑ ሱርያ ኣሕዋትና ክኾኑ ይክእሉን እዮም። ጥራሕ ባህልናን ናቶምን ይመሳሰል ኢልካ ኢኻ ትሓልፎ ድሓን። ደሓን ርኸብ ሕራይ ወዲ በርሀ፣ ምናልባት ካብ ተዓዘብትና ወይ ካብ ተኸታተልትና ሕቶ እንተሎ ክንጽበ ኢና። ኣነ ግን እዚአን ንዓኻ ኢለ ዘዳለኽወን እየን። ምናልባት ሕቶ እንድሕር ኣልዩ ክንጽበ ኢና። ሕራይ ተኸታተልቲ መደብና፣ ምናልባት ንኣቦና ወዲ በርሀ ዘይበርሃልኩም ሕቶ ክትሓትዎ ትደልዩ ነገር ተሎ ሃይ በሉኒ፣ ኣብ መስመር ክእትወኩም እየ ምስኡ። እንተዘይኮነ ንዓና ንኣቦና ወዲ በርሀ ንእሽተይ ማይ ክትሰቲ ዕርፍቲ ክንበካ ኢና። ሃይ እንተኢሎም እንታይ ትበሃል ክንበል እዩ። ብዝኾነ በዚ ናተይ ግን ቁሩብ 5 ደቂቕ ማይ ክትሰቲ ክትዕርፍ ደልየካ ኣለኹ። ኣለኻ ዶ ምሳይ? ደሓን ጸገም የብሉን። ሕራይ። እስኻ እኳ ኣዋርሓት ኣይዕረፍካ። ሕራይ፣ ደሓን በቃ በል። ድሕር ኣይትውጻእ ደሓን። ሕራይ፣ ትሰምዑኒ እንድሕር ኣለኹም፣ ምናልባት ዘይበርሃልኩም ሕቶ እንተሎ ሃይ በሉኒ፣ ኣብ መስመር ክእትወኩም እየ። ዝኾነ ነገር ሕቶ እንተለኩም ምስ ኣቦና ወዲ በርሀ ማለት እዩ። ስለዘይኮነ ግን ኩሉ ግዜ እንታይ ኢና ንብል፣ ምናልባት ወዲ በርሀ እዚ ናጽነት እዚ እቶም ካብቶም ተረፍ መረፍ ናይ ሃዋርያ ንብሎም እንድዩ፣ ካብቶም ተረፍ መረፍ ኢኹም። ምናልባት ሎማዓንቲ እዛ ዕለት እዚኣሲ እንታይ ትስምዓካ ኣላ ሕጂ? እንታይ እዩ እዚ ናጽነት ኤሪትራን ህዝቢ ኤሪትራሲ ቁሩብ እንታይ ይስምዓካ ኣሎ? ንእግሪ መገድና ስጋዕ ሃይ ድብሉና። እንታይ ይስምዓካ? እወ፣ ኣነ ናይ ብሓቂ ዋላ ከይበሉና ተገድሰኒ ሕቶኻ ሓቲትካኒ። ኣነ ክልተ ነገር ወይ ሰለስተ ነገር ኮይነ ዘለኹ። በቲ ሓደ ወገን ኣበይ ኣለኹ ኢለ ሓታ ነብሰይ እሞ ስክፍታ ገብረለይ፣ ሓላፍነት ዝዘንጋዕኹ፣ ሕድሪ ዝጠለምኩ ምዃነይ ናይ ብሓቂ ብዘይቀልዓለም ዘለኹዎ ቦታን ክነብሮ ዘለንን ኣብ ቦታይ የለኹን። ሓቂ ክነግረካ። በቲ ሓደ ወገን ከኣ እዛ ዕለት እዚኣ ምህላዋ ካልእ ዝሰታ ስምዓኒ። ብሳልሳይ ደረጃ ድሕሪት መሊሳ ናይ ብሓቂ ቁስለይ ትጎድኣኒ፣ እንተ ዝህልዉ ነይሮም፣ እንተ ትህልዋ ነይረን ዘብል ቅንኢ፣ ቅዱስ ቅንኢ ሓድረኒ። ምኽንያቱ ካባና ዝበልጹ፣ ንዓና ዝመሃሩ፣ ብመልክዖም ይኹን ብግብሮም፣ ብትምህርቶም ይኹን ብዕጥቆም ዝበለጹ ስለ ዝኸፈልና፣ እዛ ዕለት እዚኣ ምስናይ ሓጎስ ሓደ ነገር ከኣ ኣብ ውሽጠይ ተዝ ይብለኒ። ከምቲ ዝበልኩኻ፣ ዋላ እውን ኣነ ዘለኹዎ ቦታ ኣብዚ ክህሉ ኣይምነበረንን። ሎሚ ዋላ ካፕችኖ ሰትየስ ኣብቲ ጎደና ሓርነት ዘወር ክብል ነይርኒ ይብል። ወዲ ኣለኹ። ሕራይ፣ ብጸይትና ሮማ ሃብተ ሕቶ ኣለኒ ትብል ኣላ እሞ ንዓኣ ክነእትዋ ኢና። ሕራይ፣ ኦኬ። ኦኬ። ሮማ። ንጸበየኒ ሓንሳብ። ከእትዎም እየ መስመር። ኦኬ። ምናልባት፣ ኣሃ። ንሳብ እስኪ። ኦኬ፣ ክነእትዋ ኢና። ሮማ ሃብተ። ሃሎ፣ ሮማ ኣለኺ ዶ መስመር? ሮማ፣ ይድውለልኪ ኣለኹ፣ ኣልዕልና። ኣልዒለካ ኣለኹ ሄኖጋ። ኣራይ፣ ከመይ፣ እንቋዕ ደሓን መጻኺ ብጸይቲ ሮማ። እንቋዕ ደሓን ጸናሕኩም። የውሃና፣ የውሃና፣ የውሃና። ኣሜን፣ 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 ኣሜን። እንቋዕ ሓጎሰና፣ እንቋዕ ኣብቅዓና ናብዚ። ኣሜን፣ ኣሜን፣ ኣሜን። ኣራይ ብጸይቲ ሮማ፣ ምሳኺ ኣሎ ብጻይኪ ወዲ በርሀ። እንታይ ሕቶ ኣለኪ? ሕራይ፣ ሕቶ ኣላትኒ ኣነ፣ ክፈልጣ ዝደለኹ ማለት እዩ። ኣብታ ሕቶ ናትካ ኣብ በረኻን ኣብ ውሽጢ ጸላኢ ዝነበረ ህዝብና ብኸመይ ኣገባብ ይቃለስ ነሩ፣ ማዕረ ክንደይ ነሩ ምረቱ ኢልካ ሓቲትካዮ እንዲኻ? ከብርሃ ጸኒሑ፣ ሕጂ እወ ሓያል ከም ዝነበረ ክገልጽ ጸኒሑ። ኣብ ውሽጢ እቲ ጸላኢ ኮይኑ ህዝብና ይቃለስ ከም ዝነበረን መሪር ተጋድሎ ይሕልፍ ከም ዝነበረን ክገልጽ እንዲ ጸኒሑ፣ ብፍላይ ብሓፈሽኡ ኣብቲ ክልተ ውድብ ዝነበረ ዋላ ኣብ ጀብሃ እውን ሰፊሕ ውዳበ ነይሩ። ብጀብሃ እውን ጽቡቕ ይኸይድ ከም ዝነበረ ክገልጽ ጸኒሑ። ሕጂ ኣነ ዘይበረህትለይ ደላ ብጀብሃ ዝተገበረ ተጨበጠ ኣብ ውሽጢ ጸላኢ እንታይ ኣሎ? ኣብርህያ እስኪ እታ ሕቶ። ኣብ ውሽጢ ጸላኢ ዝነበረ ህዝብና ብጀብሃ ዝተገበረ፣ ጀብሃ ኣትያ፣ ፈዳይን ኣትያ፣ ሓያል ስርሒት ተካይድ ከም ዝነበረት ክገልጽ ጸኒሑ። እወ፣ ግን ብጭብጢ ሲ እንታይ ኣላ ትብል ዘለኺ? ኦኬ። እወ፣ ብጭብጢ ሕጂ ክበርሃልና ማለት እቲ ዝነበረ ኣብ ብጀብሃ ዝተገበረ ጭቡጥ ነገር። ሓራይ፣ ሓራይ። ወዲ በርሀ ኣብ መስመር ኣለኻ መስለኒ። ኣለኹ። ኦኬ፣ ትሰምዓ ኣለኻ፣ በሪሃትልካ ድያ እታ ሕቶ? እወ፣ ብሸነኽ ኣብ ውሽጢ ጸላኢ ዝነበረ ህዝብና ሓያል ቃልሲ ከም ዝነበሮ ገሊጽካሉ ኢኻ። ካብ ሕቶኻ መሰረት፣ ብተጋድሎ ሓርነት ኤርትራ ከይተረፈ እውን ሓያል ስርርዕ ከም ዝነበረ ኢልካ ገሊጽካ ነርካ እሞ፣ ብሸነኽ ተጋድሎ ሓርነት ኤርትራ ብጭቡጥ ካብ ክዝንተዉ ዘለዎም ዝተሰርሑ ስርሒታት ዝተገብሩ እንታይ ኣለዉ ተብርሃልና ትኽእል እያ መስለኒ። እወ፣ እሳ ጽብቕቲ፣ ብትኽክል እሳ። እወ፣ እሳ እያ፣ ደሓን ፈሊጠ ኣለኹ። እቲ ሕቶሲ ንግዜ ደኣ እምበር ታሽሙ እዩ። መጀመርያ ሕጂ ኣነ ናይ ዝኾነ ይኹን ፖለቲካዊ ጸግዒ ክኸውን ኣብ ታሪኽ ፍቓደኛ ኣይከውንን እየ። ዝርኤኻዮን ዝፈልጦን ምምስካር እዩ። መጀመርያ ብፈዳይን ዝሓየለ ተጋድሎ ሓርነት ኤርትራ ከም ምዃኑ፣ ዋላ እቶም ሕጂ ክሳብ ሕጂ ዘርኦም ዘይጠፍእ ዘለዉ በዓል ዘምህረ፣ በዓል ማሕሙድ ኪዳን ኣብ ውሽጢ ኣስመራ ዘለዉ እሶም እዮም። ስለዚ ኣብቲ ውዳቤን ስርርዕን ናይ 75 ዝነበረ ፍጻሜታት ኩሉ ብናይ ተጋድሎ ሓርነት ኤርትራ ዝግበር ዝነበረ ስርሓት እዩ ዝካየድ ነይሩ። ዋላ ምቕንጻል ናይ መሳርሒ ጸላኢ ዝነበሩ ክሳብ ንኣብነት በዓል ከም በዓል ጎይትኦም ገብረማርያም ናይ ኣቀራራቢ ሽማግለ ዝነበሩ፣ በዓል መምህር ዛይድ፣ ከምኦም ዝኣመሰሉ በዓል ጸጋ ልኡል ናይ ምቕንጻል ወይጦታት ናይ ጸላኢ ናይ ተጋድሎ ሓርነት ኤርትራ ፈዳይን ዝገበሮ እዩ። ኣብ ዝርዝር ሕጂ ብደቀቕቲ ከማጉት ኣይደልን እየ። ነዚ ዝኾነ ሰብ ድሕሪ ሕጂ ዝሓትት እውን ተኾይኑ ናይ ግዜ ሃልፊ እዩ። ነዚ ከማሳኽርና ኣይገብርን እዩ። ብዓቢኡ ካብቲ ኣብ ተጋድሎ ሓርነት ኤርትራ ዝተገብረ ዓቢ ስርሒት ከኣ ምውጻእ ናይ ሰምበል እሱራት ንባዕሉ ብውዳቤን ብናይ ውሽጣዊ ስርርዕን ብናይ ፈዳይን ስርርዕን እዩ። እዚ ኩሉ ናይ በዓል ጀነራል ጎይትኦም ምውጻእ፣ ሓንዳ ወዲ ዓይባይ ምውጻእ፣ ካልእን ዝኣምሰለ ካብ ከተማታት ዝፍጸም ዝነበረ ገለ ካብ ማይ ባሕሪ ምጥቃስ እዩ። ከም ናይ ህዝባዊ ግንባር ክገብር ግን ባዕሉ እቲ እዋን እውን ኣይፈቐዶን። ነቲ ሓላፍነትን ነቲ ናይ መወዳእታ ናይ ዛዛሚ ቃልሲ፣ ስሩዕ ቃልሲ ህዝባዊ ግንባር እዩ ተረኪብዎ። ህዝባዊ ግንባር ከዓ ብፅፈት መሪሕዎ። ስለዚ ክሰርሕ ከይሰርሕ ንባዕሉ እቲ ውድብ ብካልእ ብዝተፈላለየ ሽግሩ ስለ ዝጠፍአ፣ ካብቲ ሓደ ዝተሰርሐ ግን ንባዕሉ ምእሳር ምውፃእ እሱራት ሰምበልን ዓዲ ኳላን ሓደ ካብቲ ውዳቤ ፈዳይን ናይ ተጋድሎ ሓርነት ኤርትራ እዩ። ንኣብነት እቶም ሸምበላትን ዝነበሩ ሞት ሃለቃታትን ናይ በዓል ሰምበል ሓለውቲ ብውዳቤ ተጋድሎ ሓርነት ኤርትራ ተወዲቦም መፅናዕቲ ኣካይዶም እዮም ብፅፉፍ ክወፁ ዝተኻእሉ። ንኣብነት ከም በዓል ሃይለ ድሩዕ ዝወፅሉ 75 እየ ዝብል ዘለኹ ሓደ ካብቲ ተረኽቦ እዩ። እቲ ካብ ከተማታት ዝወፅእ ዝነበረ ንብረትን ምዝማትን ናይ ከተማታት ብፈዳይን በዓል ሳልሕ ቁድ እውን ብበዓል መሓመድ ኣስመራን በዓል ስዉእ ዓንዳይ ተኸስተ ኣብ ዕዳጋ ሓሙስ ተዘርጊሖም ዝወዓሉን በዓል ኪዳነ፣ ፍስሓፅዮን ኪዳነ ወዲ መስተርግኒ ክጠቕሰልኪ ምናልባት በቲ ሓደ ወገን ክትፈልጢ ዝደሊኺ ጥራሕ ዘይኮንኪ ተደናጊርክስ ትፈልጥዮ ዘለኪ ስለ ዝመስል፣ እዚ ሓደ ካብቲ ካብ ማይ ባሕሪ ጥልፋ ብወገን ተጋድሎ ሓርነት ኤርትራ እውን ተሰሪሑ እዩ። ወቲ ናይቲ ህዝቢ ውደባን ናይ መወዳእታ ንናፅነት እዚ ኩሉ መከራን መስዋእትን ግን ብህዝባዊ ግንባር እዩ። ወቲ ውዳቤን ወቲ ስራሕኒ ብቐንዱ ተጋድሎ ሓርነት ኤርትራ መሓውራ ስለ ዘጥፈት ብህዝባዊ ግንባር ተተኪኡ። ወቲ ናይ መወዳእታ ዝዝንተዎ ኣብኡ እውን ገሊፀዮ እየ። ብተጋድሎ ሓርነት ኤርትራ እውን ነይሩ እዩ፣ ግን ቀንዲ ብህዝባዊ ግንባር ተወዲቡ ክሳብ ኣዲስ ኣበባን ኣብ ዝተፈላለየ ከተማታትን ነይሩ ኢለ እየ። ስለዚ ካብቲ እንታይ ተጨበጠ ነይሩ ዝበልክኒ፣ ምውፃእ እሱራት ናይ ሰምበል ባዕሉ ሓደ ካብቲ ስርሒታዊ ናይ ፈዳይን እዩ ማለት እዩ። ከምዚ ክብለኪ ዝፀናሕኩ ቀንፀላታት እዩ። ወድሓንቲ። መሊሳ ኮን ተስፋ ገብር። ሮማ። ብጣዕሚ ፅቡቕ። ኣነ ክበርሃለይ ዘለኽዎስ በሪህለይ ኣሎ ማለት እዩ። ብጣዕሚ ዓጊበ። ዓራይ ፀይቲ ሮማ ኣዝየ የመስግነኪ። እሞ ባዕልኺ ክትወፂኺ ንኻልኦት ሰባት ክንእቱ ማለት እዩ። ኦኬ፣ የቐንየለይ፣ የቐንየለይ። ታንክ ዩ ፀይቲ ሮማ፣ የመስግነኪ። ዓራይ። ዓራይ። ኦኬ። ባዕልኺ ክትወፂ ኣውፅና፣ ውፂ። ሕራይ ካልኦት ከማን ክትሓቱ ዝደለኹሞ ነገር ከምዚ ናይ ብፀይቲ ሮማ እንተለኹም፣ ዌልካም ሃይ በሉኒ፣ ኣብ መስመር ክእትወኩም ምስኡ ማለት እዩ። እንተለኹም፣ ምኽንያቱ እሱ ከይወረደ ከሎ፣ ከይተፋነወና ከሎ እንታይ ሕቶታት ኣለኩም፣ ዘይበርሃልኩም ነገር ተሎ ወይ ክበርሃልኩም ዝደለኹሞ ዝኾነ ነገር ከም ርእይቶ ወይ ሕቶ ወይ ርእይቶ ማለት እዩ። ከም ርእይቶ እውን ንስኻትኩም እዝን እዝን ክትብልዎ ትሓትዎ ነገር ተሎ ማለት እዩ። ኣለና ዶ? ኣለና ዶ ሓቀይ? እስኪ ቁሩብ ደቓይቅ ክንበኩም። ሃይ በሉኒ። መን እዩ ሓሸኽሸኽ ዝብሎ? ሮማ ዲኺ? ወፂኣ። ኦኬ። ኦኬ፣ ባዕልኻ ኢኻ። ኦራይት። መን ኣሎ ሃይ ዝብለኒ? እኮ። ኦኬ፣ ሕራይ ምናልባት ድበርሃሎም እዮም ዝመስሉ። ተኣምኖ ልኢካ ድቀስ ሕደር እሞ ዘለዉ ይመስሉኒ እዮም ዝመስሉ ዘለዉ። ወይ እውን ፈሪሖምኻ ይመስለኒ። ና፣ ምፍራህ ኣይኮነን፣ ኣገዳሲ እዩ። ሕጂ እዚ ብፀይቲ ሮማ ዝሓተተቶ ተረዲእኒ ከሎ፣ ኣነ ሰብ ክሓትት ከሎ ፈልጠ እየ። ሰባት እቲ ቃልሲ ዋጋ ተኸፊልዎ ናይ 30 ዓመት እንተኢልናስ ኣብ ሓደ ሸነኽ ጥራሕ ዘንቢዕና እንተርኢናዮስ ታሪኽ ከዓ ክትውከሰና እዩ ካብ ዝብል እያ ተንኪፋትለይ። ነዊሕ መግለፂ እውን ምሃብና ነርና ዝርዝራቱ። ስለምንታይ ዝነበረ እንገርካ ዝቐበረ ርድእካ ዓይነት ስርሒት እንተ ብከባቢኡ እንተ ብማዕዶ እንተ ብቀረባ ስለ ዝነበርኩ እየ ዝምልሶ ዘለኹ። ንባዕሉ ናይ በዓል ስዉእ ባይናክ ምስ በዓል ስዉእ ኣብርሃም ተኽለ ዓንደለ ኣብ ውሽጢ ከተማ ዝነበረ ምትሕብባር ናይ ክልቲኡ ፈዳይን ብደቂቕ ኣፍልጦ ኣለኒ። ነዚ ግን ኣነ ኣብ ደይ እዋኑ ክዛረብ ብኮሚታት ብዙሕ ፍቓደኛ ኣይኮንኩን። ሓደ ሓደ እንተልዩ ሕቶ፣ ብፍላይ እኳ እቲ ሕቶስ ኣሕዋት ኢና ዳ፣ ንሕና ዳ መን ኣጣሊእና ንፈልጥ? ኣግፊሕካያ ክብሉኒ እየ ደልየ ነይረ ምስዞም ትግርና እሞ፣ ስቕ እባ ኢሎም። ከምኡ ሰምዕ ስለ ዝኾንኩ ኣሕዋት ኢና፣ ዋ፣ መንከባይሽና ዝብሉ ኣለዉ። ማእዛ ጓል ኣቦይ ክስቶ ካብ ክስቶ እንድያ ወሊዳ ዝበሃል ኣሎ እሞ፣ እቲ ሕውነት ከም ዘይኮነ ከብርህ ደልየ ነይረ። ካልእ ከዓ ምልስ ኢሎም ኣብ ሰውራ ከም ዝተሳደ ሓተትካያ ድማ ኣይምጸላእኽዎን። ዝተረፈ ደሓን ኣነ ክወጽእ እኽእል እየ። ሓራይ፣ ኖ፣ ኖ፣ ኣይትውጻእ። ክነእቱ ኢና፣ ሓንቲ ሰናይት ትበሃል ኣትያ ኣላ። ራይ። ሄሎ፣ ሰናይ። ከመይ ውዒልኩም? መርሓባ፣ ከመይ ውዒልኪ ሰናይት ኣማኑኤል? በዓል ናጽነት። ኣሜን። ኣሕቢሩ፣ ኣሕቢሩ። ሕራይ ሰናይት፣ ኣቦና ወዲ በርሄ ምሳኺ ኣሎ፣ እንታይ ሕቶ ኣለኪ? ኣነ ሓንቲ ሕቶ እያ ዘለሃኒ። ግርም። እዚ እስከ ክብል ሓስበ፣ 20 ሰነ ንምንታይ መዓልቲ ሰማእታትና ክትከውን ተመሪጻ? ብጣዕሚ ክፈልጣ ዝደሊ። ኦኬ። ወዲ በርሄ ኣለኻ ዲኻ መስመር? ኣለኹ። 20 ሰነሲ ንምንታይ መዓልቲ ሰማእታት ክትከውን ተመሪጻ? ሕቶ እያ ትሓተና ዘላ። ብጣዕሚ ኣገዳሲት ሕቶ እያ። ምናልባት ሕጂ እዚኣ እውን ሙሉእ ንሓታቲት መን ኢኺ ሽምኪ ብጸይቲ፣ እንቋዕ ኣብቅዓና፣ እንቋዕ ኣብ መበል 27 መዓልቲ ናጽነትና ኣብቅዓናን ኣብ ከምዚ ኣሜን። ቅዱስ ቦታ ከዓ ኣራኸበና፣ ንዓመታ ከዓ ብኽተል ተቐደም ዞኽዞኽ እንዳበልና ኣብ ኣስመራ ንራኸብ ግበረና። ኣሜን፣ ኣሜን፣ ኣሜን። ሕጂ እታ ዕለት ብከምዚ ናይ ወይቦ ሓንሳእ ቆጽሊ ሴላ ዝብሉኻ፣ ከምዚ ዝብሉኻ፣ ብከምዚ ዝብሉኻ፣ ብከምዚ ዝብሉኻ እያ። ብቐንዱ እቲ ህዝባዊ ግንባር ረቂቕ ሓያል ውድብ ብዘይ ቀልዓለም ስለምንታይ መሪጽዋ እኳ ኣብ ክብሪ መዝገብ ኣስፊርዋ ዘሎ ዕለት እንተኾነት፣ እታ ቀንዲ ምኽንያት ናይዚኣ ዝኾነት ግን እቲ ሻድሻይ ወራር እዩ። ሻድሻይ ወራር 20፣ እታ ዕለት 20 ትበሃል፣ ዕለት 19 ናይ ሞትን ጥፍኣትን ዝነበረ ዕለት እዩ። ኣቦይ ረመዳን መሓመድ ኑር ዋና ጸሓፊ ህዝባዊ ግንባር ናይቲ እዋን እቲ፣ ዕጥቂ ይብልና፣ ብረት የብልና፣ ቦር ሱዳን ይጽበየና ኣሎ፣ ንቐላይ ሱዳን ትጽበየና ኣላ፣ ከም ተጋድሎ ሓንቲ ኤርትራ ክትማርኽ፣ ደርጊ ከኣ ብቕድሚት እንሀሎ ርሽንናን ክማርኸናን። ናይ መወዳእታ ንሕናን ዕጥቅናን ጸኒዕና ንቃለስ ተባሂሉ ከቢድ ረዚን ዋጋ ዝተኸፈለላ ዕለት 19 ሽምዓ ዝውልዓላ ዕለት 20 ዘይኮነት፣ ዕለት 19 ከምዚ ሕጂ ሎሚ ምሸት ንጽባሕ ማለት እዩ። ከቢድ ዋጋ ዝተኸፍለላ ረዛን ዕለት እምበር፣ ህዝቢ ኤርትራ ሰውራ ካብ ዝጅምር እዩ ተሰዊኡ። ጽቡቕ ኣለኺ። ሓምድ እድሪስ ዓወተ ተሰውኣላ መዓልቲ ምመረጽና፣ ኣቦይ ወልደኣብ ወልደማርያም ዝሞተላ ምመረጽና። ዕለት 20 በቲ ዝበዝሐ ዋጋን ዘደንቕ ጅግንነት ታሪኽ ንዓለም ዝገረሞ፣ ህዝቢ ዓለም ተሳዕረላ ሻድሻይ ወራር እዩ። ንሓቂ ንእግሪ መንገዲ ክነግረኩም፣ ሻድሻይ ወራር እዩ ህዝቢ ዓለም ተሳዒሩ። ሃገራት ኣዕራብ ብፍላይ ጠቋሽ ዝኾነ ናይ ለማኖ ውድባት ከምዚ ናይ ፍልስጤም ከጥርያ ንበዓል ሳቤ ንበዓል ዓብደላ እድሪስ ኣስኒቐን ንህዝባዊ ግንባር ደምሲሰን ተጸበይኦ ሕልሚ መሸቀጢ ጥራሕ ክኾነን ኣካል ሃገራት ኣዕራብን ዓረባዊት ሃገርን ኤርትራ ኣላትና እንዳበሉ ክዋራዘዩ ኢላ ከም ናይ ፍልስጤም ዝሓሰብዋ ሻድሻይ ወራር ብሓፈሻ ንህዝቢ ዓረብ ብፍላይ ድማ ንህዝቢ ዓለም ብሓፈሻ ከዓ ብፍላይ ንህዝቢ ዓረብ ዝሰዓረላ ሻድሻይ ወራር እያ። ከቢድ መስዋእቲ ዋጋ ዝተኸፍለሉ ከዓ እሱ እዩ እሞ ኣብ ዕለት 20 እዛ መዓልቲ እዚኣ ካብ ኩሎም ተመሪጻ ረዚን ዋጋ ዝተኸፍለላ ንኹሉ ተጠቓልል ንዝሓለፈን ንዝተረፈን እምበር ናይ ውሱናት ሰባት ዝኾነትሉ ኣይኮነትን። በዚ መሰረት ከዓ ካብ ዕለታት እታ ረዚን ብዝሕን ሓይልን ጥራሕቲ ዋጋ ዝተኸፍለሉ ደም ዘይኮነስ እቲ ናይ ኡነዳድዎ ጥፍኣት ህዝባዊ ግንባር ሓንሳእ ነፈሰሩሕ ዝበሃል ወይ ከዓ ትንፋስ ምሕዳስ ዝበሃል ንሰውራ ኤርትራ ኣብ መቀያይሮ ኣጥቂዕካ ምክልኻልን ኣጥቂዕካ ምጥቃዕን ክሳብ ሓርነትን ስትራተጂ ዝቐየረላ ዕውትቲ እዋንን ዕለትን እያ። ናይዚ ነንጸብረቕታ እየ ዝብል ኣነ ብወገነይ። እዚ ማለት ግን ኣኻሊ ኮይኑ ናይ መወዳእታ ጠጠው ኣየብሎን እየ። ኣብዚ ካልእ ክውን ክህሉ ስለ ዝኽእል ምስናይ ቅሬቱ። ኣይ፣ የቐንየለይ፣ የቐንየለይ። ኣዚና ነመስግነኪ ሰናይት ኣማኑኤል፣ ውረዲ ኢኺ፣ ካልኦት ክንእቱና። የቐንየለይ፣ የቐንየለይ። በዓል ሕራይ፣ ቴንክ ዩ። ሕራይ። ኦኬ። ኦኬ። የማነ። ሕራይ፣ ኦኬ። ኣለውና ሓተቲ ወዲ በርሄ ሓንሳእ ክነደንጉየካ ኢና። ሕራይ፣ ሕራይ፣ ጸገም የለን። ሕራይ፣ ኦኬ፣ ሰመረ የማነ። ኦኬ። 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 ሰመረ የማነ እውን ናብ መስመር እቲናካ ኣለና። ሄሎ። መርሓባ ሰመረ የማነ። ደሓን ዶ? ሰላም ሰላም ሓቢቢ። ሰላም ሰላም። ያላ ድምፂ ትሒቱ። ድምፂ ትሒትካ? ቁሩብ። ሕራይ ቀፅል። ሕቶኻ ኣቕርብ። ሕራይ ምሳኻ ኣሎ። ኖ፣ ኣነ ሄኖክ ሕቶ ዘይኮነስ ኣብዛ ሰናይት ኣማኑኤል ዝሓተተላ ወዲ በርሀ ዝመለሳ ሕቶ ሓፈሻዊ መባእታ ከምዚ ወዲ በርሀ ሓቀ ኢለ ዝበሎ። መርሓባ መርሓባ። መጀመርያ ብሩክ እንኳዕ ኣብዚ ዕለት እዚ ብፅሓና። እወ፣ እንተኾነ ግን ቁሩብ ክምልኣላ እደሊ። ሓፈሻዊ እታ ሰነ ትበሃል ምዝዛም ሻድሻይ ወራር ስለ ዝኾነት እቲ ዝበዝሐ ኣብታ ወርሒ እሳ ብፍልይቲ ዕለት ዘይኮነሲ ዝበዝሐ ኣብ ህዝባዊ ግንባር ዝተሰውኡላ ዕለት ብምዃና እዚ ሓደ ኣጋጣሚ ኮይኑ ናብ 20 ሰነ ከነብዕላ ዝገደደና። እቲ ካልኣይ ብቐንዱ ከዓ ድሕሪ ናፅነት ድሕሪ 91 ጉንበት ማለት እዩ ንመጀመርታ መራሕቲ ህዝባዊ ግንባርን ህዝብን ናይ መጀመርታ ርክብ ኣብ ኣስመራ ብ20 ሰነ ኣብ ቺቾሮ እዩ። ኣብቲ ግዜ እዚ ክሳብ 130,000 ዝኣክል ብምሉኡ ህዝቢ እንቋዕ ደሓን ፅናሕካ ወይ እንቋዕ ደሓን መፃኹም ዝተባሃለሉ ኣጋጣሚ እታ ዕለት ሽዓ ዋና ጸሓፊ ናይ ሽዑ ተጋዳላይ ኢሳያስ ኣፈወርቂ እዛ መዓልቲ እዚኣ ምስቲ ዝነበረ ህዝቢ መዓልቲ ሰማእታት ንክትከውን ልክዕ ተወሲና። ኣነ ኣጋጣሚ ኣብኡ ስለ ዝነበርኩ ከም ኣመጻጽኣ ናይ 20 ሰነ ትርዝነታ ግን እንተ ከምዚ ኣቐድም ኣቢሉ ወዲ በርሀ ዝበሎ ኣብቲ ግዜ እቲ ዋና ጸሓፊ ረመዳን መሓመድ ኑር ኣብ ዝነበረሉ እቲ ጸንከር እዋን ስለ ዝኾነ እቲ ዝበዝሐ ከም መስዋእቲ እውን ዝኸፈልናሉ ብምዃኑ እምበር ኣብ ነፍሲ ወከፍ መዓልትን ደቂቕን ምእንቲ ህያው ናጽነትና ዘረከቡና ኩለን እተን መዓልቲ ንሕና ክዝከራ ዝኽእላ እኳ እንተኾነ ግን ሓንቲ ከተውፅእ ስለ ዘለካ ብኣጋጣሚ ግን ተጋደልቲ ምስ ተረኸቡላ ኣብ ኣስመራ ማለት እዩ። ካብኣ እያ እታ ቃል መጀመርታ ወፅያ። ምናልባሽ እዛ ዕለት እዚኣ ንሕና 91 ማለት ኣብ 24 ጉንበት ኣቲና ዋ ዕለት 26 ነይርና እንድዩ፣ ዕለት 28 ነይርና እንድዩ፣ ዋ ዕለት 1 ሰነ 1 ነይርና እንድዩ፣ 10 ሰነ ነይርና እንድዩ። ሽዑ ደኣ ምስ ህዝቢ ዘይንራኸብ ንዝብል ሕቶ እውን ክመፅእ ይኽእል ይኸውን። ግን ምስቲ ናይ ሽዑ ዝነበረ ኩሉ ነገራት ፃፊፍካ ኣስመራ እውን ገዛእ ርእሱ ከባቢ ክልተ ቂነ ሰለስተ ቂነ ዝወሰደ ናይ ምቕራም ስለ ዝነበረ ዝተፈላለየ ክስታይ እቶም ክሓርዱናን ክጭፍልቁናን ዝመፁ ምሩኻት እውን ገሊኦም ኣብ ኣዳብራይ ስለ ዝነበሩ ተፍትሽ ይግበር ስለ ዝነበረ ነፍሲ ወከፍ ገዛ ተፈቲሹ ኩሉ ነገር ንክፀፍፍ እውን ግዜ በሊዑ ክኸውን ይኽእል እምበር ቅድሚኡ ምኾነት ነይራ። እታ ምስ ኮነት ከዓ እታ ከም መዓልቲ ሰማእታት ኢልና እውን መሓዝና እያ ነርና ንዝብል ክስታይ እዚኣ ክምልኣሉ ደልየ ንወዲ በርሀ ማለት እየ። ወድሓንካ ሄኖክ። ደሓን ርኸብ። Thank you ስሙር። Thank you, thank you። ራይ ወዲ በርሀ ኣለኻ ዶ? ኣባ ኾልና ሓንሳ ሄኖክ። ኣራይ። እንታይ እዩ ብጣዕሚ ፅቡቅ እዩ ዘሎ ግን ኣብታ ናይ ሻድሻይ ወራር ኣይተፈላለየናን። ብጣዕሚ ንፉዕ መን እዩ ሽሙ ሰመረ የማነ ዝበልካዮ ብፃይና ጅግና። እታ ናይ 20 ሰነ ግን ብምኽንያት እታ መዓልቲ ምስ ኣከቦም ከይትኸውን ከይንጋገ ታሪክ ከይነጣፍእ እታ ዕለት ተመሪፃስ ሓፈሻዊ ዋላ መርገፅ ናይ መንግስቲ ኤርትራ ግዝያዊ መንግስቲ ኤርትራ ናይ ምርግጋፅ ካልኦት ውድባት ኣብ ከሰላ ተኣኪበን ጠለብ ስለ ዝነበረን ክሳብ ጅሃድ ከይተረፋ ተኣኪበን ክኣትዋ ብጥርኑፋተን ከም ውድብ ክመፃ ከም ውልቂ ክኣትዋ ጠለብ ስለ ዝነበረ ህዝባዊ ግንባር ኣብ ጎቦ ዘለዉ ውሕጅ ሰዶ ኣብ ሩባ ዘለዉ ውሕጅ ሰዶ በዛ ዕለት እዚኣ መዓልቲ ሰማእታት ተመሪፃ ዘላ እቲ ዝበልክዎ እቲ ናይ 20 ናይ ሻድሻይ ወራር እቲ መምለፂ እታ ዕለትን እታ ሰዓትን ክንደይ ስለ ተሰውኡ ስለ ክብድ ዝብል እየ ተለሊልያ። እታ መዓልቲ ንመጀመርያ ምስ ህዝቢ ተራኸበላ ወዲ ኣፈወርቂ ግን ናይ ብዙሓት ምትኹታኽ ክሳብ ናይ ፈተውትና ዝመስላ ሃገራት ስቕ ዲኹም ትብሉ እቱ ምስ በለ መለስ ከምዚ ገይሩ ብኢትዮጵያ ፃውዒት ገይሩ ነተን ውድባት ፀዊዕወን ነተን ሰልፍታት ኣሚንለን ነተን ሰልፍታት ኮኒንወን ስለ ዝነበረ ሓፈሻዊ እታ 20 ሰነ ብምኽንያት ናይዚ ህያው ህያብ ናይዚኦም ምዃና ነቲ ካልእ ሓፈሻዊ ሃገራዊ መግለፂ ዝተመርፀት ዕለት እያ። ከምቲ ዝበልካዮ 130,000 ዝበልካዮ 200 ዝነበረን ገርካዮ ንስኻ ልዕለይ ትፈልጦ ነቲ ሓቂ። እታ ዕለት ግን ሽዑ ግዜ ንባዕልና ንሕና ተሰናእቲና ኣብቲ ናይ ምቕራም ስራሕ እቶም እንዳ 31 ንበሃል ዝነበርና ናይ ምቕራም ኣብ ውሽጢ ከሰላ ዝነበርናሉ ብኣዋጅ ተኣኪበን ነይረን ዘን ካልኦት ጉጅለታት ዝሃባና መልሲ ከም ውድብ ተዘይኮይንና ከም ውልቀ ውድብ ኣብ ትሕቲ ህዝባዊ ግንባር ኮይንና ንዳግመ ህንፀት ኣይንኣቱና ዝበልኦ መንግስታዊ መግለፂ ወይ ውድባዊ መግለፂ እያ እታ ዕለት ተመሪፃ። ኣብኡ ከላ ሽዑ እታ መዓልቲ ስለ ዝኾነ ዘይኮነስ በል ስዋኣትና ትኾነልና ተባሂላ ከምኡ ግጉይ ሓበሬታ ከይንወስድ እታ ዕለት ንኻልእ እያ ተመሪፃ ብዋና ፀሓፊ ክቡር ፕረዚደንት ኢሳያስ ኣፈወርቂ ሓፈሻዊ ክሳብ ናይቶም ኣብ ትሕቲ ፀላኢ ዝፀንሑ ዝወገነት መግለፂ ዝተዋህበላ እያ። ንኣብነት ውልቃዊ ገበን ዘለዎም ውልቃዊ ገበን ዘለዎም ከም ኣድላይነቱ ተራእዩ ምስ ውልቆም ዕርቂ ክገብሩ እንተዘይክኢሎም ናይ ሕጊ ተሓታትነት ከም ዘለዎም ከቢድ ሃገራዊ ገበን ዝኾነ ከዓ ውድብን መንግስትን ህዝብን ክሪኦ እዩ። ብሓፈሽኡ ግን ነዚ ኩሉ ቆፅለ መፅሊ ኣብ ጎቦ ዘለዉ ሒዝሰዶ ኣብ ንፋስ ሰዶ ሩባ ዘለዉ ሒዝሰዶ ምሕረት ተኣወጀላ ዕለት ንዓኣ ኮነ ኢልካ እታ ዕለት 20 ሰነ ብስም መዓልቲ ስዋእ ዘይኮነስ ከም ኣጋጣሚ ናይ ምእወጅ ዝተገልፀት እያ። እታ ኣኼባ ናይ ኢሳያስ ምናልባት ኣብ ታሪክ ከይነጋገያ በዚ መሰረት እተን ዝኣትዋ ውድባት ኣትየን ሽዑ ግዜ ኣብ ከሰላ ተቐቢልናየን ሒዝናየን ኣቲና። እተን ዘይኣተዋ ከዓ ክሳብ ሕጂ እነዋለ ይዕንድራ ሕጂ እውን ሰምዓና ህልዋ እየን። ብፃይ ሰመረ። ሕራይ ሰመረ ወፂኡ ሰምዓካ ይድህልኹም። ሕራይ ምናልባት ዝሓተቱ እስኪ እንተልዮም ክንርኢ እንዲና እንተዘይኮነ ክንርኢ ኢና። ክሓቱ ፅቡቕ ነይሩ ሕቶ ግን ኦኬ። ሕራይ ዝሓተቱ የለውን። ምናልባት ሕጂ እቲ ዕድል ንዓኻ ክበካ ቅድሚ ምውዳእ መዛዘሚ ክትብሎ ዝደለኻ ነገር ኩሉ ንዓኻ ቅድም ዕድል ክበካ ትብሎ ነገር እንታይ ኣለካ ኣብዚ? ብጣዕሚ ፅቡቕ ቀንለይ ደጊመ ዝብሎ ሕጂ እውን እንተኾነ ንሕና ብምኽንያት መዓልቲ ናፅነት ክንሕጎስ ዘይኮንናሲ ወይ ከዓ ብናፅነት ሓንቲ መዓልቲ ሳዕሲዕና ተዓጢቕና ብመዓልቲ ሰነ ከዓ ሓዚንና ሽምዓ ወሊዕና ክንፈላለ ዘይኮንናስ 365 መዓልቲ ብፍቕርን ስኒትን ጉዳይ ሃገር ክንገብር ኩሉ ስምዒታትና ግርጭታትና ብዘተን ብልዝብን እንዳፈታሕና ነዛ ልኡላዊት ሃገር እዚኣ ነዛ ሕድሪ ናይ ስዋኣትና ነኽብረላ ቃል ንኣትወላ ስለ ዝኾነት ንሓደ መዓልቲ ዘይኮነስ ንክሳብ ዘሎ ትንፋስና ቃል ክንኣቱ በዚ ኣጋጣሚ እዚ ንነፍሰይኒ ንኻልኦትን ይላቦን የዘኻኽርን። ስለምንታይ ሃገር እዚ ዝበልናዮ ዘይኮነስ ካብኡ ዝገዝፍ ዝተኸፍላ ክብርቲ ሃገር ስለ ዝኾነት እዛ ሃገር እዚኣ ብጣዕሚ ዋጋ ዝተኸፍላ ዋጋ ቀያሕቲ ዋጋ ፅቡቓት ዋጋ ምሁራት ዋጋ ሊቃውንቲ ዋጋ ሰማእታት ስለ ዝኾነት ከነኽብራ ኣለና። ኩሉ ጉቡኣትና እንታይ ትገብረልና ዘይኮነስ እንታይ ክንገብረላ ኢና ዝብል መንፈስ ኣብ ውሽጥና ሓዲሩ ናይ እሂን ምህንን ናይ ልዝብን ናይ ምርድዳእኒ ናይ ኣንነት ተሪፉ ናይ ትሑት መንፈስን ናይ ሓወይ ንሓፍተይኒ ናይ ብፃየይ ንብፃይካን ናይ ወዲ ሃገረይ ንወዲ ሃገርካን ንብለሉ መንፈስ ከነሕድርን ንነፍሲ ወከፍና ሱባኤ ክንኣትወላ ይግብኣና ይብል። ስለምንታይ እቲ ኩሉ ኣብ ሚድያታት ትገብርዎ ዘለኹም ኣብ ዝተፈላለየ ኩሉ እኩብ ድምር ነዚ ሃገር እዚኣ ምባል ይኹን ንዓንገረብ ፀርፍን መከራን ዝወርድ ዘሎ እቶም ምራኻት ካብ ፀጊበን ዝጎያስ ሪአን ዝጎያ በዝሓ ተለኪሞም ዝጠፍኡ ዘለዉ ከዓ በዚ ኣጋጣሚ እዚ ኣይፋልናን ጉዳይና ባዕልና ዳ ንፍታሕ መስሓቅ ፀላኢ ክንከውን ኣይንድለ ፀላእቲ ንረብሓ ፀላእቲ ኣይንስራሕ። ብፍላይ እቲ ሓድሽ ወለዶ ነዚ ደም ዝኸፈለሉ ህዝቢ ረሃፅ ናይ ምኽፋል ኣይትተሃከ፣ ሕልናኻ ኣስፍሕ። ቪድዮን መራኸቢን ቴክኖሎጂ ብዘይብላ እዮም ኣቦታትካን ኣያታትካን ሃገር ኣምፂኦማ። ንስኻ ግዳ ብሓፂርን በቋራጭ እንዳተራኸብካ ተመዓዒጥካ ትሰርሓሉ፣ ሂን ምሂን ትበሃለሉ ዕድልካ ገፊሕ ከሎ ባዕልኻ ተፅግቦ ኣለኻ እሞ ኣብ ገፊሕ ዕድል እቶ። ሃገር ማንነት እያ። ልዕሊ ሃገር ፀጋ የልቦን። ሃገር ክብረት እያ። ኩሉ ገዲፍና ኩሉ ስምዒታትና ትሕቲ ሃገራውነት ክኸውን የብሉ። ልዕሊ ሃገራውነት ኮይኑ ንኩሉ በደላትና ኣወንዚፍና ሃገር ትበሃል ቀዳመይቲ ብደረጃ ዋጋኣን ክብራን ክንሕልዋ ይግባኣና። እቶም ትፅዕሩ ቀፅሉ፣ እቶም ተሪፍና ዘለና ከነርክበኩም ከዓ ሓይልን ፀጋን ይሃበና። ወትሩ ዓወት ንሓፋሽ፣ ዘለኣለማዊ ዝኽሪ ንሰማእታትና። ሕራይ ኣቦና ወዲ በርሀ፣ ኣነ እውን ብስመይ ብስም መደብ ደቂ ሓደ ልቢ በዛ ክብርትን ብርፅግትን ዝኾነት ዕለት ናፅነትና ብስም ኩሉ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ንብፃሕኻ እንዳበልኩ የቐንየለይ። እንኳዕ ናብ ዘብቅዓና፣ እንኳዕ ሓጎሰና እንዳበልኩ የመስግነካ። ኣነ እውን ኣመስግነካ ብጣዕሚ። ቻው። ቻው። ሕራይ ሕራይ። ኦኬ፣ መደብና መደብ ደቂ ሓደ ልቢ ከመይ ፀኒሕኩም? ተሓጒስኩም ዶ? ኣሲረ ኣለኹ። እዚ ግርማይ ሃይለ ዝበሃል ሓንሳብ እቲ እስር ቤት እትዮ ኣለኹ። ሸላ ሸላ እትዮ ኣለኹ ሓንሳብ ስጋብ ጠቕላላ ንሓኮ። ሕራይ ኣይትሕረቑ ኸዓ። እንታይ ኢና ክንገብር ኩሉ ግዜ? ምናልባት እዛ መዓልቲ እዚኣ ኣዝያ ክብርቲ ዕለት እያ ንዓና። ኣቦና ወዲ በርሀ ከም ዝብሎ ዝፀንሐ ኩሉ ግዜ እንታይ ኢና ንሕና ክንጥቀም ዘለና? ምናልባት ኣዝዮም መምሃራን ኣቦታት ኣለውና፣ ኣዝዮም ሓያላት ኣቦታት ኣለውና፣ ኣዝዮም ምዑታት ኣቦታት ኣለውና። ድሕሪ ሞት ኣቦኻ ግዴኻ ዝበሃል ኣሎ። እንዴ ኣቦታትና እንታይ ኮይኖም ኣሎ መስለኩም? ዓንደፍ፣ ደርገፍ፣ ክልተ ምርኩስ፣ ዳቪስታ፣ ናይ እዝኒ ሓገዝ፣ እዚኦም እቲ ዕድመ ስለ ዝኣኸለ። እዚ እንኳ ኢዱ ኣንቢሩሎም እቲ ልዑል ፈጣሪ ማለት እዩ። ወዲ 70 ወዲ 80 እዮም ዝጋደሉ ዘለዉ። ኣይተጋግየ ድየ? ከዕርፉ ዝፀልኡ መስልካ? ተጋዲልካ ምዕራፍ ዝፀልእ ሰብ ኣሎ? ኣሎ ድዩ? የለን። እንታይ ኮይኖም እዮም ግን ዘዕርፉ? መን ምልሰለይ? እንታይ ኮይኖም እዮም ዘዕርፉ? ምናልባት ኩሉ ግዜ እዚኦም ኣቦታትና ዕርፍቲ ዝፀልእ ኣቦ የለ፣ ዕርፍቲ ዝፀልእ ኣደ የለ። ኩሉ ግዜ እንታይ እዮም ዝገብሩ? ነቲ ዝሰርሕዎ ታሪኽ ኣብ ግቡእ መዓልኡ ከየብፅሑ ኣብ መንጎ ክገድፍዎ ስለ ዘይደልዩ እምበር ከዕርፉ ኣይምፀልኡን። ኣብ ግቡእ ክንብል ከለና ቁርዑይ ዝኾነ ኣመራርሓ ሃገር፣ ቁርዑይ ዝኾነ ፀጋ ናይ ሃገር፣ ቁርዑይ ዝኾነ ናይታ ንነብረላ ዘለና ሕብረተሰብ ባህሊ ይኹን ታሪኽ ቁርዑይ ዝኾነ ነቲ ሕብረተሰብ ክትገድፈሉ እንድሕር ኮንካ ደኺመ ምባል የለን። ሰንከልከል እንዳልካ ነቕነቕ እንዳበልካ ኢኻ ትሰርሕ ማለት እዩ። ነቕነቕ እንዳበሉ እዮም ዝሰርሑ ዘለዉ። ሕጂ እዚ ካብ ኮነ ነቕነቕ እንዳበሉ ዝሰርሑ ዘለዉ ኣቦታትና ኣዴታትና ናትና ኸታራ እንታይ እዩ? ኣብ ፌስቡክ ምቁያቕ፣ ኣብ ፌስቡክ ምባኣስ ከምዚ ግርማይ ክብሎ ዝፀንሐ ማለት እዩ። ኤርትራዊ እኮ ክኸውን ይኽእል እዩ ግርማይ። ደየድሊ ነገር ምዝራብ፣ ምፅሓፍ፣ ወዲ መን ከይብለኒ ጓል መን ከይትብለኒ ድዩ? ታራ ናትና እንታይ እዩ? ስደት እኮ ነውሪ ኣይኮነን። ስደት እኮ ነውሪ ኣይኮነን። ምስዳድ እኮ ኣይኮነን ነውሪ። ኩለን ዘን ዓለማት እኮ ስደት፣ ኣሜሪካ ሜክሲኮውያን ንኣሜሪካ ከዱ፣ ንጃፓን ከዱ፣ ንቻይና ከዱ፣ ቻይናውያን ንኣፍሪቃ ከዱ። ስደት እኮ እዚ ስደት ነውሪ ኣይኮነን። እቲ ነውሪ ኮይንና ዘሎ ግን ሕጂ እንታይ ኢና ንብል ዘለና? እዚ ናፅነት እዚ ኣዝዩ ምረትን ቅንጅሕትን መስዋእትን ስንክልናን ከም ተኸፍሎ ኣቦና ወዲ በርሀ ክነግረና ፀኒሑ። ነዚ እንድሕር ተኸፊሉ ኮይኑ ንምዕቃቡ ከኽፈሎ ኣሎ ዶ? ህይወት ከይተኸፍለ ሓዲሩ ኣይፈልጥን ኤሪትራ። ኣብ ሓመድ ኣብ ዶሮና ኣብ ድፋዕ ዘይሓደረ ወተሃደር ኣለና። ናትና ኣባዮም ዘለዉ ስጋዕ ሕጂ ክዳኖም ኣይቀየሩ፣ ጫሞም ኣይቀየሩ። ንስለምን ንስለዛ ሃገርን ስለዚ ህዝብን ንፅድቂ ኢሉ ዝጋደል ወተሃደር የለን። ንስለ ሃገርን ህዝብን ግን መዋእ ዝኽፈል ካብዚ ተበጊስና ካይና ሃዋርያ ንብሎ ነዚ ተጋዳላይ ማለት እዩ። እዚኦም ኣቦታትና ሃዋርያ ካብ ኮኑ ንሕና ከ እንታይ ክንከውን ኣለና? ውላድ ሃዋርያ ክንከውን ንኽእል ዶ? ኣይከኣልናን። ምክንያቱ እዛ ንሪኣ ዘለና ዘመን ናይ ዘመን ናይ ገንዘብ ኮይና፣ እዚ ሁማን ትራፊክን ኣብ ልዕሌና ተኣወጀ ኣይተፃወርናያን። ሕራይ ተሰዲድና። ስደት ነውሪ ካብ ዘይኮነ፣ ምስ ተሰደድና ግን እንታይ ኣለና ሓላፍነት? ከቢድ ኣርዑት ኣለና ኣብዚ። ትፈልጥዎ ዲኹም ኣርዑት ዝበሃል? ከቢድ ኣርዑት ኣለና። እዚ ርዝነት ዘለዎ ናጽነትና ረዚን ዋጋ ዝተኸፍለሉ እዩ። እዚ ረዚን ዋጋ ዝተኸፍለሉ ከዓ ረዚን ግዜኻ ኢኻ ትኸፍለሉ። ተስፋ ከይቆረጽካ ነቲ ዘሎ ኣብ ልዕሌኻ ተጻብኦ መዓልቲ መዓልቲ ዝድርበ ቦምባታት ኩሉ ግዜ ክቐትለኒ ከይበልካ ኩሉ ግዜ ንዕኡ መከላኸሊ ክትገብረሉ ኣለካ። ኣየናይ እቲ ቦምባታት? እዞም ኩሉ ግዜ ከዳዓት ዘለዉ ከምዚ ናይ ኣቦታትና ምልሻ ስርናይ ኮይኖም ኣብ ማይ ኣብ ግንቢ ዝተንጠልጠሉ ኣቦታትና ኣሕዋትና እዮም ኣንጠልጢሎም፣ ኣሕዋቶም እዮም። ኤሪትራውያን እዮም ኣንጠልጢሎሞም። ወዲ ሽዋ ኣይኮነ ወዲ ጎጃም ከይመስለኩም። ሽዕብ መን መሪሑ ወሲድዎ? ጸላም ሰንበት ኣቑርደት መን እዩ ወሲድዎ? 75 ዘመን ሻምበል በለው ኦም ሓጀር መን እዩ ቀቲልዎም? እዚኦም ህዝቢ እዚኦም ኤሪትራውያን እዮም። እንታይ ስለ ዝገበሩ እዮም? ከምዞም ኣብዚ ዘለዉ ብሩህ ተስፋ ዶ፣ ጸልማት ተስፋ ዶ፣ ዲሞክራሲ ዶ፣ ፍትሒ ዶ፣ ወላ ገለ ዶ ኢሎም ዝጭድሩ እዮም እዚኦም። ከምኦም ማለት እዩ። እዚኦም ንህዝቢ ኤርትራ እንታይ ገብሮ? ልክዕ ከምቲ ኣብ ግዜ ሃይለ ስላሴን ደርግን ዝነበረ መግዛእቲ እናውረደ ብሕዋቶም እናተረሸኑ እንዳተቐጥቀጡ ልክዕ ኣብ ዲያስፖራ ካብ በዚኦም ይድገም ኣሎ። ሕጂ እቲ ናይ ቀደም መፅሓፍሲ ኣብዚ ከዓ መፂኡ ኣሎ። እቲ ናይ ቀደም መፅሓፍ ሳላ ኣቦታትና ኣዴታትና ብሓይሊ መኪቶም ኣውፂኦሞ። ካብ ስሩ ተሓኺኹ ባርነት ዝበሃል ኣብ ኤርትራ የለን። መግዛእቲ ዝበሃል የለን። ኤርትራ ዕድለኛ፣ ኤርትራ ብኤርትራውያን ኮይና፣ ኤርትራ ብደም ኤርትራ ነፂሃ። ከምዚ ሓጢኣትና ብደም ኢየሱስ ክርስቶስ ንብል ወይ ብነቢ ንብል፣ ልክዕ ህዝቢ ኤርትራ ከዓ ነቲ ጸሊም ዝነበረ ባርነት ብደም ደቁ ገይሩ ተሓጺቡ። ዋላ ወርቂ እንተተፈሓረ ዕፅምቲ ሰማዕታት እምበር ከም ካልእ ጸጋ ኣይኮነን ዝብል ናተይ ኦፒኒየን እዩ። ግን እዚ ዋላ ፔትሮል ተትህሉ ደም ሰማዕታት እዩ ናትና። ኣብ ባሕሪ ተኸፊሉ፣ ኣብ ሰማይ ተኸፊሉ፣ ኣብ ምድሪ ተኸፊሉ፣ ኣብ ዘይተኸፍለ የለን ኤርትራ። እሞ ከዓ ሞባይል ገንሸል ብዘይ ገንዘብ። ነዚ ኣቦታትና ካብ ከፈልዎ ኣብ ዲያስፖራ ከ እንታይ ክንገብር ኣለና? ፍርሒ ዓደይ ከይመልሱኒ፣ እዋይ ከምዚኣ እንዲዮም ክብሉኒ፣ ኣነ ኣብ ሶሻል እንድየ ዘለኹ ክሰጉኒ እንድዮም፣ ኣነ ደኣ ድሓር ከምዚ እንድሕር ኢሎም ንከምዚ ክብሉኒ እንድዮም፣ ኣነ ደኣ ክሕስውለይ እንድዮም፣ ኣነ ደኣ ከምዚ እንድዮም። ኣብ ምንታይ ራዕዲ ኣቲና ኣለና መስለኩም? ከምቲ ነቦታትና ራዕዲ ዝእትውሎም ነበሩ፣ ወፈረ ኣተወ ምስ ወንበዴ ተራኺቡ፣ ምስ ወንበዴ ውዒላ፣ ሰይቲ ወንበዴ ጠኒሳ ኣብ ሳሕል ከይዳ እያ እንዳበሉ ዘፈራርሕዎም ዝነበሩ፣ እዞም ኣብዚ ዘለዉ ሓሰውትን መጣቃዕትን ኣብ ኤሪትራ ንሕልፈት ሙሉእ ክኣትዉ ዘይክእሉ፣ ገሊኦም ሓረስቶት ርባዕ ዝነበሩ፣ ገሊኦም ሸቃሎ ነዳቆ ዝነበሩ፣ ገሊኦም ደቂ ወልደ ገባ ዝነበሩ፣ ገሊኦም ከዓ ኣቦታቶም ወልደ ገባ ኮይኖም ብስርናይ ድዕበይዎም ማለት እዩ። እቲ ጸላም ዝነበረ ንህዝቢ ኤርትራ ንዕኦም ብርሃን ስለ ዝነበረ፣ ሕጂ ንዕኦም እዚ ብርሃን ኣይኮነን፣ ጸልማት እዩ ንዕኦም። እሶም ሕጂ እንታይ እዮም ዝናፍቁ? መግዛእቲ እዮም ዝናፍቁ። ምክንያቱ ሓሰውቲ እዮም። ኣሕዋቶም እንዳሓሰዉ ኩሊት እንዳሸጡ እኮ እዮም እዞም ኣብ ዘለዉ ተቃወምቲ ትብልዎም፣ ዳውን ዳውን ዶ ስመር ትብልዎም፣ በዓል ኣባ ሙሴ፣ በዓል እዛ ኤልሳ ጭሩም ዶ፣ በዓል ካልድ ዓብዱ፣ በዓል ሜሮን፣ እዚኦም ብሩህ መጻኢ ተስፋ ትብልዎም፣ በዓል ማስቴካ ዶ፣ በዓል መሓሪ ተስፋንኪኤል ዶ፣ እዚኦም ገለ ኩሎም እዚኦም ብማጨባ ዳዕቡ እዮም። ስኽፍ ክብለኩም የብሉ። ኣብ ገባራ ማጨባ በዓል ጻዕዳ ኣድግና ድዕበ እዮም እዮም። ዋላ ኤርትራዊ መንነት ሃልዎ ናቶም ባህሪ ሒዞም ተዓብዩ ዘለዉ። ናቶም ባህሪ ሒዞም ተዓብዮም። ናይ መሓሪ ብዚ ኣለኹም ኣብዚ ቅድሚኹም ኣሎ። ናቶም ባህሪ ሒዞም ተኣተዉ። ኣዲኣ ገዲፋ ሓትና ትናፍቕ እንድሕር ዝብል ኮይኑ ሰብ ታሪኽ ኣቦታቱ ገዲፉ ታሪኽ ወያነ ዝናፍቕ ሰብ ተኮይኑ ኤርትራዊ ትብልዎ ኣይኮነ። እንታይ ደኣ ምስ በዓል ጻዕዳ ኣድግና ዳዓበየ ብማጨባ እዩ። ትግራዋይ እዩ። መንነት ትዕድል ትኸልእ ኣይኮነን ትሕቶ ክትፈልጥዎ ዘለኩም። ኣተሓሳስብኡ ኮምፕሊትሊ ናይ ወያነ እንድሕር ኮይኑ ናትና መንነት ዋላ ወረቐት ኣይሰርሕን እዩ። ንጅግንነት ኣቦኻ ገዲፍካ ጅግንነት ናይ ጎረቤትካ እንድሕር ትፋጽ ኮንካ ወይ ኣውሎ እንድሕር ትብል ኮንካ እዚ እንታይ እዩ? ወያናይ ኢኻ። እንታይ ትናፍቕ ኣለኻ? ከምቲ ነቦታትና ድሕርድዎም ዝነበሩ መግዛእቲ ትናፍቕ ኣለኻ። ሸለብ ገለብ ብሎም። ኣብዚ ኸዓ ነዞም መንእሰያት እንታይ ብሎም? ብወረቐትን ብምትሓዝን ብምስጓጉን ከዓ ልቦም ኣጥፊኦምሎም። ተዳሂሉ። ሰብኣይ ኣሎ ድዩ ኣብዚ ዲያስፖራ? ሓቀይ ድዩ? ካባይ ጀሚርኩም ሰብኣይ ኣሎ ድዩ? ኩላ ፈሪሓ እንድያ ኣብ ቆምሻ ትስዕስዕ። ካባይ ጀሚርኩም እየ ዝብለኩም። ኣነ ሰብኣይ ኣሎ ዝብለኒ ሰብ የለን። ኣሎ ድዩ ሰብኣይ ኣብ ኤርትራ? በፍንጫና ዝተንክፈና ሰብ ነይሩ ድዩ? ኣብ ገገዛ ተዓጽያ ብፍርሒ ትመውት ዘላ ህዝቢ እኮ ኢና ዘለና። ንስለ ሃገር ስትረፍ ንስለ ህይወታ ክትከላኸል ዘይትኽእል እኮ ኢና በፂሕና ዘለና። በየን? በዞም ፈጠርቲ ራዕዲ ከምቶም ኣቦታትና ሳሕል በፂሑ ገሹ ክልተ ግማል ከይዱ ክሽቅጥ ዘይኮነ ምስ ደቁ ክራኸብ ቆኒ እንዳበሉ ነቦታትና ራዕዲ ዝገብርሎም ነበሩ። ንኸይሰርሑ ገዝኦም ተዓፅዮም ውዕሉ ነይሮም ከቦታት። ንኸይሰርሓ ኣዴታት እኮ ተዓፅየን ዝውዕላ ነይሩ። ምክንያቱ በቶም ፈጠርቲ ራዕዲ ዝግበር ዝነበረ መናውራ ፍርሒ ማለት እዩ፣ በቶም ደቂ ዓዲ። ሕጂ ኸ ልክዕ እዞም ደቂ ዓዲ እንታይ ይብሉ? ወረቐት ክነመንጥለኩም ኢና፣ ክንሕድገኩም ኢና፣ ከምዚ ክንገብረኩም ኢና፣ ኣብዛ ኣሳይለም ሓቲትኩም፣ ኣብዛ ብዛዕባ ዓድኻን ህዝብኻን ኣይዛረብ ዝብል ዋላ ሓንቲ ሃገር የለን። ሃገር እንታይ እዩ? ንሳቶም ንሃገሮም ህይወቶም ከፊሎምላ፣ ንሕና ኸ ንሃገርና ህይወትና ከፊልናላ ኣይኮነን ተሰዲድና መፂና። ብዛዕባ ዓድን ሃገርን ፈላሊኹም ረኣይዎ። እቲ ዝነበርካዮ ምረት ኣይፀወርካዮን ኣይፀወርካዮን። ሃገር ግን ካልእ ሃገር የብልካ። ንሳቶም ከማን ከም ሃገር ናትካ ዶኩሜንት እዮም ዝሓቱኻ። ናሽናሊቲ ናትካ ኣብሉኻ። ናሽናሊቲ ናትካ እንድሕር ዘየምፅኣኻ ንዓኻ ክቕበሉኻ ኣይክእሉን እዮም። ንናሽናሊቲካ እንድሕር ዘይትጣበቕ ኮንካ ኤርትራዊ ኣይኮንካ። ስለዚ ናሽናሊቲ ኤርትራዊ እንተለካ ብዛዕባ ኤርትራዊ ኣፍ ልብኻ ነፊሕኻ ኣነ ኤርትራዊ እየ ኢልካ ኢኻ ሂብካ ዘለኻ ኣሳይለም። ኤርትራዊ ኣይኮንካን ዝብለካ ሰብ ኣሎ? ስለምንታይ ብዛዕባ ኤርትራ ትዛረብ? ብዛዕባ መን ዳ ክዛረብ? ብዛዕባ ፍልስጤም? ብዛዕባ ኣፍጋኒስታን? ብዛዕባ ኦሮሞ? ብዛዕባ ወላይታ? ብዛዕባ መን ክትዛረብ ኤርትራዊ? ኤርትራዊ ብዛዕባ ዓድኻ ኢኻ ክትዛረብ። ብዛዕባ መንነትካ ኢኻ ክትዛረብ። ሰብ ሓንቲ ግዜ ይውለድ ኣብዛ ዓለም። ፈሪሑ ኣይነብር፣ ተቢዑ ኣይነብር። ስጋዕታ ደላ ዕለት ግን እታ ሓንቲ እንኮ ምርጫ ደላቶ እሱ ምዃኑ ነብሱ ክፈልጥ ኣለዎ፣ ክእምን ኣለዎ ኸ። ኣነ ኤርትራዊ እየ እብል ኣለኹ። ኤርትራዊ እየ እንተኢለ እወ ኤርትራዊ ኢኻ እምበር ኤርትራዊ ንምንታይ ትብል ዝብለኒ ሕጊ የለን። ኤርትራዊ ዝብል መንነት ሂበ ኣሳይለም ሓቲተ ኣነ። ንመንነተይ ክጣበቕካ መሰል ኣለና። ኣነ መንነተይ እዩ። መንነተይ ብኻልእ ከይብለል፣ ኣብ ልዕሊ መንነተይ ዝኾነ ይኹን ጸሊም ሽርሕን ጉርሕን ከይፍጸም ንመንነተይ ክጣበቐላ መሰል ኣለና። ዓለም ንስደተኛ ክትጣበቕ እንድሕር ኮይና ኣነ ኸ ንመንነተይ ይጣበቕ። ንመንነትካ ተጣቢቕካ ኢሉ ዘፈራርሓካ መን እዩ? እቶም ዕሱባት ደቂ ማሕበር ለማኖ ትግራይ ማጨባ ኣድግ ምስ ጻዕዳ ኣድግና ሰትዮም እንዳዓበዩ ማለት እዩ። እዚኦም እዮም ሕጂ ኣነ ወዲ ሓወቦይ ከም ዘሎ ተቃዋማይ፣ ኣነ ወዲ ሓትነይ የላ ከምዚ ተቃዋማይ፣ ኣነ ከም ዘለኒ፣ ኣነ ከም ዘለኒ እንዳበሉ ራዕዲ ይፈጥሩ ነቲ መንእሰይ። ካበይ ከም ዝመጻና እንድሕር ዘይንፈልጥ ኮይና ክንፈርሕ ግድን እዩ። ምረትን ቅንጅሕትን መስዋእትን ዝኸፈለት ሃገር፣ ኣቦን ኣደን ዝኸፈልካላ ሃገር፣ ኣብ ዲያስፖራ መጺኻ ኣብ ቆምሻ ኣዴኻ ኣቲኻ ትድሕን ዲኻ? ወይ ካልእ ብልጽግና ካልእ ሽሻይ ኣለካ? እስኻ ናይታ ሃገር ዘለኻያ ክብሪ ሓሉ፣ ሓሉ። ኣብ ዘየድሊ ቦታ ኣይትረኸብ፣ ሕጊ ናቶም ኣይትተንክፍ፣ ካብ ሕጎም ጥሒስካ ኣብ ዘየድሊ ቦታታት ስራሓት ኣይትዋፈር። ንዓኻ ዝትንቅፈካ ነገር የለን። ካባና ንዓና እሳቶም፣ ካብ ንዕኦም ንሕና እሳቶም ንዓና ፈልጡና። እሳቶም እዮም ንዓና ዝፈልጡና። ኣነ ብዛዕባ ዓደይ ተዛሪበ፣ ንምንታይ ብዛዕባ ዓድኻ ትዛረብ ሄኖክ ዝብለኒ ኣነ ዝኾነት ሃገር ዝቕመጠሉ ኣይዛረቡን እዮም። ኣነ ብዛዕባ ዓደይ ባህለይ ይዛረብ ኣለኹ። ብዛዕባ ሃይማኖተይ ክዛረብ መሰል ኣለኒ። ብዛዕባ ውዳበታት ህዝበይ ክዛረብ መሰል ኣለኒ። ብዛዕባ መሰል እየ፣ ኣብ መሰል ዘለዎ ዓዲ እየ ዘለኹ ኣነ። ብዛዕባ ክሰጎኒ ዝብል ራዕዲ እዞም ንብለኩም ዘለና ደቂ ማሕበር ለማኖ ትግራይ ዘርኢ ናቶም ዘለዎም ኣብ ኤርትራ ዝተወልዱን ምስ በዓል ጻዕዳ ኣድግና ዝዓበዩ ሓረስቶት ርባዕኻ ኣለዉ። እንተ ቦቦስ እንተ በደ። ኣነ እኮ ኤርትራዊ ኣብ ዓዲ ክስቶ ዓብየ፣ ጋሽ ባርካ ዓብየ፣ ከበሳ ዓብየ፣ ገለመለ ሰንሒት ዓብየ ዝበሃል ናይ ምዕባይ ዘይኮነ ስነ ሓሳብካ ንስኻ ታሪኽ ኣቦኻ ደምሲስካ ታሪኽ ናይ ማሕበር ለማኖ ትግራይ ትደግም ተኾንካ ኣይ መንነትካን እዩ ዘኤርትራዊ። ንስኻ ወዲ ምልሻ ስርናይ ኢኻ። ወዲ ምልሻ ስርናይ ኣጥዋት ኣዴታትና ቆርጽ ነይሩ። ኣቦታትና እኮ ማርያም ግንቢ ዝምሕናቕ ዝበሃል ሕጂ እኮ እዚ ኣብ ኣይሲሲ ዶ እዚ ገለ ተጀሚሩ ሕጂ ዝበሃል ኣብ 21 ክፍለ ዘመን እኮ ኣይኮነን። ኣቦታትና እኮ ካብ ጥንቲ እዮም ተሓኒቖም። ኣበይ ደኣ ነይራ እታ ዓለም ዘይትዛረብ ሽዑ ብዛዕባ ኤርትራ? ኣበይ ደኣ ኣሎ እዚ ሕጂ ኣቦና ክብሎ ዝጸንሐ ንምሩኻት እንኳን ተሪፋ ወላ ኣሽሓት ኣሕዋትካ ማይ ኣስቲኻ ማሪካ ቦጥ ድሕሪኦም እንዳገበርካ ንዓዶም ዝሰጉግ ውድብ ወይ ከዓ ኣብ ልዕስትዩ ከዲኑ ዝሰድድ ውድብ ኣሎ ድዩ ብዓለም? እሞ ካብ ደይንበሮ ሰብኣዊ መሰላት ኣበይ ተፈጢራ እንተኢልና ኣብ ኤርትራ እያ ተፈጢራ። ንቐታልየይ ከም ኣነ እንተትኸውን ሕጂ ዋላ ኤርትራዊ ኣነ መፍቀድኩም ክማርኽ። ግን እቲ ሃብታም ተመክሮ ዘለዎ ውድብ ህዝባዊ ግንባር፣ ልባም ዘለዎ ልቢ ህዝባዊ ግንባር ግን ንምሩኻት ካብ ናቱ ኣብሊጹ ይሪኦም ነይሩ። ኣብሊፁ እንተዘይርኢ የእሚኑ ኣይመጋደለን። ውሕሉል ቁርዒ ዝኾነ ውድብ ኣለና፣ ውድብ ህዝባዊ ግንባር ካብ በሃል እዚ። ካብዚ ውድብ እዚ እንድሕር ተወሊድና ንሕና፣ ሕጊ ናይዚ ውድብ እዚ እንድሕር ንፈልጥ ኮይና፣ ንምንታይ ናብ ቆምሽ ኣዴና ኣቲና ወረቐት ከይንሕደግ፣ ወረቐት ከይንምንጠል፣ ወረቐት ኣይህቡናን እዮም፣ ክሰጉና እዮም፣ ክትስጎግ ኢኻ፣ 3000 4000፣ እዚ ሶሻል ሜድያ ኣይተቋፃፀርናዮም ዝብለኩም ከምኡ እያ። መን እዩ ዝፅሕፎ ትፅሕፍ? ሓንቲ ማሕበር ተፃሒፋ ብዛዕባ ሃገር መሰል የብላን ክትዛረብ። ኣነ እኮ ማሕበር ከቕውም ይኽእል እየ ኣብ ኤርትራ። ዓስራይ ርእሰይ። ንሕና ዝፀሓፍናዮ መንግስቲ ኤርትራ ይሕተተሉን እዩ። መንግስቲ ኤርትራ ኣይኮነን ፅሒፍዎ። ማሕበራት ኣለዋ ሸቀጥቲ ምስኦም ናይ ካልኦት ገንዘብ ዝለመዳ። እዘን ማሕበራት እዚአን እንታይ ገብራ? ምስቶም ሓሰውቲ ደቂ ምልሻ ስርናይን ንኤርትራዊ መንነት መሸቀጢ ዝገብርዎን ዕሱባትን ወይ ከዓ ኣብ ኤርትራ መሓዮ ወዲ መሓዮ ዝሰርሑ ዝነበሩ ናብ ኤርትራ ክኣትዉ ዘይክእሉ ገበን ዘለዎ ምስኦም ኮይኖም ከዓ ንኩሉ ግዜ ነቲ ኣንጻር ሰላም ናትና ናይ ጸላም ጉዕዞ ይጓዓዙ ማለት እዩ። ስለዚ ናጽነትና ብከምዚ እንድሕር መፅዩ ሓንቲ ግዜ እንድሕር ካብ ቦታና ወፂና ኩሉ ግዜ እንታይ ኢና ኣብቲ ምዳበ ናትና ግን ፈለኽ ክንብል የብልና። እዞም ጀጋኑ ቦታት ኣዴታት ዝወለዱና ሰብ ሓንቲ ግዜ እንድሕር ዝነብር ኮይኑ ኣብዚ ዓለም እዚ ፈሪሕኻ ኣብ ቆመሽ ኣዴኻ ኣብ ዲያስፖራ መን ይፈራሕ እንተኢልኩም ካባ ጀሚርኩም ኤርትራውያን ፈራሓት ኣለና። ዋይ ስለምንታይ? እታ ወረቐት ከ መን እዩ ደፍርሓካ ዘሎ እኮ? እቲ ሒዝካ ዘሎ ሃገር ኣይኮነን ደፍርሓካ ዘሎ። እዚኦም ንብለኩም ዘለኹም ጠላማትን ካሕዳማትን ኣብ ሓንጎልና ኣትዮም የፈራርሑና ኣለዉ። ከመይ? ከምቲ በዓል ኣቦይ ክገሹ ከለዉ ኣግማል ሒዞም ምስ ወንበዴ ደቆም ይራኸቡ ኣለዉ ኢሎም ድሕስውሎም ነበሩ። ልክዕ ሕጂ ከዓ ኢታሊ በፂሑ ንሱዳን ክኸይድ ተራእዩ ንኤርትራ ብኡ ገይሩ ወረቐት ኣሳሊጡ ንከምዚ ተገይሩ እሶም ከዓ እሳቶም እዮም ደቆም እዮም እዚኦም። ኣቦታቶም ነይሮም እሶም ከዓ ደቆም ኣለዉ ሕጂ። እሶም ደቆም ሕጂ ንዓና እንታይ ገብሩና ራዕዲ? እታ ዝነብረላ ሃገር ኣይኮነትን ተፍርሓና ዘላ። መን ደኣ? እዞም መናውራ ዝዝርግሑ እዚኦም ሓሰውቲ ድብለኩም ዘለኹ። ሓሰውቲ እዮም እሶም። ኩሉ ግዜ ኣብዚ በፂሑ፣ ኣብዚ ኸይዱ፣ ኣብዚ ኸይዱ፣ ወላ ኣብቲ ሓሶት ናቶም ተሪእኹሞ ወረቐት ተኸሊእና፣ ወረቐት ንኢስና ካብዛ ዓዲ ከይንወፅእ። ካብዛ ዓዲ ወፂኻ ኣቦኻ ኣዴኻ ክትቀብር ንኤርትራ ከይድካ ዋላ እንተኸይድካ ወይ ክትበፅሕ ጠዋሊ ንሶም ከዓ እስኻ ኣብ ኤርትራ በፂሑ ይብሉኻ። እንታይ ዳ ክገብር ዶክሜንት ደሊኻ ዳ? ንኢትዮጵያ በርበረ ክሽቅጠሉ። ኣብ ኖርወይ ዘጋጠመት እንድሕር ሪኢኹማ ኮንኩም ቅድሚ 2 ዓመት ኤርትራ ብሱዳን ገይሮም ይኸዱ ስለ ዘለዉ ዶኩሜንት ናቶም ክሕደጉ ኣለዎም፣ ትራንስፖርት ናቶም ፓሳፖርት ተባሂሉ ደው ኢልዎ እዩ መንግስቲ ኖርወይ። ድሓር እንታይ ኢሎም? ተን በርበረ ካብ ኣዲስ ኣበባ ደምፅወን ተን ዝርያ ምስ ኣምፅወን ምስ ተወድኣ ክፍትሓልና ኣለዎ እዚ እስር ቤት ሰብኣዊ መሰላት ክወሃበና ኣለዎ መገሺ። ናበይ ከይገሹ? እንድሕር ንሱዳን ዝኸዱ ኮይኖም ብሱዳን ገይሮም ንዓዶም ክኸዱ ኢሎም ጠሪዖም ምስ ተሓደጉስ እንደገና ይግባ ኢሎም። እዚኦም እንታይ እዮም? እሳቶም ሕጂ ክሕስቡ ከለዉ ንዕኦም ዘጥቅዕ ኣይመስሎምን እዩ። ንኣዲስ ኣበባ መሸቀጥን መሸርመጥን ግን እንታይ ገብሩ? ሽዑ ናብኡ ኻ ዶኩሜንት ክወሃበና ኣለዎ ተኣሲርና ኣለና ብሉኻ። ኣብ መሰል ዘለዎ እንድሕር ኣቲኻ ነፍሲ ወከፍ ኤርትራዊ መሰሉ ክገብር ናቱ መሰል ኣለዎ። ቅድም ንዑ እመነሉ። ንዕኡ ደኣምን ሰብ ግን የለን። ስለዚ ንናጽነትና ከምዚ ኣቦና ክብሎ ዝጸንሐ ምረትን ቅንጅሕትን መስዋእትን ስንክልና እንድሕር ተኸፊሉ ንህላዌና ከዓ ክንጣበቕ መሰልና ክኸውን ኣለዎ። ግቡእናን ሓላፍነትናን ከ ፈሪሖም ኣይኮኑን ኣቦታትና፣ ፈሪሐን ኣይኮነን ኣዴታትና ኣብ ሳሕል ወይ ከዓ ኣብ ኣስመራ ኮይኖም ንሞትን መስዋእትን ንስጓ ወይ ከዓ ንምሕናቕ ኣይኮኑን ፈሪሖም ናጽነት ኣምፅኦም። ንልእላውነትና ከይብተን ኢና ንብል ዘለና ሕጂ። ሓድነትና ከይብተን ኢና ንብል ዘለና። መንነትና ይሽየጥ ኣሎ ደው በል ኢና ንብል ዘለና ሕጂ። ደው በል ንኽትብል ግን ኤርትራዊ ክትከውን ኣለካ። ኤርትራዊ ክትከውን ዘለካ። እዚ ስቕ ኢልካ ሂክ ሂክ እንዳልካ ምንባር ኣይኮነን። ኤርትራዊ ክትከውን ኣለካ። መን እዮም እቶም ኤርትራውያን? እዞም ኣቦና ወዲ በርሀ ክገልጾም ጸኒሐ እዮም ኤርትራውያን። መንነት ንኩሉ ወያናይ ትግራዋይ ሒዝዎ ኣሎ። ትግራዋይ ሒዝዎ ኣሎ መንነት ኤርትራዊ። ወሲዱ ጥራይ ገንዘብ ዝበልዓላ መሲልኩም? ኤርትራ ቁልቁል ኣፋ ስጋዕ ትድፋእ ፍቐዳ ቤት ጽሕፈት ዳውን ዳውን ክብሉ ድሓድሩ ዝውዕሉ ጓሎም ወዶም ከ እዮም እዚኦም። ብዛዕባ እዛ መንነት እዚኣ እሞ ከምዚ ክብላ ዝጸንሐ መስዋእቲ ዝተኸፍላ ኣዝያ ክብርትን ሕፍርትን ዝኾነን መንነት ብዛዕባኣ ዘይተጣበቅካስ ብዛዕባ ሰብኣዊ መሰላት ኤፍ ሂማኒቲ ሂቦምና ዋላ ከምዚ ኢሎም ሰጉና እዮም ንኤርትራ ከይሰጉና ኢልካ ነዚ ህዝቢ ኣብ ሓንጎል ኣቲኻ ተጸልሎ ዘለኻ። ንሕና ደለይቲ ፍትሒ ኢና፣ ንሕና ደለይቲ ዲሞክራሲ። ዲሞክራሲ ትፈልጥ፣ ፍትሒ ትፈልጥ። ፍትሕን ዲሞክራሲን ትፈልጥ ተኾንካ ክትሕሱ ይምዋዓልካ። እዚ ናይ ኣቦታትካ ታሪክ ትደግም ዘለኻ። ክስቶ ከይዳ ነይራ ንሳሕል፣ ክስቶ ከይዱ ነይሩ ንሳሕል ትብልዎ ነበሩ። ንስኻ ከዓ ክስቶ ከይዱ ንሱዳን፣ ክስቶ ከይዱ ንጣልያን፣ ክስቶ ከይዱ ንኤርትራ። እሱ እንዲ ስራሕኩም። ናይ ኣቦታትኩም ታሪክ ትደግሙ ኣለኹም። ነዚ ብኸመይ መኺኑ ግን? በቶም ኣቦታትና ብሂወት እዩ ተተኸፊሉ። ንሕና ኸ ብምንታይ? በዚ ሶሻል ሚድያ ኸ ንሕና ብጎረሮኦም ክንሓንቆም ኣለና። ነየን ነቶም ዘይምንነትና ሒዞም ዘለዉ እሶም እዮም ቀንዲ ቫይረስ ኮይኖም ዘለዉ ነዚ ህዝቢ እዚ። ኩሎም እቶም ተወልጀ ወዲ ዕዳጋ ሓሙስ ይብለካ፣ ወዲ ዕዳጋ ዓርቢ ይብለካ፣ ወዲ ጋሽ ባርካ ይብለካ፣ ወዲ ዞባ ደቡብ ይብለካ፣ ወዲ ሳሕል ይብለካ። በለስ ክትኣሪ መፅኻ ወዲ ዕዳጋ ወዲ ዓርቢ ረቢዕ ትብል። ሓ ክትሕሉ መፅኻ ወዲ ጋሽ ባርካ እያ ትብል። እዚኦም እዮም እቶም ቀንዲ ካንሰር ኮይኖም ዘለዉ ነዚ ህዝቢ። ነዚ መንነት እዚ ኣብ ግቡኡ ንምምላስ ቀዳማይ ዕማምናን ጎስጓስናን ክኸውን ከ ኣለዎ። ዋላ ብመንፅር በሊዖምሉ ኢልና ኣይኮናን። ምረትን ቅንጅሕትን መስዋእትን ስንክልናን ዝተኸፍሎ መንነት ተንቤናይ ክሕዞ እውን ኣይነፍቅድን። ወዲ ሽዋ ወዲ ጎጃም ክሕዞ ኣይነፍቅድን። ብምንታይ? ብኤርትራውነት። ኣፍ ልብኻ መሊእኻ ንመሰልካ ደይኮነ ንመንነትካ ክትጣበቕ ኣለካ። ኣብ መንነትካ ንምጥባቕ ኤርትራዊ ደይኮንካ፣ ኣነ ደላይ ፍትሒ እየ፣ ኣነ ደላይ ፍትሓት እየ፣ ኣነ ደላይ ተስፋ ጸልማት እየ፣ ኣነ ደላይ ግእዝ እየ፣ ኣነ ደላይ ትግርኛ እየ ዝበሃል ነገር የለን። ኩሉ እዚ እንታይ እዩ? ስርሒት ናይ ማሕበር ለማኖ ትግራይ እዩ። ስርሒት ማሕበር ለማኖ ትግራይ ኩሉ ግዜ ስጋብ ንሕና ከይንህብትም ኣይህብቱምን እዮም ድብሉና። ናቶም ካብ ኣፎም ኣሎ። ከይሓልፈልና ኣይሓልፈልናን እዮም ድብሉ። ንሕና እንዳለመና እሶም ክልምኑ ኣለዎም ኢሎም። ኣዋልድና ሽርሙጣ ኣዴታ ኣዋልዶም ካ ክሽርሙጣ ኣለዋ ንብሎ። እዚ ጭርሖ ናይ ማሕበር ለማኖ ትግራይ። እዚ ኩሉ ግዜ ነፍሲ ወከፍ ኤርትራዊ እዚ መንነትካ ቅድም ዓቅብ። ከይሰጉኒ ንኤሪትራ። ናበይ ኤሪትራ? ምድረ ገሃንም ኤሪትራ ተሰጒጉ። ከይሰጉኒ ንኤሪትራ ኣይትብልና። ዝሰጎካ ኣካል ከሎ የለን። እታ ትቕበለካ ዘላ ሃገር ተቐቢላትካ ዳግማይ ንዓውፃለይ ኣይትብለካ። እንታይ ስለ ዝገበርካ እዩ? ብዛዕባ ዓድኻ ስለ ዝተዛረብካ? ኤርትራዊ እየ ስለ ዝበልካ ወይ ኤርትራዊ እኮ ኢኻ። ኣነ ኤርትራዊ እየ እየ ድብል ዘለኹ፣ ኤርትራዊ። ባህለይን መንነተይን ግን ኣይሸይጥን እየን። ብመንነተይ ተቐቢሎምኒ፣ ባህለይ ከዓ የጥፍእን እየ። ባህለይ እንታይ እዩ? ፍቕሪ። ባህለይ እንታይ እዩ? ሓድነት። ባህለይ እንታይ እዩ? ሕድሕድ ምክብባር እዩ። ነዚ ትቃወም ሃገር ኣላ እንተኢልኩም ነፍሲ ወከፍ ዋላ ካብቶም ዳውን ዳውን ትብሉ ደውሉለይ፣ ኣርእዩኒ፣ እቲ ዓንቀጽ ናትኩም ንገሩኒ። ኣብ ነፍሲ ወከፍ ስደተኛ ተሰዲድና ኣለና። ናይ ነፍሲ ወከፍ ዘለና ዓዲ ሕጊ ከዓ ንፈልጥ ኢና። እቶም ከምኡ ኢልኩም ትጣበቁ፣ ከምኡ ኢልኩም ንህዝቢ ብሬን ዎሽ ትገብርዎ፣ ሓንጎሉ ትሓጽቡ ዘለኹም ነዚ መንእሰይ። መንእሰይና ግን ክትፈልጦ ዘለካ፣ ንስኻ መውፅኢኻ ጥራሕ ደኣ ፍለጥ እምበር፣ ብዛዕባ ኣተዓቃቕባ መንነትካ ደኣ ፍለጥ እምበር፣ ወረቐት ገይሮም ክወስዱኻ እዮም፣ ከምዚ ክገብሩኻ እዮም፣ ከምዚ ክገብሩኻ እዮም። እዚኦም ደቂ ምልሻ ስርናይ እዮም ንዓኻ ዝገብረካ የለን። ኦሮማይ ወፂኻ ኢኻ። መምለሲኻ ባዕልኻ ጥራይ ኣክብ፣ ወይ ከመይ ድምለስ ኢለ እምበር፣ ንዓኻ ብኣየር ድመልሰካ የለ፣ ብኣድጊ ድመልሰካ የለ። ንስኻ ግን ክትፈልጥዋ ዘለኩም፣ ሓንቲ ሃገር ናይ ገዛእ ርእሳ ሕጊ ኣለዋ። ብሕጊ ናይቲ ሃገር ዘይትግዛእ ተኾንካ፣ ድሌቶም ክገብሩኻ መሰል ኣለዎም። ምኽንያቱ ኣብ ኤሪትራ፣ ኣነ ኤሪትራዊ እየ፣ ብሕጊ ኤሪትራ ዘይከይድ ስደተኛ ብሕጊ ናይቲ ሃገር ክሕተት ክእል ምዃኑ ክንፈልጥ ኣለና። ኣብ ዘየድሊ ቦታ ትርከብ፣ ሰዓት ሕላፍ ኣብ ዘየድሊ ቦታ ትጸንሕ፣ ምስ ዘየድሊ ወልፍታት ትጸንሕ፣ ዘየድሊ ተግባር ክትገብር ትርከብ። ተኣሲርና፣ ተቐጥቂጥና፣ ተሓዲግና ዶክሜንት ትብል። ሕጊ። ኣነ ኤርትራዊ፣ ኣበይ ተወሊድካ? ኣብ ተሰነይ። በየን ጌርካ መጺኻ? ብሱዳን። ካብ ሱዳን፣ ካብ ተሰነይ ምስ ወጻኻ ንመን ረኺብካ ቅድም? ነስመራ ቅድም ረኺበ። እዚኦም እዮም እቶም ሕጂ ወረቐት ሂማኒቲ ዶ ገለ ተዋሂብና ዶ ዝበሃል ዘሎ። እዚኦም ኩሎም ዘይናትና ምዃኖም ንፈልጦም እዮም። ኩሉ ኤርትራዊ ኤርትራውያን የለውን ማለት ኣይኮነን። ብሰንኪ ንቑጽ ነድድ ርሑስ ዝበሃል ግን ኣሎ። ስለዚ ኣብዚ ናይ መንነት ኣተዓቃቕባ እዚ ክብለና ዝጸንሐ ኣቦና ነዚ ናጽነት እዚ ተኸፊሉ። ንናጽነትናን ልእላውነትናን ከዓ ኣይኣምንን እየ ዝብል ኤርትራዊ እንተሎ፣ ከምዚ ዝበልኩኹም ሞትሲ ዓሻስ ሙት ናፍቕ ዝበሃል ኣሎ። ወይ ከዓ እቲ ኩሉ ሻዕ እቲ ተጻባኣይ ዝበሃል ጸልማት እዩ ዝናፍቕ፣ እቲ ዓሻ ሰብ ጸልማት መግዛእቲ እዩ ዝናፍቕ። እዚ እንታይ እዩ? ናይ መንነት ቅልውላው ዘለዎ እዩ። ናይ መንነት ሕማም ዘለዎ እዩ። እምበር ኣቦን ኣደን ቅንጅሕትን ምረትን ዝተኸፍለላ፣ ኣደ 10 10 ከፊላ፣ ኣደ ሓደ ሓደ ዝኸፍለትላ ሃገር፣ እስቲ ስጋዕ ሕጂ ተደርሚማ ዘላ ኣደ እያ። እስቲ ስጋዕ ሕጂ ግቡእ ደገልግላ ደየለ ብጀካተን ድህበን መንግስቲ እያ። ሕጂ ነዛ ኣደ እዚኣ ካልእ ናጽነት ትእውጀላ? ካብዚ ናጽነት እዚ ካልእ ናጽነት ኣሎ፣ ካልእ ሓርነት ኣሎ ትብል? ወዲ መን ከተሰውእ ኢኻ ካልእ ሓርነት ትደሊ ዘለኻ ሕጂ? ወዲ መን ኢኻ ከተደርምም ደሊኻ ሕጂ ካልእ ሓርነት ትደሊ ዘለኻ? ኣብ ድሕሸካ ሰፊርካ ኣብ ኣዲስ ኣበባ ኮትፎ እንዳበላዕኻ፣ ኣብ ኣዲስ ኣበባ ጓል 20 ጓል 3 ዓመት ጓል ሒዝካ እንዳሓደርካ፣ እዚ ድዩ እቲ እስኻ ደሊኻ ዘለኻ ናጽነት? ኣብ ሳልሳይ ወራር ርኢናኩም እቶም ጸለምቲ ሻንጣ፣ ርኢናኩም እቶም ብጫ ሻንጣ ሒዝኩም ነበርኩም፣ ርኢናኩም እቶም ጻዕዳ ሻንጣ ሒዝኩም ነበርኩም። ኣዴታትኩም እናተጋሰስወን፣ ኣደይ፣ እተን ኢታያት እናተጋሰስወን ኣምሓሩ ኢትዮጵያ የድሓንኩመን ንስኹም። እቶም ዝኸፍኡ ይእድጉ ኣምሓሩ። ደድሓንኩማ ኤርትራዊት ኣደ ኣላ? ገንዘባ እንዳተዘምተት እናተቐትለት ደድሓንኩማ ኣላ? ጸሊም ሻንጣ ሒዝኩም ግን ፍርናሽ ክትዘምቱ ነይርኩም ደድሕሪኦም። ነዚ ዘይትፈልጥ ኤርትራዊ እንተለኻ ዓሻ ጥራይ ኢኻ። ነዚ ዘይትፈልጥ ኤርትራዊ እንተለኻ የዋህ ጥራይ ኢኻ። ኩሎም እዚኦም ኣብዚ ነዚ ናጽነት እዚ ደይኣምን ኤርትራዊ የብልናን፣ ናትና ኸ ኣይኮኑን። እመኑ ክሓዱ። ኤርትራዊ እየ እንተበለኩም ከማን እቲ መንነት ኣብ ጁባኻ ስለ ዝሓዝካዮ ኣይጠምቐመካን እዩ። ኤርትራዊ እየ ዝብል ናጽነት ኤርትራ ቅድም ክኣምን ኣለዎ። ኤርትራዊ እየ መንነት ኤርትራ ቅድም ከኽብር ኣለዎ። ኤርትራዊ እየ ቅድም ሕድሪ ሰማእታት ከኽብር ኣለዎ። ኤርትራዊ እየ እንተኾይኑ ነዚ ደየተግብር ናህና ኣይኮነን። ናይ መን ደኣ? ናይ ማሕበር ለማኖ ትግራይ፣ ናይ ምዕራባውያን መጋበርያ። ስለዚ ነዛ ናጽነትና እዚኣ ንምትሕንኳል ዝገብርዎ ዘለዉ ከምዚ ኣቦና ወዲ በርሀ ክብሎ ዝጸንሐ እዩ ተኸፊልዎ እዛ ናጽነት እዚኣ። እዛ ናጽነት እዚኣ ናይ ሓባር ናትና እያ፣ ንግደት እያ። ንግደት ናትና እዩ። ካብዘን ክብለን ዝጸንሐ ኣዋርሕ መዓልታት ስለምንታይ እያ 24 ጉንበት ንዓና ብርሃን ኮይና? ነዚ ኩሉ መስዋእትን ስንክልናን ምረትን ቅንጅሕትን እፎይ ኢላ ብዋናታታ እታ ሃገር ስለ ዝተመሓደረት እዩ። የዕሪፉ እቲ ደም። እዚ ደም ተሰቂልዎ ዘሎ ትሪኢኹም የዕሪፉ እዩ። የዕሪፉ ማለት ግን ኣይኮነን፣ ግን እናዕረፈ ከይዳ ኣሎ። ክንድዚ ዝኸውን እዩ ግን ተኸፊልዎ ቅድም። ኣብዛ ወርሒ እዚኣ ግን ይኣክል ኢሉ ነቲ ባርነት ዝነበረ ቀንጢጡ ከዓ ንደቡብ ገጹ ኣጥፊእዎ። ነቲ መርገጽትን መጭወይትን መቕተልትን ምሕረትን ምስንካልን ዝነበረ ከዓ ይኣክል ኢሉ ኤርትራዊ ኣፍ ልቡ መሊኡስ ኣብ ደለዮ ዓዲ ክዛወር በቂዑ። ስለዚ ከምዚ ምስትንፋስ ሕጽረት ዝነበሮ ሰብ ሓሚሙ ምስ ሓወየ ጽቡቕ ዘተንፍስ ልክዕ ዋላ ነቲ ናይ ሰማያት ናይ ኣየር እውን ጽቡቕ ምስትንፋስ ዝጀመረሉ ህዝብና እዩ። ዋላ ነቲ ድረ ዓይኒ ጽቡቕ ናይ መስተርሆ ዝረኣየሉ ዕምባባታት እዩ ህዝብና እዩ። ዋላ እዝኑ ከማን ጽቡቕ ዝሰምዓሉ እዩ። ስለዚ ዓይንኻን እዝንኻን እውን ናይ ገዛእ ርእሰን ተራ ኣለወን እሞ ውቅብትን ብልጽግትን ኤርትራ ዝረኸበላ መዓልቲ ስለ ዝኾነት ነቲ ምረትን ቅንጅሕትን መስዋእትን ስንክልናን ዝተኸፍለሉ ናይ መዋእል መዋእል 100 ዓመት ዝበልናዮ እፎይ ኢሉ ዘዕረፈላ ህዝቢ ኤርትራ ብደቁ ዝተረኽበት ውቅብትን ሕፍርትን ዝኾነት መዓልቲ እያ። እሳ ኸዓ 24 ጉንበት እያ። ነዚኣ የኽብር እየ ድብል ሰብ ኣሎ? ብውድብ ሕቡራት ሃገራት ኣይኮነትን ተዋሂባ፣ ከምዚ ኣቦና ክብሎ ዝጸንሐ። ብኹነለይ ይብጻሕኹም ባዕደል ፍጡር ንዑ ናጽነትኩም ተቐበሉ ተባሃለት ብለመና ኣይኮነትን ተዋሂባ። ከምዚ ዝበሎ ኣብ 1991 ናጽነትና ረኺብና፣ ስጋብ 93 ከማን ናጽነትና ኣይተኣወጀን ነይሩ። እዛ ባንዴራ እዚ ኣይተሰቐለትን። ረፈረንደም ክተድምጹ ኣለኩም፣ ምኽንያቱ ኣብ ትሕቲ ኢትዮጵያ ስለ ዝጸናሕኩም ተባሂሉ። ኢትዮጵያ እውን ክትፍርመልኩም ኣሎና ከም ሃገር ኢሉ። ኢትዮጵያ ደኣ በናፊጥ እንተ ኣብያ ከዓ ትድምሰስ። እንታይ ዘሎ ፈትያ ድያ ኢትዮጵያ ናጽነት ሂባትና? ኢትዮጵያውያን ፈትዮም ናጽነትና ዝፈረሙ ከይመስለኩም በዓል ዓጋመ። በናፊጥ በዚ ንህላውዮም ክብሉ እዮም ፈሪሞም። በናፊጥ። ስለዚ ናጽነት እወ ይግብኦም እዩ ዝተባሃለ ገና ረፈረንደም እቲ ትሕሽሽነቶም ሕጂ ከምዚ ኣብዚ ዲያስፖራ ዘለና ጎስጓስ ነይሩ ተትኸውን እዚኦም ንሪኦም ዘለና ደቂ እሪራይ ወልደ ገባ ሓደ ክልተ እውን እኳ ኣይነድምፅን ኢና ዝበሉ ከለዉ እዮም። ተረፍ መረፍ፣ ተረፍ መረፍ ናይ ስቕ ኢሎም ልሓስቲ ብያት ኣይነድምፅን ኢና ዝበሉ። 99.8 ግን እወ ንናጽነትን ብንባርነት ዝበለ ህዝቢ። መስተንክር ከዓ ቅያ ሰሪሑ ህዝብና ከዓ። ውድብ ኣብ በረኻ ሰሪሑ፣ ኣብ ዓዲ ከዓ መስተንክር ከዓ ሰሪሑ እቲ ህዝቢ ረኣይኩሞ። ዓለም እንታይ ክትገብር? ኢዳ ጣሚራ ጠጠው ኢላ። ፈትያ ከይፈተወት ነዛ ኣብ ዘንጋ ሓቂ እዚኣ ኣንበልቢላታ። ነዛ ናጽነት እዚኣ ዓለም ትፈልጣ ባንዴራ ኣይናተይን ይብሉኻ ነዚ ተድሕፍር። ዓለም እዚ ባንዴራ እዚ ክትሰቅል ከላ ኣይናተይን ኣይበለትን። ከይፈተወት እሳ ከማን ኣንበልቢላታ። ነዛ ባንዴራ እዚኣ፣ ነዛ ናጽነት እዚኣ፣ ነዛ መንነት እዚኣ እንደይኣምን ሰብሲ ከመይ ገይሩ ኤርትራዊ ኢሉ ክማጎት? ኣሳይለም ክትሓቱ ከለኹም መንነት ናይ ኤርትራ ኢኹም ተምጽኡ። ገሊኹም ፈርጂት ካብ ሱዳን ተስርሑ፣ ገሊኹም ካብ ኢትዮጵያ ፈርጂት ተስርሑ፣ ገሊኹም ባዕልኩም ኤርትራውያን ተተሓባበርዎም። ብኸምኡ ግን ኣይኮነን እቲ መንነት ናትና። እቲ መንነት ናትና ወርቂ እዩ። እቲ ቀለም ደም ሰማእታት እዩ። ማንም መንነት ኣሎ ከምዚ ናትና እንተበለና ኣነ ኣይኣምንን እየ። ኩሉ ሻዕ እቲ ቀለም ኣነ ብኸምኡ እየ ዝጥቀመሉ፣ ብደም እዩ። እቲ ካቨር ናቱ ከዓ ኣዕፅምቲ ሰማእታት እዩ ናትና። ናፅነት ይምንዛዕ እምበር ኣይትኮብን እዩ ዝበለ ስዉእ ኣቦና ውጩ። ተመንዚዑ ዝመፀ ናፅነት እዩ። ተመንዚዑ ዝመፀ መንነት እዩ። ብሓይሊ፣ ብቕልፅም። እወ ንናፅነት ኢሉ ከዓ ዘድመፀሉ ህዝቢ እዩ። እዚኦም ከምኡ ዝገበሩ ኣቦታት፣ ንሕና ነዚ ታሪኽ እዚ ካልእ ክነምፅኣሉ ሽርሕታት፣ ነዚ ካልእ ክነምፅኣሉ ኣይግባኣናን። ነዛ ብርሃን እዚኣ ናይ ኩላህና፣ ነዛ ብርሃን እዚኣ ዝፀልኡ ኣብ ውሽጥና ከም ዘለዉ ግን ከይንዝንግዕ ኸዓ፣ ከይንዝንግዕ። ሓንቲ ነገር ክንፈርሓ ዘለና፣ እዞም ከምዚ ዓይነት ጉልሒንጣ ኣለዉ ኩሉ ግዜ፣ ኩሉ ግዜ ኣሎ። ጉልሒንጣ ዘይብሉ ግራት የለን። ጉልሒንጣ ዘይብሉ ሃገር ከኣ የለን። ጉልሒንጣ ኩሉ ግዜ ኣብ ረብሓ ዝኣምን። ጉልሒንጣ ኩሉ ግዜ መትከሉ መርገፂ ዘይብሉ እዩ። ንረብሑ ንነብሱ ጥራይ እዩ ዝነብር። ንኸብዱን ንኽሳዱን እዩ ዝነብር። እዚኦም ኣለዉ። እዚኦም እንታይ እዮም ዝደልዩ? እታ ሃገር ሰላም እንተረኺባ እቲ ስራሕ ናቶም ኣይበፅሕን እዩ። ሃገር እንተለሚዓ ንዖም ኣይጥዕሞምን እዩ። ሃገር ሕጊ ተፅዲቓ ንዖም ኣይጥዕሞምን እዩ። ሃገር ልክዕ ከም ናይ ሶማል ክትኮን ኣላ፣ እንዳሰረቑ ክነብሩ። ስለዚ ንሕና ክንገብሮ ዝግባኣናን ንሕና ክንፈርሖ ዝግባኣናን ፈላሊና ክንሪኦ ኣለና። ከይመልሱኒ ኢልካ ብዛዕባ ወረቐት ከይትፈርሕ። ክትፈርሕ ዝግባኣካ ግን ኣብ ውሽጥና ኣትዮም ብኣውራጃን ብዓሌትን ክኸፋፍሉና ከይደቀሱ ሓድሩ፣ እሱ ከፍርሓኩም ይግባእ። ሓድነቱ ዝተበተነ ህዝቢ የለን ኣብ ዓለም። ሓድነቱ ዘይዓቀበ ህዝቢ የለን ኣብ ዓለም፣ ክትፈልጥዎ ዘለኩም። ክንፈልጦን ክንርዳእናን ዘለና። ዓበይቲ መፅሓፍቲ ኣለና፣ ኩሉ ግዜ ደጋጊመ ዝዛረበሉ። ሶማል ዓቢ መፅሓፍ እዩ። ብዓረብ ተርጉሞ፣ ብትግረ ተርጉሞ፣ ብብሌን ተርጉሞ፣ ዋላ ብናራ፣ ዋላ ብሕዳረ፣ ብዳዌት ዋላ ተርጉሞ። ዓቢ መፅሓፍ እዩ። ሓድነቶም ስለ ዘየትረሩ እዮም፣ ሓድነቶም ስለ ዘይዓቀቡ እዮም ኮምፓሶም ጠፊኡ ዓዲ ሃገር በልዖ ኣለዎ። ንሳቶም ከዓ ተሓራረዱ ኣለዉ። ዓቢ መፅሓፍቲ እዩ እዚ ንዓና። ሱርያ ከይዱ፣ ሊብያ ከይዱ፣ ዒራቅ ከይዱ። ሓድነቶም እንድሕር በቲኖም እዞም ህዝቢ የለውን። ሰሜን ኮርያ እታ ዝነኣሰት ሃገር እያ። ስለምንታይ ኣሜሪካ ብእግራ ትሰግድ ኣላ ሕጂ? ክንደይ ኣፅዋር ተሃዲድ፣ ክንደይ ፈኸራን ክንደይ ገለን፣ ክንደይ ዓመት፣ ዓመት ሙሉእ ርኢና። ዋይ ይሰግዱ ኣለዉ ሕጂ ምስኣቶም። ሓድነቱ ዘትረረ ህዝቢ ዓለም ትፈርሖ እምበር ንኽትፀድቕ ኢላ ዓለም ኣይትገድፍን። እዛ ንሪኣ ዘለና ሓሳዊት ዓለም ነንሕድሕዲኣ እናተበላልዐት ከም ናይ ነባሪ ዓሳ እያ ትነብር። እቲ ዝሓየለ ነቲ ዝደኸመ እዩ ዝበልዕ። እቲ ዝሓየለ ሓድነት ናይ ህዝቢ እዩ ዝብትን። ምኽንያቱ ሓድነት ህዝቢ ምስ ተበተነ ኮፍ ኢሉ ምህርቲ ይሓፍስ፣ እሱ ይቐውዑ ንዖም። ንሕና ክንዕቅቦን ክንፈርሓሉን ዝግብኣና ኣብ ሓድነትና ኣተዓቃቅባ፣ ኣብ መንነትና ኣተዓቃቅባ ጥራይ እዩ። ለይትን ቀትርን ከምዛ ኣቦታትና ቀውዒ ከይደቀሱ ዝሓድሩ ለይትን ቀትርን ክሰርሑ ነቲ ተካል ዝኸረምዎ ልክዕ ሕጂ ከምኡ ክንገብር ኣለና። ጎስጓስ እጃምና እዩ፣ ግቡእና እዩ። ነቲ ኣቦታትና ዝሰርሕዎ ታሪኽ ከይብተን፣ ነቶም ኣቦታትና ዘጽንሑልና ባህሊ ከይብተን ለይትን ቀትርን ክንጉስጉስ ኣለና። ንመን? ነቲ ዝደኸመ ሓውና። ንመን? ነቲ ብታሕቲ ዘሎ ሓውና፣ ኣተሓሳስብኡ ኣብ ጭቃ ተቐይሩ ዘሎ ሓውና። ነታ ኣብ ታሕቲ ዘላ ሓብትና። ኣብቲ ናቶም ደረጃ ክንወርድ ኣለና። ምኽንያቱ ኣሕዋትና እዮም። እዛ ኢደይ እዚኣ እንድሕር ኣነ ተሃሪማ ሰቢባሲ ክቆርጻ ኣይክእልን እየ ኣነ። እንታይ ደኣ ክሕክማ እዩ ደለኒ። ወላ ጠዋይ ትኹን ወላ ገለ ክሕክማ ኣለኒ፣ ክሕውያ ነታ ቁስሊ። እምበር ካብዚ ቆሪጸ ኣይድርብያን እየ። እዞም ኩሎም ጠፊኦም ዘለዉ ኣሕዋትና ኸኣ ንሕና ክንሕክሞም እዩ ዘለና እምበር ቆሪጽና ካባና ኣይንጉሕፎምን ኢና። መንነት ሓኺኽና ኣይንጉሕፎምን ኢና። ነቶም ንኣሽቱ እየ ዝብለኩም ዘለኹ። ነተን ንኣሽቱ እየ ዝብለኩም ዘለኹ ኣነ። እቶም ኣእዳዎምን ኣእጋሮምን ደም ዝጨቆ ናይ ኣዲስ ኣበባ ግደፍዎም እሶም። ንዕኦም ኣይትዘክርዎም። ናትና ኣይኮኑን፣ ናትና እውን ክኾኑ ኣይክእሉን እዮም። ምሳና ክጽንበሩ ኣይክእሉን እዮም። ምሳና ዘጸንብር ግብሪ እውን የብሎምን። ታሪኽ እውን የብሎምን። ታሪኾም ጥፉሽ፣ መንነቶም ህሱስ የለን ምሳና። ስለዚ እዚ ናጽነት እዚ ኣደ ደለዋ፣ ኣቦ ደለዎ ደይብሉ ሰብ ኣሎ። ኣቦን ኣደን ሞባእ ዝኸፈለ ሰብ ኣሎ። ሓውን ሓብትን ሞባእ ዝኸፈለት ኣላ። 10 ወሊዳ ጥራይ ኢዳ ዝተረፈት ኣላ። ሓደ ዝኸፈለት ከዓ ንዑ ጥራይ ኢዳ ዓይና ዝነቆረት ኣላ። ሞባእ ኢና ንብል። ሞባእ ቤተክርስትያን ክኸይድ ከሎ ሰብ እንታይ ትገብሩ ሞባእ? ሳናቲም ኢኻ ትደሊ ካብቲ ፖርቶፊሎኻ፣ ሳናቲም። ነተን ዝደቐቓስ ንኣምላኽ ክትቦ። ኤርትራዊት ኣደ፣ ኤርትራዊ ኣቦ ግን ነቲ ዝበለጸ በኹሪ ወዳ፣ ነቲ ዝበለጸ ሕሳስ ልደ ወዳ ትህብ ኣደ እያ። ስለዚ እዚ ህዝቢ እዚ ትሰግደሉ እምበር ኣይትሽቅጠሉን ኢኻ። ነዚ ህዝቢ እዚ ተኽብሮ እምበር ኣይትሕስሮን ኢኻ። ብደቁ ዝመጸት ናጽነት ከኣ ክነኽብራ እምበር ክንሕስራ ኣይግባኣናን። ብደቁ ዝተረኽበት ልእላውነት ክንዕቅባ እምበር ክንፍንጣሕ ኣይግባኣናን። ዘይክፈል ዝኸፈለት ኣደ ንኣምላኽ እንኳን ከምኡ ኣይትኸፍልን ኢኻ። ቤተክርስትያን ኣቲኻ ሳናቲም ኢኻ ትደሊ። ንሃገርን ህዝብን ሞባእ ዝኸፈለት ኣደ፣ ንሃገርን ህዝብን ሞባእ ዝኸፈለ ኣቦ ግን እንታይ ይግብኦ? ክብሪ፣ ሞሳ፣ ሓበን እዩ ዝግብኦ። ስለዚ እዚ ናጽነት እዚ ብሞባእ ዝመጸ ናጽነት እዩ። ሞባእ ዝተኸፍሎ ናጽነት ከኣ ኣሽካዕላል ኣይትጻወተሉን ኢኻ። ቅዱስ እዩ። ቅዱስ እዩ ናጽነትና። ከምዚ ታቦት ቅዱስ እዩ፣ ክትንከፍ ኣይግብኦን። ንዘለኣለም እየ ዝብለኩም፣ ክትንከፍ ኣይግብኦን። እዚ ናጽነት እዚ ልክዕ ከምዚ ቅዱስ ቦታ ክጥንቀፍ ኣይግብኦን እዩ። ካብ ራስ ቄሳር ክሳብ ራስ ዱሜራ ኣዕጽምትን ደምን ድመለ እዩ። ባሕርታትና ደም ድመለ፣ ኣዕጽምቲ ድመለ እዩ። ጎቦታትና ደም ድመለ እዩ። ሰማይና ትኪ ድመለ እዩ። ናይ ገዛውትና ናይ ስጋ ዝተጠብሰ። ኣብዛ ሃገር እዚኣ ኣሽካዕላል ትጻወት ኣነ ኤርትራዊ እየ ክትብል በየናይ ዓንቀጽ? መንነት ኤርትራ ኣለኒ ኢልካ ትዋራዘ መን ኢኻ እስኻ? ዓቅቦ ታሪኽካ፣ ዓቅቦ መንነትካ። ናይ ዘለኣለም ልእላውነት ናትካ ከኣ ሰብ ከይደፍሮ ሓሉ። ብመልሓስ ጥራይ ግን ኣይኮነን፣ ኣብ ገዛ ተሓቢእካ ኣይኮነን። ንመሰልካ ደው ኢልካ ተዛረብ። ንመሰልካ ዓው ኢልካ ተዛረብ። እጃምካ ክትገብር ከኣ ኢድካ እንከላይ ሓውስ። ተወደብ፣ ተጠርነፍ። ኩሉ ሃገር ትሓቶ ኣለኹልኪ በላ። ኣብ ገዛ ተሓቢእካ፣ ኣብ ኮምፒተር ተሓቢእካ ኣይኮንካን ኣሌ ሌ ሌ ትብል ስቕ ኢልካ ሰብ ኩላ። ምጽሓፍ ምሕንጣጥ ኣይኮነን። እዛ ሃገር እዚኣ ንሕና ክነልምዓ መሰል ኣለና። ተወዲብና። ኣትክልቲ ሰማእታት ክንተክል ክንክእል ኣለና። ሃገር ቀጠልያ ክንቅይር ኣለና። ኣነ ሚልዮነር እየ፣ ንኡጋንዳ ከይድካ ኣብኡ ትካል ትኸፍት። ከመይ ጌርካ ኢኻ ሕድሪ ሰማእታት ተኽብር? ኣነ ሃብታም እየ፣ ኣብ ኣዲስ ኣበባ ከይድካ ገዛ ትሰርሕ። ከመይ ጌርካ ኢኻ ኤርትራዊ ትብል ስኻ? ሃገር ካብ 30,000 ኣብ ወርሒ ዶላር ትኣሪ ኣብ ኡጋንዳ ኮንካ፣ 3,000 ኣብ ኤርትራ ኮንካ ክትሓትት፣ እሱ እዩ እቲ ሃገራውነት ዝበሃል። መንግስቲ ኤርትራ ኢንቨስት ኣየፍቅድን፣ የፍቅድን ፈረቓን፣ ብሕጊ ኢኻ ግን። ከምዚ ናይ ካልእ እቲ ሕጊ ዘይብለን ሃገራት ኣይትሰርቕን ኢኻ። ሰሪቕካ፣ ሰሪቕካ ዝኣከብካዮ ኢኻ ክሳድካ ትቕንጸለሉ። ብሞቶ ተሓኒቑ ዶ፣ ተሃሪሙ ዶ፣ ተቐቲሉ ዶ፣ ከምዚ ሓደጋ መኪና ተቓጺሉ ዶ፣ ሰብ ሓሪዶሞ በሃልካ። እዚ እዩ። ስለዚ ንናጽነትና ንሕና ኣይተጠቐምናሉን፣ ክንጥቀመሉ ግን ግባኣና። ኣይዓቀብናዮን፣ ክንዕቅቦ ግባኣና። ኣበይ ዘለና? እቶም ወጺና ዘለና ኣብ ስደት፣ ኣብ ፍርሕን ራዕድን እትዮምና ዘለዉ፣ እዞም ዝበልኩኹም ደቂ ምልሻ ስርናይ፣ እዞም ዝበልኩኹም ደቂ ማሕበር ለማን ትግራይ፣ እዞም ዝበልኩኹም ብጻዕዳ፣ ምስ በዓል ጻዕዳ ኣድግና ዝዓበዩ ሓረስቶት ርባዕና እዮም። ክምካሕ ኢለ ኣይኮንኩን፣ ክብዳዕ ኢለ ኣይኮንኩን። ሰላም ስለ ዝኸልኡና ኢና ከይፈተና ንዛረብ ዘለና። ሰላም ከሊኦምና። ንሰላምና ክዘርጉ ከይደቀሱ ሓድሩ። ስለዚ ነዚኣ ኣቦና ወዲ በርሀ ክገልጾ ዝጸንሐ ዘይክፈል ምረትን ቅንጅሕትን መስዋእትን ስንክልናን ዝተኸፍላ ሃገር፣ እዚ ናትና ናጽነት ታቦት እዩ። ንታቦትና ኸኣ ብሓባር ክነኽብሮ እዩ ዘለና። ንታቦትና ኸኣ ከምዚ ታቦት ኣብ ቤተክርስትያን ክትኣቱ ከለኻ ጫማኻ ኣውጺኻ ትኣትዎ ከይተርክሶ ኢኻ። ንናጽነት ኤርትራ ካብ መልሓስካ ኣይተርክሶ። ነውሪ። ልዕሊ እዚ ናጽነት የብሉን ህዝቢ ኤርትራ። ልዕሊ እዚ ናጽነት የብላን ኤርትራዊት ኣደ። ልዕሊ እዚ ናጽነት የብሉን ኤርትራዊ ኣቦ። ልዕሊ እዚ ናጽነት የብላን እቶም መንእሰያትካ። ነዚ ናጽነት እዚ ኣመጻጽኡ ስትረፍ ኣተዓቃቕብኡ ምኻል ስኢና ኣለና። እቶም ኣብ ስደት ዘለና ካባይ ጀሚርኩም። ስለዚ ኣብ ፍርሕን ራዕድን ዝእትዉና ዘለዉ እዞም ዝብለኩም ዘለኹ ምልሻ ስርናይ ንበዓል ኣቦይ ዝብልዎም ነበሩ። ኣግማል ተኸደ ሳሕል ቀንዩ ምስ ደቁ ተራኺቡ፣ ምስ ደቂ ሓዉ ተራኺቡ፣ ኣደ ተኸደ ጠኒሳ መጽያ፣ ኣብኡ ካብ ሳሕል እንዳሉ ዝሕርድዎም ዝነበሩ ኣብነት ናቶም እዮም። እዞም ኣብዚ ዲያስፖራ ከዓ ኤርትራ በፂሑ መፂኡ፣ ንሱዳን ተራእዩ፣ ኣብ ሊብያ ተራእዩ ነይሩ፣ ኣብ ግብፂ ተራእዩ ነይሩ። እሱ ይስርሖም። ዶኩሜንት ዘይተዋሃቡ ካብ ስዊዝ ኣይወፁን እዮም። መንበሪ ተዋሂቦም እኳ ዳበይ ዳ ክወፅሉ? ንሽሮ ክሽቅጡላ ንኣዲስ ኣበባ ከዱ፣ ኣዋልድ ክድውሩላ ንኣዲስ ኣበባ ከዱ። እሶም እዮም ስርሖም። እሱ እንዳቦኦም እዩ፣ እንዳቦኦም፣ እንዳሓትነኦም፣ እንዳሓትነኦም እሳቶም እዮም። በርከ ናቶም እዩ። ስለዚ እዚኦም ኣይናትናን እዮም እሞ ካብዞም ደይናትና ኣዚና ክንርሕቕ ግባአና። እሶም ሓድነትና ክብቱ ንሕና ኸ ሓድነት ሓወይ ሓብተይ ክንብል ኣለና። ኣይምሰልኩም ኣውራጃ ኣኼባ ዘሎ ቀሊል ፖለቲካዊ ተልእኾ ዘሎ ከይመስለኩም። ኣውራጃዊ ኣኼባ ፖለቲካ እዩ። ዓዳዊ ኣኼባ ፖለቲካ እዩ። ሃይማኖታዊ ኣኼባ ፖለቲካ እዩ። ስእልካ ታራ ዝመፅእ ኣይኮነ። እዛ ሃገር እዚኣ እዚ ትሽዓተ ኢኹም ትብልዎ ዋላ ሸሞንተ እዩ ዞባ ዝነበረ፣ ሕጂ ሰለስተ ዞባ ዘሎ እዩ ተኸፊሉላ ነዛ ሃገር እዚኣ። ጀጋኑ ደቂ ዞባ ደቡብ፣ ጀጋኑ ደቂ ዞባ ማእኸል፣ ጀጋኑ ደቂ ዓንሰባ ይኹን ሰንሒት፣ እዚኦም እዮም እቶም ናፅነት ኣምፅኦም። ኣብቲ ሰውራ ኣውራጃ ኣኮሎግዛይ ሰራይ ሓማሴን ኣይነበረን። ኣብ ዲያስፖራ ኣውራጃ ኣኮሎግዛይ ሓማሴን ኣሎ። ቱታ ከዓ በሃለለ። ቱታ እቲ ኣብ ታንኪ ህይወቱ ዝኸፈለ ሓሪሩ እንታይ ደኣ ክትብለሉ ንዕኸ? ኣብ ዲያስፖራ መፂኻ ብዛዕባ ዓሌት ኣውራጃ ቱታ ትብል። ኣብ ዲያስፖራ ኣብ ታንኪ ዝሓረረ ሓውኻ ካብ መን እዩ ቱታ ክብለሉ ዳ? ቀደም እኮ ቦታትና ሓኔታ ክበሃሉ ከለዉ ቱታ እዩ ዝበሃል ነይሩ እኮ። ንበዓል ሓኔታ መን ይውድቕዎ? በዓል ታንኪ ንሞት እናተቐዳደመ ምስ ኣተወ ተወዲያ። ስለዚ ኩርኩር ቀቲልካ ሓኔታ ይግባእካኒ ኣብ ኤሪትራ። ስለዚ ናጽነትና ንምዕቃብ ፍርሕን ራዕድን ክህልወና የብሉን። ናጽነት ናጽነት እዩ። ናይ ነፍሲ ወከፍታ ትቕመጡላ ዓዲ ኸማ ናጽነትካ ይተብዕል ኣይትብለካን እያ። ናጽነትካ ህይወትካ እዩ፣ ትንፋስካ እዩ፣ ሩሕኻ እዩ። ናጽነትካ ኣይተብዕል ዝብለካ ዝኾነት ሃገር የለን። እመኑ ክሓዱ። ናጽነት ናትካ ህይወት እዩ። ነፍሲ ወከፍ ሃገር እንተ ብቁርባን እንተ ብስግዳን ናጽነት ዘይብላ ሃገር የለን። መዓልቲ ኣለዎ ነናተን። እንተለሚኖም ድዮም ኣምፂኦማ፣ እንተቀዲቦም ድዮም፣ እንተተጋዲሎም ድዮም ናጽነት ኣለዎ። ነታ ናጽነት ብድሮ እዮም ዘኽብርዋ። ንሕና ከዓ ብድሮ ናጽነትና ነኽብር ኣለና ኣሎ። ብድሮ ናጽነትና ክነኽብር ከዓ ኣብ ነፍሲ ወከፍ ዘለና ኣብ ህዋ ንሃሎ ኣብ ምድሪ ንሃሎ ሽኽ ይባርኮ ቀሺ ይባርኮ ኣየገድስን እዩ። ናጽነት ናጽነት ተባሪኹ እዩ። በየን? በቶም ሃዋርያ ኣቦታትናን መዋእ ዝተኸፍሉ ኣዴታትናን ተባሪኹ እዩ። ምብራኽ ኣየድልዮን እዩ። ስለዚ ነዛ ታቦት እዚኣ ደቂ ኣሽሻን ነዛ ታቦት እዚኣ ዝትንክፋን ትም ኢልና እንድሕር ንሰምዕ ኮይና ዋላ እዝንና ሓይጣት እዩ ንዓና ኸማን። ብናጽነትካ ድመጸካ ሰብ ዓይኑ እንቁሮ። ብናጽነትካ ብእዝንኻ ተስሚዕካ እታ እዝኑ ዕጸዋ። ስኽፍ ኣይበልኩም። ኣለኻ ሞት የለኻን ሞት፣ ኩሉ ሞት፣ ብፍርሒ ኸዓ ኣይትሞቱ። ፍርሒ ትሙቱ ካብ ኩሉ። ኣይባህልናን እዩ፣ ኣይባህርናን እዩ፣ ኣይናትናን እዩ። እዚ ፍርሒ ገለመለ ግደፍዎ። ፈሪሐ ከይምለስ ዶ ገለመታት ዶ ከይእሰር ዶ ከምዚ ኣይትጠንቅፎም። በፍንጫ ኣብቲ ዓዲ ሕጊ ናይቲ ዓዲ ዝጥንቅፈካ ግን የለን። እመኑ ክሓዝ ባስታ። ስለዚ ናጽነትና ብሓባር ንልእላውነትና ምዕቃብ ከዓ ናይ ሓባር። እቶም ደኺሞም ዘሎ ኣሕዋትና ናብ ልቦም ክንመልሶም ለይትን ቀትርን። ኣብዚ ገለገለ ጽሑፍ ርእየ ኣነ ሕሉፍ ኤርትራውያን ክትመስሉ ትደልዩ ኣለኹም። ንዝተመልሰ ሰብ ኣቃጫጭ ይጻወትሉ። ኣቃጫጭ ኣይጻወትን። ኣቃጫጭ ኣይትጽሕፈሉን ኢኻ። መን ፈራዲ ጌርካ? መን ወሳኒ ኣካል ጌርካ? እቲ መንነት ናይ ሓባር እዩ። ተጋግየ ነይረ ተመሊሰ ኣነ። ንምንታይ ተጋጊኻ ኣይበለንን መንግስቲ። ተጋግየ እኮ ሕድሪ ሰማእታት ጠሊመ እኮ እየ መፅየ ብባሕሪ ምስ ሃራ። ኣነ ግን ተጋግየ ኢለ። ተጋግየ እንድሕር ኢለ እንታይ ተጋጊኻ ንምንታይ ይብለኒ? ኣይበለንን። ተጋግየ ነይረ ጠፊአ ኢሉ ኣብ እንድሕር መፅኡ ኣብ ቤት ፍርዲ ግን እቶም ንዓና ዝመስሉ እንታይ ገብርዎም? ኣንታ ሓሳዊ፣ ኣንታ ከዳዕ፣ ቀደም ነርካ፣ ከምዚ ነርካ። እሶም ንኤርትራ ተሓሊሏ ከይመስለኩም። መን ፈረድቲ ገይርኩም? ፈረድቲ ይኮንኩም፣ ሸምገልቲ ይኮንኩም። ኣብ ፌስቡክ ክትፈርዱን ክትኣስሩን ዓቕሚ ኸማን የብልኩም። ዝምልከቶ ኣካል ኣሎ። ገበን ተገይሩ እዚ ኣብ ፌስቡክ ትጉዕርዎ ገለመለ እዚ ትፅሕፍዎ ንስኻትኩም ኣይትኣስሩ፣ ኣይትፈትሑ፣ ኣይንፈትሕ፣ ኣይንኣስር። ገበን እንድሕር ገይሩ ትፈልጥዎ ኢኹም። 40 ዓመት ዝተጋደለን 4 መዓልቲ ዝተጋደለን ሓንቲ ኣብ ሕጊ ህዝባዊ ግንባር ገበን ተገይሩ ገበን ሲክ ሚክ ዝበሃል የለን። ኣብ ሃገረ ሰማእታት ኣሽካዕላል ምፅዋት የለን። በዓል ሽጉጥ በዓል በትሪ ማዕረ። ኣብ ፌስቡክ ኣነ ይፃረፍ ነይሩ እሞ ዳውን ዳውን ንብል ነይሩ እሞ ተመሊስልኩም ሕሉፋት ሃገራውያን ክንኮነሎም ኣይግባእን እዩ። ጌጋ። ካብቶም ዳውን ዳውን ትብሉ ትኸፍኡና ኣለኹም። እቶም ከምኡ ኢልኩም ትፅሕፉ ሃገራውያን ብፍላይ ኢልኩም ትፅሕፉ ሃገራውነትኩም ብንቕሓት ዳ እምበር ሃገራውነትኩም ብፀርፊ ይኮነ። ሃገራውነትኩም ብሓያል ምስትብዓል ዳ እምበር ስቕ ኢልካ ብሓይሊ ምፅሓፍ ኣይኮነ። መን ሕሉፋ መንነት ሃብ ካልኣይ ጌርካ? ተጋግየ ኢሉ ተጋግየ እዩ ዝምለስ ዘሎ። እስኻ ንመን ክተሸክዕ ኢኻ? ንዕኡ ደሽክዖ ሰብ የለን። እሱ ይመለስ ጥራይ ንገዝኡ እዩ ዝበሃል ዘሎ። ኣየናይ ቤት ፅሕፈት ሒዙ ሪኢኹሞ? ኣየናይ ምስጢር ሃገር ሒዙ ሪኢኹሞ? ኣየናይ ፓስፖርት ናይ ሃገር ሒዙ ሪኢኹሞ? ክምለስ እየ እንተኢሉ ግን ሕሉፋት ሃገራውያን ኣይንኹን። ሓደራኹም ዋላ ኣብዚ ፅሕፈት ትመላለስዎ፣ ኣነ ኣብዚ ኮሜንትታት ብዙሕ ኣይኮንኩን ግን ይርኢ እየ። ንስኻ ከኣ ንመን ክተደናግሮ? ከምዚ ኢልካ ነርካ፣ ከምዚ ኢልክ ነርካ፣ ከምዚ ኢልካ ነርካ። ኖ፣ እዚ ኮምፕሊትሊ ከነወግዶ እዩ ዘለና። ንዝተጋገየ ሓውና ክንመልስ ዳኣ ኢና ለይትን ቀትርን ንጉስጉስ ዘለና እምበር፣ ኣነ ንዓይ ክውድሶ ኢለ፣ ንዮሴፍ ኣብርሃም ክውድስ ኢለ፣ ንርስቶም ተኽላይ ክውድስ ኢለ ኣነ ኣይኣቱን እየ። ኣነ ኣይውድስን እየ። እሶም ሃገራውያን ኣብ መትከሎም ኣለዎ፣ ኣሕዋተይ እዮም፣ ንዓይ የኽብሮም ጥራይ። ኣብኦም ዘጥፍኦ ግዜ ግን የብለይን ኣነ። ኣነ ኣብኦም ዘጥፍኦም ግዜ የብለይን። ንዖም ክውድስ ኣውሎ ክብለሎም ከም ናይ ዋጣ ገለ ኣይኮንኩን። ሓግዙኒ ብሪኑ ክብሎም ይኽእል እየ፣ ግን እሶም ከምኣ እዮም። እንታይ እያ? ኣበይ ኢኻ ክተጥፍኦ ግዜኻ ተልኩምኒ ግን ኣብቶም ጠፊኦም ዘለዉ ዕሩቓት ኣሕዋትና። ቁሪ ናበይ ደሊኻ? ናብ ክዱናት ዕሩቓት ከ ትሑዛት። ስለዚ እቶም ሃገራውያን ንዓይ ትሑዛት ኢኹም። ኣባኹም ግዜ ጥፍኤ ይፈልጥኒ፣ ከጥፍእ ኣይደልን እየ። እታ ኣነ እንኮ ዕላማታት ዘለዎ እዚ መደብና መደብ ደቂ ሓደ ልቢ መበገሲ ዕላማታት ኣለዎ። ሓያል ሃገራዊ ንቕሓት፣ ሓያል ውዳቤ፣ ሓያል ዕጥቂ፣ ሓያል መኸተ ንመን? ነቲ ጠፊኡ ዘሎ ህዝብና ምምላስ እዩ። ጎስጓስ ነቶም ጠፊኦም ዘሎ ኣሕዋትና ምምላስ እዩ። ነቶም ላምስያ ዘይነበሮም ጻጾት ተበሊዖም ዝመጹ ካብ ኢትዮጵያ፣ እታ ጻጾት ዝብለኩም ዘለኹ እታ ላምስያ እንታይ እያ? እታ ሃገራዊ ንቕሓት ዘይምህላው እያ። ንዕኦም ላምስያ ምግባር እዩ ናትና፣ ካልእ ስራሕ የብልናን ዝመደብና። ከም ውልቂ ናተይ እሱ እዩ ስርሐይ ኣነ። ነቶም ላምስያ ዘይብሎም ዓሶ ዝነኸሶም ንዕኦም ክሎሮኪን ምውጋእ፣ ክሎሮኪን ከኒና ምውሓጥ ማለት እዩ። ካብቲ ዓሶ፣ ምኽንያቱ ኣብ ጸላም ከብዲ ከይትበጽሕ እሞ ወይቦ ከይትሕዞም ሽዑ ከይሞቱ። ስለዚ ኮሎ ጋና ንሕና ኣብኦም ክንከውን ኣለና። ጎስጓስ ሓወይ ሓብተይ ክንበሃል ኣለና። ንምኽንያቱ ነዛ ዓለም ክንስዕራ ተኾይንና ኣብ ሓደ ኣካል ክንከውን ኣለና። እዚ ብድንጋጸ ንጽድቂ ኢልኩም ፈቲና ከይፈተና ክንቁሕሞ እዩ ዘለና። በናፊጥ ሓድነትና እንተዘይቲርና ኣይንነብርን ኢና። ሓድነትና እንተዘይዓቂብና ኣይንህሉን ኢና ኣብዛ ዓለም። ሓድነትና ንክነትርር ግን ለይትን ቀትርን ናይ ነፍሲ ወከፍ ኤርትራዊ ሓላፍነትና እዩ ክንጉስጉስ። ናይ ነፍሲ ወከፍ ኤርትራዊ ሓላፍነትና እዩ። ናጽነትና ናይ ሓባር እዩ፣ ሃይማኖትና ናይ ሓባር እዩ፣ ባህልና ናይ ሓባር እዩ፣ ዓድና ናይ ሓባር እዩ፣ ሰማእታትና ናይ ሓባር እዮም። ኩሉ እዚ ናይ ሓባር እዩ ንዓና። ናይ ሓባራዊ ዝኾነ ፍቕሪ ከዓ ክንገብር ኣለና። ምኽንያቱ ብፍቕሪ ኢና ንጸላእትና ክንስዕሮም ንኽእል፣ ብሓድነትና ኢና ንጸላእቲ ክንስዕሮም ንኽእል። ስለዚ ኣብ ከምዚ ዓለም ኣቲና ነዚ በዓላትና፣ ነዚ ናይ ሰማእታትና ክብርታት ናይ ሓባር እምበር ናይ ውልቂ ኣይኮነን። እዚ ኣውራጃ ኣከለጉዛይ ሓማሴን ሰንሒት ዝበሃል ዘሎ ከዓ ፖለቲካዊ ስለ ዘለዎ ህዝብና ኣብዚ ከዓ ክትጥንቀቕ ኣለካ። ፖለቲካ ኣየድልን እዩ ኣብዚ ዘመን እዚ። ፖለቲካ ዝፈልጥ ከዓ የለን። በጀካ መእተዊ ስኢኖም መተሓኽልቲ፣ ገሊኦም 20 ዓመት ዝሸፈቱ፣ 30 ዓመት ዝሸፈቱ፣ ገለ ዝሰረቑ፣ ገለ ብረት ሒዞም ዝኸዱ፣ ገለ ሰብ ቀቲሎም ዝመፁ፣ ገለ ናይ ማሕበር ለማኖ ትግራይ፣ ገለ ምስ በዓል ፃዕዳ ኣድግና ዝዓበዩ ሓረስቶት ርባዕ እሶም እዮም። ስለዚ ኣብ ከምዚኦም ዓለም ሓሸውየ ኣይንበል። ንሓድነትናን ንናጽነትናን ንልኡላውነትናን ምዕቃብ ለይትን ቀትርን ኩላህና ኢድን ጓንትን ክንከውን ኣለና። ሓንቲ ልቢ ክንውንን ኣለና። እዚኣ ኸኣ ኣብዚኣ ክትከውን ኣለዋ። ከምዚኣ ኢልና በበይንና ተጸኒሕና ረኽመሽመሽ ከምዚኣ፣ ከምዚኣ ከይትኸውን ከምዚኣ ንብል ጣዕ፣ ነዚኣ ዝዓጽፋ የለን። ስለዚ ኩሉ ግዜ ከምዚኣ ክንብል ኣለና። እዚ ምርጫና ዘይኮነ ዕጫና እዩ፣ ከምኡ ክንነብር ስለ ዘለና። ስለዚ በዚ ኣጋጣሚ ናይ ሎሚ ናጽነትና ናይ ሓባር እዩ፣ ታቦት እዩ። ንናጽነትና ከዓ ክነኽብሮ ኣለና ኩላህና። ታቦት ሰማእታትና እዩ፣ ትንፋስ ሰማእታትና እዩ፣ ኣዕጽምቲ ሰማእታትና እዩ ናጽነትና፣ ደም ሰማእታትና እዩ ናጽነትና። ዓና ብናጽነት ኤርትራ ዝቋመር ሰብ መንነት ኤርትራዊ ዘለዎ ኣይኮነን። ኩሎም እዚኦም ደቂ ማሕበር ለማኖ ትግራይ ወረቐት ክህሉ ይኽእል እዩ፣ ወረቐት ኣኻሊ ኣይኮነን። ስነ ሓሳቡ ንናጽነት ኤርትራ ዘይድግፍ ኤርትራዊ ኣይኮነን፣ ትግራዋይ ጥራይ እዩ። ንልኡላውነት ኤርትራ ክዕቅብ ዘይደሊ ትግራዋይ እዩ እምበር ኤርትራዊ ኣይኮነን። ስለዚ እቲ ወረቐት ስለ ዘይኮነ ኣተሓሳስበኦም ኩሎም እዚኦም እሞ እቶም ዓበይቲ እየ ዝብለኩም ዘለኹ፣ እቶም ዝጨቀወ ደሞም ኢዶም ናይ ክትፎ ማለት እዩ። ካልእ ግን ኣሕዋትና እሶም መርፍእ ከይወግእዎም፣ መርፍእ ተወጊኦሞም ብቐጥታ ላምስያ ክንገብረሎም ኣለና። መከላኸሊ እንታይ እዩ? እሱ ሃገራዊ ንቕሓት እዩ። እንታይ እዩ? እሱ ሃገራዊ ውዳበ እዩ። እንታይ እዚ ምኽርን ማዕዳን እዩ። ኣብ ከምዚ ክነድህብ ኣለና። ስለዚ ናጽነትና እዚኣ ንሪኣ ዘለና እንቋዕ ኣብቅዓና ክንብል ኣለና፣ ዮሃና ክንብል ኣለና፣ ክንፍሳህ ከ ኣለና፣ ክንሕጎስ ኣለና። ጽቡቕ ኣየር ዘተንፈሱና ሰማእታትና እዮም። ጽቡቕ ክንረግጽ ዝገበሩና ሰማእታትና እዮም። ጽቡቕ ክንሰምዕ ዝገበሩና ሰማእታትና እዮም። ጽቡቕ ሓሳብ ትምህርቲ ክንእቱ ብሓንጎልና ዝገበሩና ሰማእታትና እዮም። ስለዚ ሰማእታትና እንታይ እዮም? ኩላ ነብስና እዮም ንዓና። ንኩላ ነብሱ ዘየፍቅር ሰብ የብልናን። ኩላ ነብስና ምዃና ስለ ዝኾነት ንናጽነትና ከ ኩላህና ክነፍቅራ ግቡእና እዩ ከም ነብስና ጌርና እንዳበልኩ ሓሳበይ በዚኣ ይዛዝም። ንዕዱም ኣቦና ወዲ በርሀ ከዓ ነቲ ሓያል ዝኾነ ገላፂ ዝሃበና ሓሳብ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብፃሓዮ። ደጊመ ደጋጊመ ግን ዮሃና ንመላእ ህዝቢ ኤርትራን ንፍሉያት ሓይልታት ምክልኻል ኤርትራ፣ ነቶም ፍሉያት፣ ፍሉያት፣ ፍሉያት እስክንበሎም፣ ፍሉያት ንሞባእ ገንሸል ኣብቲ ግንባር ዘለዉ ኣብ ረሃፅ ሃገር ዝሃንፁ ዘለዉ ንዓይ ፍሉያት እዮም። ነቶም ምዑታት ሓይልታት ምክልኻል ኤርትራ ከዓ ንዖም ካ ዮሃና እንቋዕ ናብዚ መበል 27 ዓመት ብርሃን ናጽነት ኣብቅዓኩም። እንቋዕ ናይ ብልጻገ፣ እንቋዕ ናይ ሰላም ደሴት ከዓ ገበረልኩም። ከምኡ እውን ነቲ ደኺመ ደይበለ ብቐዳድ ስረን ቀዳድ ጫማን ዝጋደል ዘሎ መንግስትና፣ መንግስቲ ኤርትራ፣ ክቡር ፕረዚደንት ኢሳያስ ኣፈወርቂ ከዓ ንዑኻ ዕድመን ጸጋን ከዓ ንምነየሉ፣ እንቋዕ ከዓ ሓጎሰካ ንብሎ። ስለዚ መደብና መደብ ደቂ ሓደ ልቢ የቐኒለይ፣ የቐኒለይ። ብሩኽ ምሸት፣ ርሑስ ናይ ናጽነት መዓልትን ዕለይትን ንግበረልና። ገለ ተለኩም ገለ ጨራርምሎም እምባሕ በሉ ተሓጎሱ። ስለዚ ለይቲ ፍርቂ ለይቲ ክትውላዕ እያ ሸምዓ። እታ ሽምዓኹም ኣብ ገገዛኹም ወልዑ። እታ ተከታተልዋ ጽምብል ናይ ኤርትራ ተኾይና ከዓ ኦረዲ ኣኺላ 10 ደቂቕ ድያ ተሪፋ ዘሎ፣ ዋላ 1 ሰዓትን 10 ደቂቕን ተሪፉ ኣሎ። ስለዚ ደጊመ ደጋጊመ ዮሃና፣ ዮሃና፣ እንቋዕ ናብ ዝብቅዓና። ክብርን ሞጎስን ንሰማእታትና ይኹን። ሰማእታትና ብግብሪ ይደበሱ። ስንኩላትና መናእስ ሰማእታትና ስለ ዝኾነ ንዖም ከዓ ሞሳን ሓበንን ክብርን ዝሰማዓዮም። ወትሩ ዓወት ንሓፋሽ። ልዋም ለይቲ ሓንትን ጥዕምትን ሙዚቃ ገይረ ከጋብዘኩም እየ። ኣብ መወዳእታ ሰሰናዩ ኣብ ካልእ መደብና ጽባሕ የራኽበና። ኦኬ። ኦኬ። ሕራይ፣ እስኪ እንታይ ከስምዓኩም ትጽበዩ? እዝንኻ ተሓጽብ። ሓንቲ ናይ ናጽነት ከጋብዘኩም በርከ ሰዓት 10 ስጋዕ ትኣክል ሓንቲ እውን ከጋብዘኩም እየ። ሓራይ እዚኣ ኸኣ ኣይትፈልጥዋን ኢኹም መቸም። ኣነ ደምፅኦ ኣይትፈልጥዎን ኢኹም። ኣነ ባዕለይ ከኣ ስለዚ ደርፍ ከኣ ሕጂ ናተይ ደርፊ ከጋብዘኩም እየ። እስኪ ማይኮ። ሕራይ በቃ በሉ ስኢነያ። እንታይ ባዕለይ ድርሰት እንዲ በዚሑ ናተይ። ንዓ ትመስል ግን ሓዳሽ ደርፊ ገላ ስኢነያ ኣይተሓዝለይ። እስኪ ጽንሑ ረኺበያ ኣለኹ። እዚኣ ሓዳሽ እንድያ። እቶም ሓድሽ ሓድሽ ክፈቱ መዓት እያ ኣነ ኣይተሓዙለይ። ሓድሽ ሓድሽ ክፈቱ መዓት እየ። ረኺበያ። ታንክ ዩ ደሺ። ህዝቢ ማለት ናይ ሓድነት ዜማ እናዘመረ ጽንዓቱ ብትውፊቱ ዓወት ዝቐመረ ህዝቢ ማለት ዘይብተኽ ዘይንሰሰሰ ኣቦ ስምሪ ናይ ሰላም ኣብነት። ሸጢራይ። ሽርፍን ደቂ ኤሪ።